ከመይ ትቕንዩ ክቡራት ተኸታተልቲ ኤሪ ዛራ ኢንተርቴይንመንት? ንነዊሕ እዋን ዝተጸበኹሞ ቃለ መሕተት ስነ ጥበበኛ ሜሮን ሃይለ ሰዓቱ ኣኺሉ ሕጂ ሒዝናልኩም ናባኹም ቀሪብና ኣለና። ሜሮን ሃይለ ድሕሪ ነዊሕ ናባኹም ቀሪቡ ኣሎ ማለት እዩ። የቐንየለይ ሜሮን ሃይለ። ተጋጊኻ ኣለኻ። ይቕሬታ፣ ይቕሬታ። ክደግማ እየ ደሓን። ኣነ ኸ ኮነ ኢልካ መሲልኒ። ኣይኮንካን፣ ተጋጊኻ ኢኻ ምሽ? ኣነ ኸ ሰላም ዝኸበርኩም ተኸታተልቲ ኤሪ ዛራ ኢንተርቴይንመንት፣ ድሕሪ ነዊሕ ዝተጸበኹሞ ቃለ መሕተት ስነ ጥበበኛ ሜሮን ተሾመ ሒዘልኩም ቀሪበ ኣለኹ። ሜሮን ተሾመ ምሳይ ሎሚ ኣብ ግዝያዊ ስቱድዮና ተረኺቡ ኣሎ። ምስ ሜሮን ተሾመ ክነዕልል ኢና። ሜሮን ተሾመ፣ እንኳዕ ደሓን መጻኻ። ሜሮን ተስፉ። ሜሮን ርእሶም ዶ? ሜሮን ተስፉ። በዚሕና ምሽቶም ሜሮን ንበሃል። ሜሮን ተስፉ። ሜሮን ሰሎሞን ዋላ ሜሮን ተስፉ? ሜሮን ተስፉ። ምናልባት ግን ወይ ሜሮን ኣብርሃ ወይ ሜሮን ኣማኑኤል ካብ ክልቲኦም ሓደ። ደሓን ኩላትና ሓደ ኢና። ኩሉ ሓደ እዩ። ብዝኾነ ንምፅዋት ኢለ እየ ሜሮ ሓወይ። ኣይ ኖ፣ ተረዲእኒ። ስነ ጥበበኛ ሜሮን ተስፉ፣ ሓደ ዝገርመኒ ነገር ኣሎ። ምናልባት ኣብ ስነ ጥበብ፣ ኣብ ስፖርት ሜሮን ድብል ሽም ክበዝሕ ማለት እዩ። እዋ። ኣብ ስነ ጥበብ ሜሮን ተስፉ ሽሮ ኣለኻ፣ ሜሮን ሃይለ ኣላ። ኣብ ብሽክለታ እንተ ደኣ ከይድና ከም በዓል ሜሮን ኣማኑኤል፣ ሜሮን ርእሶም፣ ሜሮን ተሾመ ኣለውና፣ ሜሮን ኣብርሃም ኢልና ክንጠቅስ ንኽእል ኢና። ኣብ ኩዕሶ እግሪ እንተ ደኣ ከይድካ ከዓኒ ኤፍሬም ዝብል ሽም ከዓ ክበዝሕ ማለት እዩ። ኤፍሬም መለስ፣ ኤፍሬም ተወልደ፣ ኤፍሬም በይን እንዳበልካ ከዓ ብዙሕ ክትጠቅስ ትኽእል ኢኻ። ግዲ ሽም መርሕ እዩ ንሓደ ነገር ንኽትበጽሕ። ኣብ ስነ ጥበብ ሜሮን፣ ኣብ ብሽክለታ ሜሮን፣ ኣብ ኩዕሶ ከዓ ኤፍሬም። እዘን ኣስማት እዚኣተን ብጣዕሚ እየን ዝገርማኒ። ብኸምኡ እየ ተጋግየ ከይመስለካ። እዋ፣ ተረዲእኒ ተባዓርኪ። ካብዚ ብምብጋስ እየ ሽም ምናልባት ግዲ ትጸልዉ ኮይንኩም፣ ሜሮን ሽሙ ናይ ግድን ተዋሳኣይ ክኸውን እደሊ እየ ካብ ዝብል ኣምር ድዩ ድብገስ ዋላ ክርድኣኒ ኣይክእልን። ብዙሓት ተቐዳደምቲ ሜሮን ንረክብ፣ ብዙሓት ኣርቲስት ከዓ ሜሮን ንረክብ። ብዝኾነ ሜሮ ሓወይ እንኳዕ ደሓን መጻኻ። ድሕሪ ነዊሕ ኣብ ዛራ ኤሪ ኢንተርቴይንመንት ቃለ መሕተት ከነካይድ ተራኺብና ኣለና። ንተኸታተልትና ካብ ነዊሕ ኣትሒዝና ሙሉእ ቃለ መሕተት ከነቕርበልኩም ምዃንና ቃል ኣቲናሎም ኔርና። እንሆ ሰዓቱ ኣኺሉ ድማ ተራኺብና። ስለቲ ዝሃብካኒ ግዜ፣ ስለቲ ዝሃብካኒ ክብሪ ፈለማ ብልቢ የመስግነካ። እንኳዕ ደሓን መጻኻ። እንኳዕ ደሓን ጸናሕካ ቶፕ ሓወይ። ኣነ እውን ኣኽቢርካ ስለ ዝዓደምካኒ ብልቢ የመስግነካ። ተዳሊኻ ኣለኻ ዲኻ ክትምልስ? እዋ፣ ተዳልየ ኣለኹ ክብል። ጽቡቕ፣ ሰፊሕ ቃለ መሕተት ከነካይድ ኢና። ምናልባት ኣብ ሓጺር እዋን ነዊሕ ስነ ጥበባዊ ፍርያት ስለ ዘፍረኻ፣ ንኹሉ ስነ ጥበባዊ ስርሓትካ ሓደ ብሓደ ክንትንክፎ ምናልባት ግዜ ክወስድ ስለ ዝኽእል፣ ኣብ ገለገለ ሸነኻቱን እቲ ማሕበራዊ ህይወት ናትካን ኢና ክንትንክፍ ማለት እዩ። ስለዚ ቅድሚ ናብ ስራሕኻ ምእታወይ ግን ሜሪ፣ ብዛዕባ ድሕረ ባይታኻ ክሓተካ ደስ ምበለኒ። ፍቓደኛ እንተ ደኣ ኮይንካ፣ ኣተዓባብያኻ ከመይ እዩ ሜሪ? ኣበይ ኢኻ ተወሊድካ? ከመይ ኢኻ ዓቢኻ? እስኪ ድሕረ ባይታኻ ኣዕልለኒ መጀመርያ። ኦኬ፣ ቴንክ ዩ ቶፓ ሓወይ። መጀመርያ ኣኽቢርካ ስለ ዝዓደምካኒ፣ ተዓዘብትና እውን ካብታ ዘላቶም ግዜ ወፍዮም ስለ ዝከታተሉና ዘለዉ ኣዝየ የመስግኖም። ብድሕሪኡ ኣነ ኣብ 1994 ካብ ኣቦይ ተጋዳላይ ተስፉ ኣስመላሽ፣ ኣደይ መምህር ኣልማዝ ገብረስላሴ ኣብ ጎዳይፍ ተወሊደ ማለት እዩ። ኣብ ጎዳይፍ ከዓ ዓብየ። እዋ። ትምህርቲ ኣበይ ኢኻ ተማሂርካ? መባእታ ቤት ትምህርቲ ኣብ ቤት ትምህርቲ ጎዳይፍ እንዳ ሓበሻ ማለት እዩ። ናይ ማእከላይ ደረጃ ኣብ ቤት ትምህርቲ ባና፣ ናይ ካልኣይ ደረጃ ትምህርተይ ከዓ ኣብ ቤት ትምህርቲ ሓላይ ወዲኤ ማለት እዩ። ብድሕሪኡ ንሳዋ ወሪደ። ስለዚ 12 ክፍሊ ኩሉ ኮምፕሊት ጌርካ ወዲእካ ኢኻ። እዋ፣ እዋ። ጽቡቕ። ኣብ ትምህርቲ ከመይ ኢኻ ሜሪ? ንፉዕ ዲኻ ኔርካ? ካብቶም ሕማቓት ዲኻ? ካብቶም ንመምሃራን ዘሸግሩ ዲኻ ኔርካ? እዋ። ካብቶም ነጢሮም ደገ ዝጻወቱ ዲኻ ኔርካ? እስከ ከመይ ኢኻ ኔርካ ኣብ ትምህርቲ? እዋይ፣ ቶፓ ሓወይ፣ ኣብ ትምህርቲ ደሓን እየ ነይረ። ዳርጋ ክሳብቲ ናይ ማእከላይ ደረጃ ዝነበረሉ እውን ንፉዕ ነይረ። ማለት ኣብ ብልጫ ገለ እውን ወስድ ነይረ እየ። ብልጫ ወሲድካ ትፈልጥ ኢኻ? እዋ፣ ወሲደ እፈልጥ፣ እዋ። ክሳብ መዓስ ማለት እዩ? ክሳብ ሓምሻይ ክፍሊ ወሲደ። ብድሕሪኡ ኸዓ ክሳብቲ ሻምናይ ክፍሊ ዝነበርናዮ ኸዓ ኣብ ቶፕ 10 ነይረ ማለት እዩ። ብድሕሪኡ ቁሩብ ኣብቲ ካልኣይ ደረጃ ምስ ኣተኹ ማለት እዩ፣ እቲ ናይ ኣርት ዝያዳ ናብኡ ክጸቅጥ ምስ ጀመርኩ፣ ቁሩብ ምድሕርሓር መጺኡ። ግን ኣይተረፍካን? ላ፣ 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 ኖ፣ ኖ፣ ዋላ ኣብ ካልኣይ ደረጃ ክብለካ ከለኹ እኮ ካብቶም ንፉዓት እየ ነይረ እኮኒ። ኣታ ብልጫ እያ ቁሩብ ሃዲማ። ሃዲማ እምበር፣ እወ። ምስ ቀዳሞት 15፣ ቀዳሞት 20 ትውድእ ነይረ፣ ነይረ፣ ነይረ። ጽቡቕ። እወ። ስኢለ ናይ ስፖርት ጋዜጠኛ ግዲ ኮይነ ስፖርት ጥራሕ እዩ ዝረኣየኒ ምስ ዝኾነ መልስታትካ። እወ። ንኣብነት ኣብ ቱር ዲ ፍራንስ ካብ ቀዳማይ ክሳብ 20 ዘለዉ እዮም ዝሽለሙ። እወ። ስለዚ ምስ ቀዳሞት 20 ኮንካ እንተ ደኣ ትምህርትኻ ትውድእ ነርካ፣ ካብቶም ብሉጻት 20 ኢኻ ነርካ ደሓን እየ ማለት እዩ። ነይረ፣ እወ፣ እወ፣ እወ። ጽቡቕ። እንታይ ዓይነት ሳብጀክት ትፈቱ ነርካ ደኣ ወደይ? እወ። ሸምዳደ ዲኻ? ካልኩሌሽን ዲኻ ትፈቱ? ከመይ ዓይነት ሰብ ኢኻ ነርካ? ከመይ ዓይነት ፍትወት ናይ ትምህርቲ እዩ ነርካ? ኣበይ ኢኻ ዝያዳ ተድምዕ ነርካ? እወ፣ ኣጽናዒ እየ ነይረ፣ ማሕበራዊ ህይወት ፈቱ። ሕጂ ኣጽናዒ ስለ ዝነበርኩስ ማሕበራዊ ህይወት ዝያዳ ደስ ዝብለኒ። ደስ ዝብለካ። እወ፣ እወ። ከም በዓል እንታይ እስከ? ማሕበራዊ ህይወት እቲ ንብሎ ስም ማለት እቲ ማሕበራዊ ህይወት ነይሩ እንዲ ትምህርቲ ንባዕሉ፣ ኣብ በዓል ስነ ፍልጠት ዘሎ ተረዲኻ እቲ መፅናዕቲ ቀልጢፍካ ኣንቢብካ ክትብሎ ትኽእል ሓንሳብ ኣንቢበስ ናይ ምፅናዕ ክእለት ነይርኒ ማለት እዩ። እዚ ናትካ ዝንባለ እዚ ድሕሪ ኣብ ኣርቲስት ምስ ኮንካ ወይ ኣብ ስነ ጥበብ ምስ ኣተኻ እዚ ዓይነት ሽዑ ነበረካ ድልየት ናይ ማሕበራዊ ትምህርትታት ፍትወት ኣብቲ ስነ ጥበብ ትምህርቲ በትን በትን ኢሉ መቸም ከይጠቐመካ ኣይሓልፍን እዩ። ስለዚ ሽዑ ነበረ ድልየት ናይ ማሕበራዊ ስነ ፍልጠት ኣብ ስነ ጥበብ ምስ ኣተኻ ርኢኻዮ ዶ ጥቕሙ ወይ እቲ ሽዑ እተማሃርካዮ ኣብ ስነ ጥበብ ከ ይጠቕመካ ዶ ፍረ ኣለዎ ዶ? እወ ብጣዕሚ ኣለዎ። ንኣብነት ሕጂ እንታይ ቶፓ ዓርከይ፣ ካብቲ ኣነ ክሳብ ሕጂ ደይ ሽጎረሉ ማለት እዩ። መፅናዕቲ ሓንሳብ እያ ትኣኽለኒ ምሻሎ ሓንሳብ ከምዚኣ ተርእያ ሲ ኦሬዲ ሒዝያ ኣለኹ። ተረዲኻ ንትሬን ክገብር ገለ ኣይሽገርኒ ሕጂ ውፅኢት ኣለዎ ማለት እዩ። ብጣዕሚ ይጠቕመካ። ውፅኢት ኣለዎ። እወ እወ። ፅቡቕ። እስከ ሜሪ ምናልባት ሕጂ እውን ቅድሚ ስራሕ ምእታወይ ከም ባህሪ ብባህሪኻ ንዓኻ ክሓተካ ይክእልኒ ከምዚ እዩ ባህሪ ክትብለኒ ትኽእል ኢኻ። ምናልባት ብርክት ዝበሉ ስነ ጥበበኛታት ዘራሪበ ስለ ዘለኹ እንታይ ዓይነት ባህሪ ከም ዘለካ እሶም ክሕብሩኒ እዮም ባዕለይ ማለት እዩ። ንስኻ ከ ከም ሜሮን እንታይ ዓይነት ባህሪ ናይ ሰብ ባህ ብለካ? ባህሪ ናይ ሰብ፣ ቁኑዕ ሰብ ደስ ብለኒ። ቁኑዕ ሰብ ከምዚ ኣብ እምነቱ ዝፀንዕ ሰብ ብጣዕሚ እዩ ድምስጠኒ። ምክንያቱስ ውፅኢት ናይ ኩሉ ነገር ቶፖ ኣነ ንስኻ እንድሕር ይዕረኩ እንኳን ኮይና ተቐዳመይቲ ነገር ቅንዕና ክትህልወካ ኣለዋ። ድሕሪ እታ ቅንዕና ከዓ እቲ እምነት ተተኣማሚንካ ማስ ኩሉ ፅቡቕ ነገራት ክትበፅሖ ትኽእል ኢኻ። ዛትስ ዋይ ከዓ ሕጂ እሙን ሰብ ቁኑዕ ሰብ ብጣዕሚ ደስ ብለኒ። ባህ ብለካ። ፅቡቕ። ትፀልኦ ዓይነት ባህሪ ኸ? ትፀልኦ? ባህሪ ናይ ሰብ ኮይኑ ቁኑዕ እሙን ሰብ ትፈቱ እንተ ደኣ ኮንካ ትፀልኦ ዓይነት ባህሪ ኸ ንስኻ ክትውንኖ ባህሪ ይብለካ ወይ ከምኡ ዓይነት ባህሪ ዘለዎ ትፀልኦ ዓይነት ባህሪ እንታይ እዩ? ኣሉታዊ ቅንኢ ዘለዎ ሰብ። ሕጂ ቶፖ እስኻ ንኣብነት ኣብ ፅቡቕ ደረጃ በፂሕካ ተርእየካ ነቲ ናትካ መንገዲ ንኸዶ ብኣወንታዊ ቅንኢ ቀንእ ፅቡቕ እዩ። እዚ ደስ ይብለካ እዩ። ቅዱስ ቅንኢ። ቅዱስ ቅንኢ ማለት እዩ። እቲ ኣሉታዊ ቅንኢ ግን ምሽ እስኻ ንዓኻ ክሕስደካ ኢለ ዝገብሮ ነገራት ወይ ፅቡቕ ነገራት ዝረኸብካዮ፣ ብጣዕሚ እዩ ምሻሎ ሕማቕ ነገር እዩ። ንባዕልኻ እውን ከይደቀስካ ኢኻ ትሓድር። ይዕናው እዩ። ተረዲኻ እንድሕር ሕጂ እቲ ቅንኢ ዘለዎ ሰብ ብጣዕሚ ኣይምስጠኒ። ኣሉታዊ ቅንኢ ዘለዎ ዘይቅዱስ ቅንኢ። ዘይቅዱስ ቅንኢ ዘለዎ እዋ ይዕናው እዩ ከዓኒ። ዝፈትዎ ሰብ የለን። እዋ የለን የለን እዋ። እስከ ሜሪ ምናልባት ኣንቶይ ክሓተካ ከለኹ ብዛዕባ ድሕረ ባይታኻ ክሳብቲ ሃይ ስኩል ትኣትወሉ ወይ ከዓ ናይ ካልኣይ ደረጃ ትምህርትኻ ትኣትወሉ ትምህርቲ ዝያዳ ግዱስ ከም ዝነበርካ ብልጫ ትወስድ ከም ዝነበርካ ኣዕሊልካ። ዳሕራይ ግን ኣርቲ መፂልካኒ። ጥበብ መዓስ ኢኻ ጀሚርካዮ? ኣየናይ ጥበብ ኢኻ ከጀሚርካ? ብኸመይ ኢኻ ጀሚርካ? እስከ ዕለኒ። ኦኬ፣ መጀመርያ ቶፓ ሓወይ ክጅምር ከለኹ ኣነ ብቅብኣ እየ ጀሚረ፣ ፔንቲንግ ማለት እዩ። እወ። ዳርጋ ካብ ራብዓይ ክፍሊ ትሒዘ ከለኹ ማለት እዩ። እዚ ተምሃሮ ከለና ምሽ ኣብ ሰሌዳ ወፂኻ ድስእሉ ገለ ተምሃሮስ ቀዳማይ ምርጫስ ኣነ እየ ነይረ። ተረዲኻኒ? ሕጂ በዚ እናኸደ ድሓር ብትምህርቲ ከዓ እናማዕበልክዎ መፅየ። ትምህርቲ ተማሂርካሉ? ተማሂረሉ እወ። ክሳብ ነዊሕ 4 5 ዓመት ክሳብ 6 7 ዓመት እውን ይኸይድ በብድሕሪኡ በብኮርሳስ እናወሰድኩ ክኸይድ ነይረ። እወ፣ ኣበይ እስከ ግለፀለይ፣ ኣበይ ኢኻ ትመሃር ነይርካ? ኦኬ፣ ሳትረብ ኮርስ ወሲደ ነይረ። ኣብ ንኡስ ዞባ ጎዳይፍ ከዓ ብናይ ሃማት እየ ዝተወደበ ከዓ ወሲደ ነይረ ማለት እዩ ትምህርቲ። ክሳብ 2 3 ዓመት ዝኾን ማለት እዩ። ብድሕሪ እዚ ቀዳማይ ሕልመይ ዝነበረ ናተይ ኣርቲስት ክኸውን። ኣርቲስት ማለት? ቀባኣይ። ቀባኣይ። ቀባኣይ ክኸውን ማለት ሲ፣ ፅቡቅ ከዓ ኣብኡ ሰጒመ ነይረ። ተረዲኻ ኣለኻ? ካብቶም ነበሩ መዛኑኻስ ምሽ ንእሽተይ ፀብለል ትብል ገለ ኣብ ኩሉ ነገራት ሲ እሱ እዩ ነይሩ ሕልመይ፣ እሱ እዩ ሓሳበይ ነይሩ። ድሓርያ ድርሰት ስዒራ። ስዒራ። እንታይ ትስእል ነርካ እስከ ኣብቲ ናይ ቅብኣ ግዜኻ? ትምህርቲ ጥራሕ ዲኻ ጌርካ ወይ ዝተፍረኻዮ ፍርያት ነይሩ እዩ? እስከ ብዛዕባ ቅብኣ ኣለኒ። ኦኬ፣ ሕጂ ብዛዕባ ቅብኣ ከም ዝብለካ ደለኹ ምሽ፣ ኣብ ትምህርቲ ትሳተፍ ኢኻ፣ ኣብ ኩሉ ነገራት ነዳልዎ ነገር ነይሩ። ሽዑ እቲ ዝዓበየ ዝገበርኩ ቅድሚ ሳዋ ምኻድና ማለት እዩ። 11th ግሬድ ከለኹ፣ ምስ ኣርባዕተ መሳቶይ ኮይነ ማለት እዩ፣ ናተይ ጉሩፕ ነበሩ። ኣብ ኣዳራሽ ሃማቴ ኤግዚቢሽን ኣዳሊና ነርና ማለት እዩ። ኤግዚቢሽን ንስኹም ባዕልኹም ድቐባእኹም? ባዕልና ድቐባእናያ ገለ ማለት እዩ። ኩላትና ዳርጋ ሸሸውዓተ ሸሞንተ ቀብኣ ድኸውን ሒዝና ኣዳሊና፣ ብዙሕ ሰብ ይመፂና ገለ ማለት እዩ። በቃ ከም ዝብለካ ደለኹስ እሱ እዩ ናተይ ሞያ እየ ድብል ነይረ ኣነ። ተረዲኻኒ? በቃ እዚ ኣዳሊና ፅቡቅ ኬድና። ብድሕሪኡ ናብ ሳዋ ምስ ከድና እውን እታ ብደረጃ ዓለም እታ ድነውሐት ቅብኣ ኣብ ኤርትራ ዝተሳእለት እያ፣ ትፈልጣ ትኾንካ። ክሳብ 8 ኪሎ ሜትር ድያ ገሊኣ ጌጋ ክልኣለይ። ኣብኡ እውን ተሳቲፈ ሰርቲፊኬት ተዋሂብና ሪከርድ ሴራ እያ ብዓለማዊ ደረጃ። እወ፣ ኣብኣ ኸዓ ተሳቲፈ ነይረ ማለት እዩ። ምናልባት ኣብዛ ቅብኣ እዚኣ ነዊሕ ኣስተዋፅኦ ዝገበረ ኣርቲስት ባሕጎይ ሓደ ካብቶም ነብቲ እታ ቅብኣ እቲኣ ንክትስራሕ ብዙሕ ኣስተዋፅኦ ዝገበረ ስነ ጥበበኛ እዩ። ኣብ ዝሓለፈ ሒደት መዓልትታት ሃንደበት ብሞት ተፈሊዩና ኣሎ። በዚ ኣጋጣሚ እዚ ንስድራ ቤቱን ንኩሎም ፈተውቱን ፅንዓት ይሃብኩም ክንብል ንደሊ። እስከ ምናልባት ሜሪ፣ ቅብኣ ኤግዚቢሽን ክሳብ ምድላው በፂሕካ፣ እንታይ ዓይነት ስእልታት ኢኻ ትስእል ነርካ? እንታይ ዓይነት ቅብኣ ኢኻ ትገብር ነርካ እስከ? ሕጂ ንዓይ ዝበዝሕ እዚ ናይ ተፈጥሮ እዩ ደስ ዝብለኒ። ንኣብነት ወፂኻ ላንድስኬፓት ተረዲኻ ኣለኻ? ምሽ ትወፅእ ኣግራብ ዘለዎ ድዩ ዋላ ናይ ተፈጥሮ ጎቦታት ድዩ ገለገለ ዝያዳ ምስጠኒ ነይሩ። ኣብቲ ካልእ ዝኾነ ሰብ ዝስእሎ ማለት እዩ፣ ናይ ሰብ ድዩ ዋላ ናይ ነገራት ንብረት ከዓ ስእል ነይረ ማለት እዩ። ስለዚ ቀብኣ ጀሚርካ 5-6 ዓመት ተማሂርካሉ፣ እንደገና ከዓ ኣብታ ኣብ መዝገብ ክብረ ወሰን ዝተመዝገበት ኤርትራዊት ብቅብኣ ንነውሐት ኪሎ ሜትር ትገልፆ ዝፀናሕካ ልዕሊ 8 ኪሎ ሜትር ትዝርጋሕ ቅብኣ ከዓ ኣብኣ ከዓ ኢድ ኣንቢርካ ኣብታ ታሪክ እቲኣ ከዓ ኣለኻ። እንታይ ኮንካ ደኣ ንቅብኣ ሕቖኣ ሂብካያ ደኣ? እንታይ ኮንካ ደኣ ጠሊምካያ? እዋይ፣ እወ ጠሊምካያ እዩ ዝበሃል። በርከሲ ናተይ እዩ ነይሩ። ክሳብ ሕጂ ምሻል ዋላ ክዝክሮ ከለኹስ የብለኒ እዩ። ኣብ ውሽጠይ ስሎ የተሓሳስበካ እዩ፣ ስለምንታይ ገዲፍዮ ገለ ትብሎ። ሕጂ በቃ ብድሕሪኡ ሳዋ ምስ ከድና ከም ዝብለካ ዘለኹ ቅድሚኡ እቲ ምፅሓፍ በብቁሩብ እየ ዝፈታትኖ ነይረ። ድሓር በቃ ሃንደበት ሙሉእ ሙሉእ ናብኡ ዛዝየ ማለት እዩ፣ ናብቲ ናይ ፊልም ምፅሓፍ። እወ። ብድሕሪኡ ከመፂልካ ፈልጥ ዶ እቲ ቅብኣ? ፈቲንካ ትፈልጥ ዶ? ወይ እንታይ ይስምዓካ? በቃ ይሕስወካኒ ድሕሪ ሳዋ ምፃና ማለት እዩ። ቶታል ዳርጋ ርሳስን ክስታይን ሒዘ ይፈልጥኒ እየ። ወረቐትን ሒዘ። ግን ኤግዚቢሽናት ርእየ። ስቲል ክሳብ ሕጂ ፎቶ እየ። ምሻሎ ገለ ነገር ዋላ ኣጋጣሚ ተተረኺቡ ወይ እቲ ናይ ፊልም ደረጃ ብገለ ምስ ኣብፃሕክዎ እውን ደልየ እየ ክምለሶ። ተረዲኣኒ? ሕጂ ነዊሕ ዓመታት ከድልየኒ እዩ እንድሕሪት ተመሊስካ ናብቲ ዝነበርካዮ ከድካ ኪድዩ ንክስጉም። በርከስ ርሳስን ክስታይን ወረቐትን ሓንሳብ ተገዲፍካ ዋላ ወርሒ እያ ናብ ድሕሪት ትመልሰካ። ልክዕ። ሕጂ ብሓደ ግዜ ክምለሶ ግን ደልየ። ካብ ርሳስ ናብ ፔሮ ነጢርካ? እዋ፣ ካብ ርሳስ ናብ ፔሮ። እንታይ እቲ ኣጋጣሚ? ብኸመይ? ንምንታይ? መዓስ? እዋ፣ በቃ ከም ዝብለካ ኣለኹ፣ ድሕሪ እታ ኣብ ሳዋ እንዲና እታ ዝነውሐት ኤግዚቢሽን ዝሰኣልናያ ማለት እዩ። ኣብ ኣስመራ ኣብ ኩሉ ዞባታት ተኻይዱ እዩ። ብሳዋ ከዓ እቲ 2 ኪሎ ሜትር ገለ ዝነበረ ኣብ ሳዋ ስኢልናዮ። ብድሕሪ እዚ እታ ቀዳመይቲ ፊልም ኣብ ሳዋ ፅሒፈያ ምስ መፃኹ ትኽ ኢለ ናብ ፊልም ኣትየ ማለት እዩ። በቃ ብድሕሪ እዚኣ ተረሲዓ። እታ ቅብኣ ተረሲዓ። ተረሲዓ። ካበይ መፂኣ እታ ናይ ቅብኣ ዝንባለ ግን ሜሪ? ኣብ ገዛኹም ዝቐብእ ሰብ ኣሎ ድዩ? ወይ ኣብ ቀረባኻ ንዓኻ ዝረኣኻዮ ርኢኻ ሞዴል ኮይንካ ወይ እውን ቀባኢ ክኸውን እየ ዝብል ሕልሚ ንኽሰርፀካ ዝደረኸ ምኽንያት ኣብ ውሽጥኻ ዝነበረ ድዩ? ዋላ ርኢኻ ካብ ከባቢኻ ወይ ካበይ መፂኡ ናይ ቅብኣ? ኦኬ፣ ኣኮይ ነይሩ ኢሳቅ ገብረስላሴ ዝበሃል። ሕጂ እሱ ኣብ ገለ ደረጃ ኣየብፅሖን፣ ተረዲኻ ኣለኻ፣ ግን ስእል ነይሩ እዩ። ስእልታቱ ብጣዕሚ እዩ ፅቡቅ። ተፖዚ ኣለኻ ልክዕ እዩ ደውፀካ ንዓኻ። ሕጂ ናቱ ስእልታት እናረኣኹ ገለ መለ ገለ ክስእል ጀሚረ ማለት እዩ። ብድሕሪኡ ኣብ ትምህርቲ ከም ዝብለካ ዘለኻ ወፂኻ ሰኣለልና በሃል ገለ መለ። ብድሕሪ እዚ ካብ ዝመፀ እዩ ትፅልዋ። ትፅልዋ መፂኡ። ስለዚ መደብ ኣለካ ዶ ናብ ቅብኣ ክትምለስ ሓደ መዓልቲ? ቀድማ ኢልካ ተንኪፍካለይ ፀኒሕካ ኣብ ዝለዓለ መልክዑ ክትቅፅሎ ኣለካ ዶ መደብ? እወ ይደሊ እየ። ምሽ ኣብ ሓደ ግዜ እንድሕር እዚ ናይ ፊልም ምሽ ኣብ ሓደ ነገር ኣሰጒመዮ ምስ በልኩ እደሊ እየ ግዜ ሂበ ሓንሳብ ክሰርሓሉ። ምኽንያቱ ይተኣሳሰር ኢኻ ምስ ድርሰት። ኣለዎ ምትእስሳር። ብደይ ቀልዓለም ብልክዕ ኣለዎ። ምኽንያቱ እንታይ መሲልካ ሓደ ፀሓፋይ ወይ ዳይሬክተር ተረዲኻ ኣለኻ፣ ብፍላይ ካብ ዳይሬክተር ንፉዕ ክኸውን እንተኾይኑ ቅብኣ ከስተማቕር ኣለዎ። እቶም ሓያል ናይ ቅብኣ ናይ ምስትምቓር ክእለት ዘለዎም ንፉዓት ዳይሬክተራት ክኾኑ እዮም። ተረድ በርከስ ኩሉስ ካብ ሓሳብካ እዩ ድምጩ። ሕጂ ምትእስሳር ኣለዎ። ስለዚ ክትቕፅሎ ኢኻ። I hope ሓደ መዓልቲ። ኣይትሰከፍ ማለት ክትስእል ክትጅምር ከለኻ ነገራት ኣባላሸዮ ከም ዝኸውን እዩ ገለ ትበል ብቶፖ ክትጅምር ትኽእል ኢኻ ምሳል። ፕሮሚስ እያ። ኣጆኻ እዚኣ ክውዕለልካ እየ። ክትስእለኒ ፀገም ዝበሃል የለን ማለት እዩ። ኣይባላሸወካን እዚኣ ናተይ መብፅዓ ኣትየልካ ኣለኹ። ናይ ቅብኣ ዓቕምኻ እውን ብኡ ገይሩ ክዓቢ ምእንታን ማለት እዩ። እወ፣ ሜሮን ኣብቲ መጀመርያ ክፈልጦ ከለኹ ቆልዓ እዩ፣ ንእሽተይ እዩ። ሕጂ ግን ልክዕ ምስቲ ዕድመ ክዓቢ ከሎ ሰብ ከኣ ዝያዳ ኣእምሮኡ እናሰፍሐ እናዓበየ ገለ ስለ ዝኸይድ፣ ሕጂ ብቲ መጀመርያ እቲ ሃንቃ ሃንቃ ኣብቲ ስነ ጥበብ ዝነበሮ ብዙሕ ዕድላት ብዙሕ ረኺቡ እኳ ክንብል ተዘይከኣልና ብዙሕ ክስታይ ግን ከፊሉ እዩ። ብዙሕ ዋጋ ከፊሉሉ እዩ ማለት ካብቲ ብንእሹ። ሕጂ ናይ ሜሮን ዘሐጉሰኒ ነገር እንታይ እዩ? ቆራፂ ክገብር በሃላይ እዩ። ስቲል ሕጂ እውን ባዕሉ ዓብዩስ ባዕሉ ዘማእዝኖ ፊልምታት ዝሰርሕ፣ ባዕሉ ይኣሊ፣ ባዕሉ ይዋሳእ፣ ብዙሕ ነገር እዩ ናይ ሜሮን ማለት እዩ። ሕጂ ካብ ብንእሹ ትሒዙ እቲ ኣብ ውሽጡ ዝሰረፀ እዩ ማለት እዩ። ስለዚ ነቲ ዝደልዮ ነገራት ከተግብር ብዙሕ ፅዒሩ እዩ እየ ዝብል። ሕጂ ኸዓ ኣብ ዝሓሸ ደረጃ ንሪኦ ኣለና ማለት እዩ። ምስ ሜሮን ተስፉ ሽሮ ሌላና ኣብ እታ ናይ መጀመርያ ስርሑ ኢና ተላሊና። ኣብኣ ንክሰርሕ ዓዲምኒ ነይሩ። ዝከረኒ ኣዝዩ ንእሽተይ ወዲ 17 ዓመት ከሎ እዩ ነታ ቀዳመይቲ ስርሑ ሰሪሕዋ። ብገለ ኣጋጣሚ እታ ስራሕ ኣይሰራሕክዋን። ሽዑ ኢለና ማለት እዩ። ኣብቲ መጀመርያ ናብ ስነ ጥበብ ዝኣተወሉ ግዜ ሽዑ ኢና ተላሊና ምስ ሽሮ። ኣራይ፣ ብመጀመርያ ቶፖ የቐንየለይ ነዚ ዕድመ እዚ ብምቕራብካ። ንሜሮን ዓርከይ ኣብ ሜድያ ወፂአ ብዛዕባኡ ክዛረብ ዕድል ብምርካበይ ድማ ብጣዕሚ እየ ደመስግን። ሜሮን ከም ሰብ ኣዝዩ ቁኑዕ ሰብ እዩ። ማለት ትኺሉ ድኸይድ ሰብ እዩ። ውሽጡ እውን ርህሩህ እዩ። ምናልባት ኣብ ገለ ገለ እዋን ቀልጢፉ ናይ ምሕራቕ ባህሪ ክህልዎ ይኽእል። እዚ ከዓ ብቕንዕና ዝተበገሰ እዩ። ኣብ ህይወት ግን ንዓርኩ፣ ንፋሚልኡ፣ ነቶም ኣብ ከባቢኡ ዘለዉ ሰባት ልዕሊ መጠን ድሓሊ፣ ልዕሊኦም ድስዋእ፣ ኣብ ዝኾነ ነገር ኣክሽን ክወስድ ድሕር ደይብል ዓይነት ሰብ እዩ። እቲ ልክዕ ናይ ፍሬንድሺፕ ትርጉም ዝጥቀም ሰብ ምዃኑ ከዓ በዚ ኣጋጣሚ እዚ ክገልጽ እፈቱ። ከም ኣርቲስት፣ ከም ንእሽተይ መንእሰይ ኣዝዩ ንፉዕ እዩ፣ ብጣዕሚ ንፉዕ እዩ። ካብ ኩሉ ኣነ ዘድንቖ ኣብ ግዜኡ ብጣዕሚ እዩ ንፉዕ። ማለት ከምዞም ንኣሽቱ ኣይኮነን፣ ከም ዕድሚኡስ ኣይኮነን። ኣብ ስርሑ ዘለዎ ተገዳስነት፣ እቲ ዘምፅኦ ሓሳባት ፍሉይ እዩ። እቲ ዝመርፆ ኣንግላት ማለት እዩ። ብጣዕሚ እዩ ፍሉይ። ኣነ ደስ ኢሉኒ እየ ምስኡ ዝሰርሕ። ሓሳባትካ ይቕበል እዩ። ከምዚኣ እየ ደልየ ወይ ከዓ ከምዚኣ ክትከውን ደልየ እየ ተኢልካዮ፣ ከምዚ ኣይቃወመካን እዩ። ማለት ደስ ኢልዎ እዩ ዝቕበለካ። ከምዚ ምሻሎ እንድሕር ነቲ ስራሕ ዝምጥን እንተኾይኑ፣ ከምዝን ከምዝን ንግበር ሜሪ ሓወይ ትበሃል፣ ብጣዕሚ ይሰምዓካ እዩ፣ ንፉዕ ሰማዓይ እዩ። ኣነ ብጣዕሚ እየ ዘድንቖ። ካብ ኩሉ ከዓ ግዜ ብጣዕሚ እዩ ንፉዕ። ማለት ትሪኦ እንዲኻ ምስቶም ካልኦት መሳርሕትኻ፣ ሕጂ ኣብ ግዜ ብዙሕ ኢና ንበኣስ፣ ምስኡ ግን ብጣዕሚ ኣብ ግዜ ማራ እዩ ንፉዕ። ተገዳስነት ኣለዎ ብስርሑ። ብጣዕሚ እየ ዘድንቖ። ሜሮን ሽሮ ከም ስነ ጥበባዊ ኣዝዩ ንፉዕ፣ ብዘይ ቀልዓለም፣ ስለ ዘረባ ኢለ ዘይኮንኩስ፣ ካብዚ ሕጂ እዋን፣ ኣብቲ ናይ ሕጂ እዋን ዘለዉ መንእሰያት፣ ኣነ እውን ኣብቲ ናብ ኤርትራ ከይደ ዝሰርሓሉ ዝነበርኩ ግዜ፣ እታ ናይ መጀመርያ ስርሐይ፣ ጎኒ ጎኒ ካልኣይታ ነይራታ፣ ማንቱራ እየ ምስኡ ሰሪሐ። ኣብቲ ምስኡ ዝሰራሕኩሉ ግዜ ግን በቃ ኣብ ኩሉ ነገር ማለት እዩ፣ ኣብ ቆፀርኡ፣ ኣብ ኣመሓዳድራ ናይቲ ስራሕ ርጡብ እዩ። ምስኡ ንክሰርሕ ሲ ብፍላይ ኣብቲ ናይ ምኽባር ግዜ ሰዓታትካ ማኔጅ ክትገብር ኣዝዩ እዩ ዝሕግዘካ። ስለዚ ኣብቲ ናይ ሰዓታት ኣብ ዲስፕሊን ክሳብ ሕጂ ካብቶም ኣዝዮም ብሉፃት ኣብዚ ሕጂ እዋን ዘለዉ ኣብ ዓድና ካብዞም መንእሰያት ሜሮን ምስቶም ቀዳሞ ደረጃ እየ ዝሰርዖ ኣነ። ኩሉ ነገሩ ማለት እዩ፣ ልቦንኡ፣ ትሕትንኡ፣ ኣካይድኡ፣ ስነ ስርዓቱ ኣዝዩ ዘቕንእ ኣካይዳ እዩ ዘለዎ። ስለዚ ብናይ ዲስፕሊን መፂኻ ንሜሮን ካብቶም ኣዝዮም ብሉፃት ኣብዚ ግዜ እዚ፣ ብዙሕ ተስፋ ዘለዎ፣ ብዙሕ ዓይነት ፊልምታት ዘፍሪ ዘሎ ኣብ ንኡስ ዕድሚኡ ኣዝዩ ብዙሕ ስራሕ ዝሰርሕ ዘሎ እዩ። ከም ሰብ ከዓ ካብቶም ቀዳሞት ኣሕዋተይ፣ መሓዙተይ፣ መማኽርተይ፣ ሓወይ፣ ኩሉ ነገር እዩ ንዓይ ሜሮን። በዚ ኣጋጣሚ ሜሮን ሓወይ ኣዚኻ ንፉዕ፣ ብሉፅ፣ ልዕሊ ዝኾነ ከዓ ፀባይካ ከምዚ ዘለኻዮ ቀፅል። ኣዝየ እየ ዝፈትወካን ዘኽብረካን። ካባይ እኮ ማዕዳ ኣይደልን እዩ ሽሮ፣ ግን ኣብ ዝመፅእ ዘሎ ነገራት ኣብ ገለ ደረጃ ከም ዝበፅሕ ብዘይ ቀልዓለም ደጊመ ክዛረቦ ዝደሊ፣ ኣብ ገለ ከም ዝበፅሕ ሜሮን ይፈልጥ እየ። ምክንያቱ ብዘይ ቀልዓለም ኣካይዱ ፅቡቅ እዩ፣ ኣዝዩ ዝሕጉሰካ። ንሓንቲ ነገር ጀሚሩ ኣብ ውሽጢ ወርሒ ክውዳእ እየ ተደቂሉ ወዲእዋ ኣሎ። ስለዚ ሜሮነይ ኣጆኻ፣ ናተይ ለበዋ፣ ናተይ ዘረባ ኣብቲ ርእሲ ዘለካ ልቦናኻ ከም ወሰኽ ደኣሉ እምበር፣ ኣብቲ ርእሲ ልብኻ እምበር ኣዚኻ ንፉዕ ኢኻ። ስለዚ ኣጆኻ፣ ኣብ ዝኾነ ይኹን እዋን ከዓ ከም ሓፍትኻ ኣብ ጎንኻ ኣለኹ ማለት እዩ። ኣብ መጀመርያ ናብ ኤርትራ ዝተመለስኩሉ ከዓ ኣብቲ ብዙሕ ምንቅስቃሳት ኣብ ኩሉ ነገራተይ ብዝሓገዝካኒ ብልቢ እየ ከመስግነካ ዝደሊ። ስለዚ ኣጆኻ ሜሮነይ፣ ንስኻ ኣዚኻ ብሉፅ ንፉዕ ኣርቲስት ኢኻ። ከም ዝደለኻዮ ከዓ ክትቅፅል ከም ሓፍትኻ ክላበወካ ደሊ። የቐንየለይ። ሜሮን ካብቶም ኣብ ኢንዳስትሪ ፊልም ኤርትራ ናብ ሳይንሳዊ መንገዲ ናብ ዝኸደሉ መንገዲ ሓፍ ኣቢሎም ኣብ ሓደ ደረጃ ከብፅሖ ካብ ዝቃለሱ ዘለዉ መንእሰይ ንፉዕ ሓንጋሪ እዩ ሜሪ። ምክንያቱ ሲ ኣነ ብብዙሕ ስራሓት ምስኡ ፋለጥ እየ። ስራሕ ኩሉ ኣሎ፣ ዋላ ስራሓቱ ፈልጦ እየ። ናይ ቀረባ ከምዚ ክገልፆ ዝፀናሕኹን መራኽብትን መተዓልልትን ኢና። እቲ ናቱ ኣቲቲዩድ ይርድኣኒ እዩ። ኣብ ልዕሊ ፊልም ዘለዎ ኣረኣእያ እሱ እየ ንሜሮን ዘድንቖ ኣነ። ብጣዕሚ እቲ ዘምፅኦ ሓሳባት፣ እሱ ዘምፅኦም ኩርናዓት ብጣዕሚ የሐጉሱኒ እዮም። ምክንያቱ ኣብ ብዙሓት ዳርጋ ምስኡ ሰሪሐ ኣለኹ። ኣብ ሓሙሽተ ገለ ዝኾና ናቱ ስራሕ። ኣብዚ እዋን እዚ ከዓ ከምዚ ምዃኑ ንቐፃሊ እንታይ ክኸውን ምዃኑ ዝእምት ነገር እዩ ማለተይሲ። ሓደ ዓቢ ደራሲ ክኸውን ከም ዝኽእል፣ ሓደ ዓቢ ስነ ጥበባዊ ክኸውን ከም ዝኽእል ሲ ይእምተልካ እዩ እቲ። ስለዚ እቲ ዘምፅኦም ኩርናዓት ብጣዕሚ ፅቡቕ፣ ኣብቲ ማሕበራዊ ህይወታት እዩ ዝያዳ ዝደፍእ። ኣብኡ ኸዓ ፅቡቕ ሂት ሃርም እዩ እብል ኣነ። ማራ ከምዚ ምሻሎ ኣብ ስራሕ ዘለኻ ኮይኑ ይስምዓካ፣ ናይ ሓውኻ እዩ፣ ኣብ ናትካ ህይወት እዩ ዝኣቱ። ከምዚ ምሻሎ ኣብቲ ናትካ ህይወት በቃ ኣብ ከምኡ እዩ ዝኣቱ። ከምዚ ከም መሳርሕትን ከም ኣስራሕን ገለስ ኣይኮነን፣ ከም ሓውን ሓፍትን ኢና ንሰርሕ። እንድዒ ኣነ ክሪኦ ከለኹ ኣብ መብዛሕትኡ ከምኡ እንድዩ፣ ዝኾነ ሰብ እዩ ከምኡ ዝብሎ። ምሳይ ከዓ ብፍሉይ ከዓ በቃ ከም ሓውን ሓፍትን፣ ሓወይ ንዓይ መሳርሕተይ ገለ ዘይኮነስ ሓወይ እዩ፣ ሓወይ በቃ። ሽሮ ሜሮን፣ ሽሮን ሳጉ፣ ሽሮ ሕጂ ክልተ ነገር እያ፣ ውዒትን ጥዕምትን እያ። ሕጂ ሜሮን ኣክቲቭነት ኣለዎ፣ ጥዑም እዩ። ከምታ ሳጉ ኣክቲቭ ኢኻ። ኣነ እዛ ውዑይ ዝብል ስነ ሓሳብ ኣይቅበላን እንዴ። ናቱ ኣክቲቭ እዩ ሜሮን። ጥዑም ኢኻ ከምታ ሽሮ ጥዕምቲ ዝኾነት። ልዕሊ ኩሉ ናይ ሜሪ ኣብ ልዕሊ ሙቪ ወይ ከዓ ኣብ ልዕሊ ስራሓቱ ዘለዎ ፃዕሪ እንታይ እዩ? ክፈልጥ ደሊ እዩ። ከምቲ ኣቐዲመ ክብሎ ዝፀናሕኩ ክፈልጥ ብጣዕሚ ይደሊ፣ ይፍትሽ እዩ። ኢቭን ኣብ ተራ ምዝንጋዕ፣ ኣብ ካልእ ናይ ካልእ ኣገባብ ምዝንጋዕ ከለና ብዛዕባ ሞያ እዩ ዝዓልል፣ ብዛዕባ እቲ ስርሑ እዩ ዝሓትት። ድሕሪ ዝኾነ ነገር ንእሽተይ ብቴክኖሎጂ ሳይድ ይኹን ብኦራል ሳይድ ይኹን ካብ ዓበይቲ ሰባት ድሕሪ ኣብ ጥቓና መፂኦም፣ ዋላ ገለ ምሁራን ሰባት ኣብ ጥቓና እንድሕሪ መፂኦም ብዛዕባ ሞዩ ኣገዳሲ ዝበሎ ነገር ካብ ምሕታት ድሕር ኣይብልኒ። ይምዝግብ እዩ፣ ይሓትት እዩ፣ ፕሬሸር ኣለዎ። ከምዚ ሓይሊ ኣለዎ፣ ቅልጣፈ ኣለዎ። ንነገራት ብዛዕባ ንሞዩ ዘገድሱ ነገራት ካብ ከባቢኡ ናይ ምውሳድ ባህጊ ኣለዎ፣ ዓቕሚ ከ ኣለዎ። ሕጂ ሓሳበይ ተረዲእኹምን ኣብ ዝኾነ ይኹን ቦታ ከይዱ ንሞይኡ ዘገድስ ነገር ኣብቲ ሞያ ወሲዱ እዩ ዝመፅእ፣ ካብ ዝኾነ ይኹን ቦታ ማለት እዩ። ናብ ምዝንጋዕ ንኹን፣ ሃይማኖታዊ ቦታ ይኺድ፣ ናብ ናይ ካልቸር ቦታ ይኺድ፣ ናብ ናይ ዝኾነ ቦታ ይኺድ፣ ንሞይኡ ዘገድስ ነገራት ካብ ምምዝማዝ ድሕር ኣይብልኒ። ኣክቲቭ እዩ። ዋላ ንስኻ ከም ሰብ መጠን እንዳዓላልካ ከለኻ፣ ከም ሞያዊ መጠን ናብ ካልእ ቴንሽን ጌርካ እንዳዓላልካ ከለኻ፣ ንሱ ግን ገለ ነገር ካብታ ዘለኻዮ ከባቢ ወሲዱ ይመፅእ። ከምዚ ምሻሎ ኣብቲ ኣዝዩ ዝተጓሕፈ ወይ ከዓ ዝተደርበየ ቦታ ሲ ንህይወት ኣገዳሲት ዝኾነት ባእታስ ትርከብ እያ ኢሉ ዝኣምን ሰብ እዩ። ስለዚ ሕጂ ኣብ ዝኾነ ይኹን ቦታ ንሞይኡን ንብቕዓቱን ዘዕቢ ዘገድስ ነገር ተረኺቡ ካብ ምውሳድ ድሕር ኣይብልኒ። ዋላ ሩያት ዘይኮኑ ነገራት ኣነ ንሜሮን ሕጂ እንታይ ኢለ ዝስሕቀሉ፣ ምሽ ደቂ ሕድርትና ኣይረኣየንን፣ ንዕኡ ዝረኣየዎም ዝዕልልዎ ኮይኑ ዝስምዓና እዩ። ምሻሎ ካብ ብዙሕ ዓሚቕ ነገር ናይ ምርኣይ ብቕዓቱ ማለት እዩ። እዚ ከዓ ከምኡ ክኸውን እንደኸኣሎ ከዓ ምስ ጠባይ ዝተኣሳሰር ስለ ዘለዎ ዝኾነ እዩ። ናይ ጠባይ ዲሲፕሊን ኣለዎ። ዲሲፕሊን ናይ ስራሕ ዝብል ዘለኹ ናይ ከም ጠባይ ምስኪን እዩ። ማ ጥዑም ሰብ እዩ። ኣነ ክሓርቕ፣ ክበኣስ፣ ክገራጮ ርእየ ይፈልጥኒ። ኩላትና ሞያ ትሓርቕ ኢኻ፣ ትነድር ኢኻ። እቲ ሞያ ከምቲ ዝሓሰብካዮ ተደይኮይኑልካስ ነርቨስ ትኸውን ኢኻ። ሜሪ ነዚኣ ብትዕግስቲ እዩ ዝሓልፋ። ኩላትና ዘይንኽእላ እሱ ዝኽእላ ባህሪ እያ እዚኣ። እዋ፣ ሕጂ ማለት ተዋሳኣይ፣ ደራሳይ፣ ጸሓፋይ ክትብል ከለኻ ቀሊል ኣይኮነን ንኹሉ ጣሚርካ ክትኸይድ። ሕጂ መጀመርያ ኣነን ሜሮን ኣብ ስራሕ ዝተራኸብናላ ሰሚርለይ ዶ ትብል ጽሕፈት እያ፣ ስክሪን ፕሌይ ናቱ እያ፣ ዳይሬክቲንግ ናቱ እያ። ኣነ ከም ተዋሳኣይ ኮይነ እየ ብኣ መፅየ ነይረ። ሕጂ ብጣዕሚ ማለት ማይክ ከምዚኣ ከምዚኣ ኢልና ምስ ተረዳዳእና፣ እዚኣ ውሽጢ ክልተ መዓልቲ ጽቡቅ ጌርና ትሬኒንግ ጌርና ክንስእላ ኢና ኢሉ። ሕጂ ጠራጠር ክልተ መዓልቲ ትውዳእ ዶ ትኾን ገለ ኢለ። እንታይ ዓይነት ኣካይዳ እዩ ከርእየኒ ኢለ ማለት እዩ። ሽዑ ምስ ጀመርና እታ ስራሕ ግን እቲ ደድልዮ ነገር ሰቲን ኣብ ምምራፅ ይኹን ቅዲሙ እዩ ዝውድኦ። ተዋሳእቲ ኣብ ምእርናብ ኣብ ትሬን ምግባር ቅዲሙ ውድኦ። ደሓር ኣብቲ እዋን ስእሊ እውን ደድልዮ ሻትስ ወሲዱ ምስ ተዋሳእቱ፣ ምስ ማነጀራቱ፣ ምስ ካሜራማን፣ ምስ ኩሉ ብዝርእዮ ምስናይ እቲ ዝፈጥሮ ሃርሞኒ ኣብ ግዜኡ ናይ ምውዳእ ክእለት ኣለዎ። በቃ እዚኣ ብጣዕሚ ኣነ ኩሉ ግዜ ደድንቓ። ምኽንያቱ ኣብ ግዜኡ ኣብታ ድበላ ክልተ መዓልቲ፣ ክልተ መዓልቲ፣ ሰለስተ መዓልቲ፣ ሰለስተ መዓልቲ ዘረባ የለን፣ ዋላ ከይደቀሰ ሓዲሩ ድውዳእ ዓይነት ሰብ እዩ። ኣብ ዳይሬክቲንግ ክሪኦ ከለኹ ማለት እዩ። ኣብ ድርሰት ኣነ ጥራይ ኣይኮንኩን፣ ኩሉ ሰብ ዝዛረብ እዩ። ምኽንያቱ ኩሉ ዓይነት ኣንግልስ ሸፊኖ እዩ። ስፔሻሊ ደቂ ኣንስትዮ፣ ነዴታት፣ ንሃገር ዝሽፍን ድርሰታት እውን ሰሪሑ እዩ። እዚ ከዓ ቀሊል ኣይኮነን። ኣብ ንኡስ ዕድሚኡ ሲ ብስቶሪ ጥራይ ዝፈልጦ ነገራት ናብ ሓደ ኣርት ቀይሩ ስክሪን ፕሌይ ኣቕሪቡ ናብ ህዝቢ ከቕርብ ምኽኣሉ፣ እዚ እውን ንባዕሉ ሓደ ርእሱ ዝኸኣለ ጥበብ እዩ። ኣብ ኣክቲንግ ምስ ዝመጽእ ድማ፣ ኣብ ኣክቲንግ ከዓ ብዙሕ ግዜ ሰሪሕና ኢና። ብዘይ ቀልዓለም ብዙሕ ግዜ ሰሪሕና ኢና። ኣነ ከዓ ደንቆ ጨካን ኮይኑ ክሰርሕ ክእል እዩ። ፈቃር ኮይኑ፣ ኣፍቃሪ ኮይኑ ክሰርሕ ክእል እዩ። ልዕሊ ኩሉ ግን ኣብ ሉዘርስ ትብል ስራሕ ሽሮ ኮሜድያን ክኸውን ዝፅበዮ ሰብ ኣይነበረን። ሽዑ ግን ናይ ኮሜዲ ብቕዓት እውን ተራእዩ። ስለዚ ኣብ ሰለስቲኡ ብዝገብሮ ነገር ኣነ ብጣዕሚ እየ ደመስግኖ። ዳስ ዋይ ከዓ ብሓደ ኤነርጂ ሒዝና ኣብ ምግስጋስ ዘለና ማለት እዩ። እስከ ሜሪ፣ ድርሰት ኣቲኻ ሳዋ ከይድካ፣ እስከ ብኸመይ ኢኻ ደሪስካዮ እቲ ጽሑፍ? ምናልባት ኣስመራ ከለኻ ቅድሚ ሳዋ ምውራድካ ነቲ ድርሰት ትፈታተን ትጸሓሕፍ ኔርካ ዲኻ? ኣብ ኣስመራ ዝነበረ ሓሳብ ዲኻ ኣብ ሳዋ ጽሒፍካዮ? እስከ በታ ቀዳመይቲ ድርሰትካ ክንጅምር ኢና እሞ፣ ኦኬ። ካብ ኣስመራ ጀመርካዮ ነገር ኣሎ ድዩ? ወይስ ኣብ ሳዋ እዩ ሙሉእ ሙሉእ እቲ ናይ ምጽሓፍ ዓቕሚ ጀሚሩ? ኦኬ። መጀመርያ እዚ ከምዚ ምሽ መጽሓፍቲ ብጣዕሚ እየ ደንብብ ነይረ። ስቲል ናው ብጣዕሚ እየ ዝፈቱ መጽሓፍቲ። ብጣዕሚ ካብቲ ደሐጉሰኒ ነገራት እዩ መጽሓፍ ምንባብ። ሕጂ ብድሕሪ እዚ እቲ ናይ መጽሓፍ ጽልዋታት ከምዚ ምሽ ኣሎ፣ እቲ ናይ መጽሓፍ ገለ ፊልምታት ካብ ብዝሒ ርኢ ስለ ዝነበርኩ፣ ገለ ነገር ምሽ ኣብ ውሽጥኻ ሓድረካ። ሕጂ ኣብ 10th ግሬድ ኮለና ውድድር ናይ ሓጺር ዛንታ እዚ ናይ ፌስቲቫል ናይ ኮሌጃትን ናይ ካልኣይ ደረጃን ውድድር ይካየድ እዩ። ብሓጺር ዛንታን ግጥሚ። ኦኬ፣ እስከ ደይ ፍትን ኢለ ብኸመይ ይጸሓፋ ገለ ገለ ይርድኣኒ በቲ ደንብቦ ነበርኩ እዩ። ጽሒፈ፣ እቲ ምሽ ንዓይሲ ዝስምዓኒ ውሽጠይ ዘሎ። ምጽሓፍኩ ይተጸበኽዎን ሳልሳይ ወጺኣ ተዓዊተ እያ። ሳልሳይ ወጺኣ። ሳልሳይ። ሕጂ ብዙሓት እዮም ደሉ፣ ዋላ ናይ ኮሌጃት እየ ገለ ዝብለካ ደሎ፣ ክንደይ ካባይ ደዓቢ ኣሎ ገለ ገለ። ዋ፣ ተኸይፈ። እንታይ ጽሒፍካ ሽዑ? እዋይ፣ ሓንቲ ብዛዕባ HIV ዝሓመት ጓል ኣንስተይቲ ገለ እያ ትገልጽ ነይራ። በዚኣ እየ ሳልሳይ ተዓዊተ ማለት እዩ። ብድሕሪ እዚ በቃ ምሻሎ ከምዚ ቤላ ትኽየፍ ገለ። 11 ምስ ሰገርና ሽዑ ልክዕ እታ ውድድር ከዓ ነይራ ማለት እዩ፣ ተደጊሙ ኣብ 11 ማለት እዩ። ሕጂ ብትኽክል በርከ ሳልሳይ ወፂአ እንደ ካልኣይ ተኸፍአ ክወፅእ ኢለ ዓቲበ ሒዘ ፅሒፈ ማለት እዩ። ገለ ነገር ከዓ እናተረዳእካ ስለ ዝመፅእ። ኣብዚኣ ሽዑ ቀዳማይ ወፂኣ። ኣብ 11 ክፍሊ ከለኻ? 11 ክፍሊ ቀዳማይ ወፂኣ፣ ኣመሓዳሪ ዞባ ማእከል ዝነበረ ሽዑ ኩሉ ዝተኣከብሉ ማለት እዩ ብኤክስፖ። እታ ፅሕፍቲ ኣንቢበያ፣ ሽልማተይ ወሲደ ገለ መለ። ባዕልኻ ኣንቢብካያ? ባዕለይ ኣንቢበያ፣ እወ። መዓት ነይሮም ሓለፍቲ ገለ፣ መዓት ህዝቢ ነይሩ ማለት እዩ። ኣንቢበያ ቀዳማይ ከዓ ተሸሊመ። ንሳ ከ እንታይ እያ ነይራ? እዋይ፣ ኣይትሕስወኒ ቶፓ ሓወይ፣ ሕጂ ርእስታ ኣይዝክራን እየ። እምባ። ኣይዝክራን እየ። ዋላ ትሕዝቶኣ ኣይዝክራን ዶ? ኖ፣ ኖ፣ ትሕዝቶኣ ገለ ደኣ ዝክራ እየ። እወ፣ ምሽ ከምዚ ኣብ ማሕበራዊ ህይወት ንሓንቲ ኣደ ደጋጥማ ጸገማት፣ ተረዲኻኒ? እቲ ወዳስ ደይጥዑይ ባህሪ ሒዙ እዩ ዝኸይድ፣ ተረዲኻኒ? ሕጂ ንዑ ናብ እቲ ራይት መንገዲ ንምምላስ ትገብሮ ጻዕሪ ገለ እያ ትዝንቱ ነይራ። ተዘንቱ ነይራ። ስለዚ ኣስመራ ከለኻ ክልተ ጽሑፋት ጌርካ ኣለኻ፣ ሓደ ምትብባዕ ጌርካ ኣለኻ፣ ብድሕሪኡ ናብ ሳዋ ትወርድ ኣለኻ ማለት እዩ። ዝወሰድካዮ ትምህርቲ ወይ ከዓ ተጸጊዕካ ምስ ኣርቲስት ዝፈተንካዮ ገለ ዝቐሰምካዮ ነገር ነይሩ ዶ ቅድሚ ሳዋ ምውራድካ? ወይ ቦታታት ትውዕለሉ ምስቶም ኣርቲስት ክትርኢ፣ ፊልም ምርኣይ፣ ኮታስ ንውሽጥኻ ደዕቢ ነገራት ኣብ ምግባር እንታይ ጌርካ ቅድሚ ሳዋ ምኻድካ? እወ፣ ሕጂ ከም ዝብለካ ዘለኹ ምሽ እቲ ምንባብ ብዓብዩ ተረዲኻ ኣለኻ፣ እሱ ነይሩ። ብድሕሪኡ ምስ ነጥበባዊ ሳልሕ ስዒድ ርዝቀ ራጃ ንፋለጥ ነርና ማለት እዩ። ቅድሚ ሳዋ ምውራደይ፣ ሕጂ ሓፂር ዛንታ ጎኒ ጎኒ ከዓ ግጥሚ ከዓ ጽሕፍ ነይረ። ሕጂ ግጥሚ ጽሒፈ የርእዮ ንዑ፣ ተረዲኻ ኣለኻ። ሕጂ እታ ጽቡቕቲ ራጃ ድገብራ ነበረ ሽዑ ግጥሚ ጽሕፍ፣ ኦኬ፣ እዚአን እዚአን ርእይቶ ኣለዋ ብለኒ፣ ተረዲኻ። ኣብ ኔክስት ሽዑ ክንራኸብ ከለና እንታይ ይብለኒ? ሓንቲ ርእስቲ ነልዕል ዛዕባ ይነግረካ። ሓንቲ ዛዕባ ስነልዕል፣ ንኣብነት እዛ ጓል ኣንስተይቲ እዚኣስ ጽባቐኣ ንግለጽ ንበሃል። ክልቴና ብዛዕባ እታ ርእስቲ እቲኣ ጽሒፍና ንመጽእ። ሕጂ እታ ናቱ የንበለይ፣ እታ ናተይ የንቦ። ንስኻ ንፉዕ ገጣማይ ራጃ ኸኣ ጽሑፍ እዩ። ሽዑ ከለኹ እተን ጉድለታት እንታይ ይረኣየኒ መሲልካ? እሱ ከይነገረኒ በርከስ ምስታ ናቱ እየ ደነጻጽራ ዘለኹ። ሕጂ ካብዚ እቲ ጉድለታተይ ናብ በልኩ፣ ተረዲኻ ኣለኻ፣ ከማዕብሎ ጀሚረ ማለት እዩ። ብድሕሪ እዚ ሳዋ ኸድና። ስለዚ ቀዳማይ ትፈልጦ ስነ ጥበበኛ ራጃ እዩ ማለት እዩ። ራጃ። ጽቡቕ። ብድሕሪኡ ሳዋ ኸድካ። ሳዋ እንታይ ተፈጢሩ? ኣብ ሳዋ ብድሕሪኡ ከም ዝብለካ ዘለኹ፣ እቲ ናይ ትምህርቲ ከም ዝምሻሎ ቁሩብ ግዜና ከላእኾ መፅየ ማለት እዩ። ክኸውን ኣይነበሮን። ሕጂ የጣዕሰካ እዩ፣ ተረዲኻ ኣለኻ። እቲ ናይ ስነ ጥበብ ግን በቃ ዝበዝሕ ግዜ በቃ ኣብ ትምህርቲ ይኹን ኣብ ገለ ይኹን ኣብተን ነዕርፈለን ገለ መለ ካብ ታዕሊም መፂና ኣብ ፅሕፈት እየ ድሕልፎ ነይረ እቲ ግዜ ማለት እዩ፣ ሙሉእ ብሙሉእ። ብድሕሪኡ ከም ዝበልኩኻ ኣብ ቀዳማይ ሰሚስተር ውድድር ናይ መዓስከር ነይሩ፣ ግጥምን ሓፂር ዛንታን። ሕጂ ገለ ነገር ተረዲእኒ እዩ፣ ክሰርሓሉ ክእል እየ ዝብል ሓሳብ ስለ ዝነበረኒ፣ ግጥምን ሓፂር ዛንታን ተወዳዲረ፣ ኣብ እንካ ብክልቲኤን ቀዳማይ ወፂአ። ብግጥምን ብሓፂር ዛንታን? እዋ። ደይተመዝመዘ ዕቑር ሃብቲ ነይርካ ማለት እዩ። ማለት እዩ። ሕራይ። በቃ ብድሕሪ እዚ ዝብለካ ኣለኹ፣ ቀዳማይ ወፂአ ኣብኡ ኮይነ ሽዑ ፊልም ከዓ ክፅሕፍ ሓስብ ነይረ። ሕጂ እቲ ኣገባብ ኣፀሓሕፋ ፊልም ብስክሪፕት ገለ ብዙሕ ኣይርዳእኒ ነይሩ። ግን በቲ ዝርዳእኒ ንዓይ፣ ምሽ ብመልክዕ ናይ መፅሓፍ ማለት እዩ፣ እታ ዛንታ፣ እታ ቀዳመይቲ ፊልም ኣስመራ መፅየ ዝሰራሕኩዋ፣ ኣብ ሳዋ ኮይነ እየ ፅሒፈያ መፅየ። ወዲ ክንደይ ዓመት ኣለኻ? ሽዑ 17። ወዲ 17 ዓመት ኣለኻ። ስለዚ ዛንታ ፅሒፍካዮ ኣብኡ ኮይንካ። ዝነበረካ ሓሳብ ዲኻ ፅሒፍካ ሽዑ ድመንጨወ ሓሳብ እዩ? ኖ፣ ኖ፣ ድነበረ እምበረይ። ከምዚ ካብ ንእሽተይ ከለኹ እታ ሰልሚ ትብል ቀዳመይቲ ፊልመይ፣ ንእሽተይ ከለኹስ ከምዚ ድሰምዓ ዛንታ ነይራ። ካብ ንእሽተይ ከምዚ ምሻሎ ኣብ ርእስኻስ ስኢላ ትመላለስ ገለ ዝነበረት፣ ንሓደ ወዲ፣ ሓደ ወዲ ተባዕታይ ንሓፍቱ እዩ ድዕምፃ። ተረዲኻ ኣለኻ? ኣብታ ፊልም እሱ ይኮነን ድዕምፃ፣ ተረዲኻኒ? እቲ ኣንታጎኒስት ናይታ ስራሕ ዝነበረ እዩ ከም ድዕምፃ ገይሩ እቲ ስቶሪ ዘቕርቦ ማለት እዩ። ሕጂ ከምዚ ትብል ዕላል ግን ተረዲኻ ተደጋጋሚ ድሰምዓ ነይረ። ሕጂ እዚኣ እየ ከም ፖይንት ሒዘያ። በዚኣ ተበጊሰ ኣስፊሐያ ማለት እዩ። ስለዚ ኣብ ሳዋ ኮይንካ ሙሉእ ሙሉእ ፅሒፍካያ መፂኻ? ፅሒፈያ መፂአ፣ እዋ። ብፒሮ ኢኻ ፅሒፍካያ? እዋ። ሽዑ ኣስመራ መፂኻ? እዋ። ብድሕሪኡ እስከ እንታይ ኣጋጢሙ? ብድሕሪኡ ኣስመራ ምስ መጻኹ፣ ከም ዝብለካ ዘለኹ ምስ ራጃ ስለ ንፋለጥ ነበርና፣ ኣብተን ንሱ ዝሰርሐን ነበረ ፊልምታት እንዳረኣኹ ከም ፕሮዳክሽን ማናጀር ኮይነ ገለ ክሳተፍ ጀሚረ ማለት እዩ። ሕጂ ኣብዚ ኮለና ሓንቲ ጽሕፍቲ የርእዮ ማለት እዩ። እዛ ዝብለካ ዘለኹ ሳዋ ጽሒፈያ ድመጻኹ። ንሳ እዛ ቀዳመይቲ ፊልም። እዛ ቀዳመይቲ ፊልም። ሕጂ ስክሪፕታት ካብቲ ናቶም ክርኢ ስለ ዝጀመርኩ፣ ሕጂ ስክሪፕታት ካብቲ ናቶም ክርኢ ስለ ዝጀመርኩ፣ እቲ ጸሓፋ ብኸመይ ትቕይሮ ናብ ናይ ፊልም ጽሑፍ ገለ ተረዲእኒ እዩ። ብኸምኡ ቀይረ ገለ ይህቦ ንራጃ። ምስ ኣንበባ ሽዑ ተገሪሙ፣ እምቧእ፣ ገለ ዓይነት ሓሳብ እዩ፣ ፍሉይ እዩ፣ ከመይ ጌርካ ጽሒፍካዮ፣ ካበይ ኣምጺኻዮ፣ ምሻሉ? ከምዚ እቲ ዓቕምኻ ርዳእኒ ነይሩ እንድዩ፣ ግን ማራ ቀልጢፍካኒ። ተረዲኻኒ? ብጣዕሚ ጽቡቕቲ ገለ ገለ ብለኒ። ተኸይፍና ግን ብኸመይ ክስራሕ እዩ ድብል እዩ ሽዑ ክመጽእ። ተረዲኻኒ? ማለት? ባጀት። ባጀት። እወ፣ ምስ ብቕዕቲ ስራሓ ክሰርሓ ንኽእል ኢና፣ ኣን ዳይሬክት ክገብረልካ ክእል ኢልኒ። ተጻሒፋ ተወዲኣ እያ። ተወዲኣ። ብልክዕ በቲ ትብሎ ዘለኻ ናይ ድራማ መልክዕ ጽሒፍካ ወዲእካያ ኣለኻ። ስለዚ፣ ሕራይ፣ ቀጽል። ብድሕሪ እዚ ክስራሕ እዩ ደለዋ፣ ንክስራሕ ከኣ ባጀት እዩ እቲ ቀዳማይ ድመጽእ ማለት እዩ። ኣብዚ ሽዑ ጠጠው ይኸውን። ሕራይ። በቃ ከም ዝብለካ ዘለኹ ሽዑ ማለት ሲ ኣብ ኣማኢት ኣሽሓት እዩ ክሳብ 200,000፣ 300,000 ዝወፀሉ ነይሩ ንሓደ ፊልም ኣብቲ ግዜ እቲ ብናቕፋ ማለት እዩ። ሕጂ እዚ ካበይ ክመፅእ ኢልካ ኢኻ ትሓስቡ ማለት ሲ፣ ምዃኑ ንእሽተይ ዘለኹ ገለ ትፅብየን ኢኻ። ኦሬዲ ኮፍ ኣቢለ ኣብ ገዛይ ወላ ሓደ። ምሽ ሽዑ ሓደ መዓልቲ ደይርስዓ ምስ ማዘር ናዕለልና ንኸይድ ነርና። ተረዲኻ? ትብፅሕ ነርና። ናዕለልና ናኸድና ከለና ሕጂ ንዕልል። ሕጂ እቲ ነጥቢ ደይ ምምፀኢ ከዓኒ ተረዲኻ? ምስ ዋኻ የምፃኹም ከምፅእ ምሽ ከም ዝብለካ ኣለኹ ግዜ ነቲ ኣትሊስት ግን ቁሩብ ዋላ ኣብቲ ሰርቲፊኬት ዲፕሎም ሲ ፅበ ነይረ እየ። ተረዲኻኒ? ዋላ ኣብቲ ዲግሪ ገለ ይኹን። ሕጂ ዝስምዓን ነገራት ነይሩ፣ ንማዘር እውን ዝስምዓን ነይሩ ማለት እዩ፣ እቲ ደይ ምምፀኢ። ሕጂ ኮፍ ኢለ ገለገለ ነጥቢ የምፃኹም ምሻሎ፣ ማስ እንታይ ክትከውን ትደሊ ገለገለስ ይብላ ነይሩ፣ ድርብሻ ነይሩ ብውሽጣ። ሕጂ ይዕላ ናይ ፊልም እኮ ከምዚ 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 ውዒለ፣ እቲ ምስኦም ዝወዓልኮ ይዕላ ምሽ፣ ክሳብ ክንደይ በፅሕ ወፃኢታቱ ገለገለ ትብለኒ። ዋ፣ እንድዒ ክሳብ 200,000፣ ሚእትን ገለን ገለገለ ገለገለ ገለ ብላ። ክበካ እያ ኢላትኒ። እዋእ። ማይ ጋድ። ወላ ሓደ ናይ ስነ ጥበብ ፍርያትካ ኣይረኣየትን። ኣብ ስነ ጥበብ ክሳብ ክንደይ ከተድምዕ ትኽእል ኣይፈለጠትን። ከም ኣደን ወድን እያ ትበካ ዘላ። በቃ፣ ከም ዝብለካ ዘለኹ፣ ሕጂ እቲ ናይ ውድድር ድዕወቶ ነበርኩ፣ እቲ ሳዋ ገለ ነግራ ነይረ፣ ከም ወላዲት የሐጉሳ ነይሩ ማለት እዩ። ሕጂ ማዕረ ክንዱ ፊልም ክንብል ከዓ ምሽ ከቢድ ነገር እዩ። ሲነማታት ዝረኣየሉ ነበረ እዩ፣ ኣዝዩ ከቢድ እዩ። ዋ፣ ክበካ ኢላትኒ፣ ተረዲኻ ኣለኻ? ዋ፣ ከምዛ ምሻሎ ስታክ እየ ገይረ፣ ኣነ ኣይተጸበኽዎን። ከይደ ንራጃ በቃ ማዘር ከምዚ ትብለኒ ኣላ ክበካ እየ ገለ ገለ ኢላትኒ ክንሰርሓ ንኽእል ኢና። ብጣዕሚ ጽቡቕ ገለ ብለኒ ማለት እዩ። ሽዑ ክሳብ ክንደይ ትበጽሓልና ትኽእል ኢልና ካልኩሌት ጌርና ማለት እዩ። እቶም ተዋሳእቲ መን ክንመርጽ ንኽእል ገለ ምስ ገበርና፣ ክሳብ 160,000 ክትውድኣልና ትኽእል እያ ገለ ኢልና ሓሲብና ማለት እዩ። 160,000። ሽሕ ብናቕፋ። 170,000 ነይርና ንማዘር ኣብ ባንክ ሽዑ። 160 ኣውፂኣ ሂባትኒ 10 ተትሪፋ። 170,000 ኣብ ባንክ ነይርዋ? 160 ኣውፂኣ ሂባትኒ። 10,000 ንገዛ ገዲፋ። ገዲፋ። ገርመካ እዩ ምሕሰቦ ከምዚ ምሻሎ፣ ኣይትፅብዮን ኢኻ ብለካ ኣለኹ። እቲ ሰዓት ሲ ከመይ ጌርካ ኢኻ እሞ ይፅብዮን ኢኻ ከምኡ ክትበካ። ሕጂ፣ ዋ፣ በቃ ምሽ ከምዚ ተሓጒሰ ምሽ ኣደ ኣደ እንድያ በቃ ከምዚ ፍልይቲ ኣደ ከዓ ብፍላይ ኣልማዘይ ኩሉ ግዜ ከምኡ ድብል። በቃ በዚኣ ኣምፂና ተበጊስና እታ ፊልም ተዋሳእትና ዓዲልና ሰሪሕናያ ማለት እዩ። ክሳብ ከመይ ከ ጨኪንካ ንስኻ? ኣበይ? ከመይ ኢልካ ጨኪንካ? ክትዕወትን ደይክትዕወትን ኣይፈለጥካን ደለኻ። እንታይ ዓይነት ፍቕሪ ስነ ጥበብ እዩ ነይርካ? ካብ ዝነበረ ናይ ኣዴኻ ገንዘብ ኩለን ኢኻ ትወስደን ደለኻ። ክትዕወትን ደይክትዕወትን ክትመልሰላን ደይክትመልሰላን ከዓ ርግፀኛ ኣይኮንካን። ከምኡ ዓይነት ውሳነ ክትውስንስ እንታይ ዓይነት ውሽጣዊ ስምዒት ናይ ስነ ጥበብ እዩ ነይርካ? እንታይ ዓይነት ሓይሊ እዩ ነይርካ? እዋ፣ ከቢድ እዩ ከም ዝበልካዮ ቶፕ ዓርኪ። ሕጂ እንታይ ኣነ እምነት ነይርኒ ቁርብተይ በቲ ዘበልካዮ፣ በቲ ናይ ስነ ጥበብ ክትዕወት ምዃንካ ገለ መንገዲ ትርኢ ኢኻ። እዚ ግን ክልቲኡ እንታይ የማልእ ኣለኹ፣ ኮላይ ቢዝነስ እዩ ዝኾን ዘሎ፣ ተረዲኻኒ? ኣትሊስት እተን ደውፅኻየንስ ክትመልሰን ኣለካ፣ መዋልድ ረኺበ ኣይኮንኩን ዝሰርሐን ዘለኹ። ሕጂ በቃ እቲ ውሽጣዊ ተሃን እዩ በቃ ክሰርሕ ድብል። በቃ ክሰርሕ ድብል። እምበር ከቢድ። በቃ ብድሕሪ እዚኣ ብለካ ኣለኹ፣ ሰሪሕናያ ማለት እዩ፣ ተወዲኣ። እስከ ኣሰራርሓ ንገረና፣ ውድእ ውድእ ኣይተብለያ ሜሮ ዓርከይ። እዛ ፊልም እዚኣ ታሪኻዊት ፊልም እያ። ኣነ ብልቢ እየ ዝብለካ ዘለኹ፣ ከም ሰሚዐ ከም ዛንታ ይፈልጥኒ። 170,000 ነይርዋ ሓንቲ ኣደ፣ 160,000 ንወዳ፣ እንካ ሞኻ ቀዳመይቲ ፊልሙ እያ። እንካ ስርሓለን ኢላ። ናቱ ሞያ፣ ናቱ በቃ ድሌትን ሕልምታቱን ከተስምረሉ ትገብር ኣደ ኣዝያ ፍልይቲ ኣደ እያ። ስለዚ ከምዚ ሂባትካ ኣላ። ተሰሪሓ ኢልካ ኣይትዕጸወኒ። ንገረኒ ከመይ ተሰሪሓ፣ በዓል መን ተዋሲኦማ፣ ከመይ ተራእያ፣ ኩሉ ዛንታ ኣለኒ ሕጂ። ኦኬ፣ ጽቡቕ። ሕጂ ከም ዝብለካ ዘለኹ በቃ፣ ኣብ 2012 ካብ ሳዋ ዝመጻኹሉ ማለት እዩ፣ እተን ገንዘብ ተታሒዘን ምስ ራጃ ኮይና ተዋሳእትና መሪጽና ማለት እዩ። ሕጂ ኩሎም ዓበይቲ ስነ ጥበባውያን ነይሮም ኣብቲ ሰዓት ዝነበሩ፣ በዓል መምህር ኣለም፣ ማክዳ ነይራ፣ ኣውሎ፣ ሻሹ፣ ኣይ ሚን ርግኣት ተኽለ፣ ኩሎም ዓበይቲ እዮም ነይሮም፣ በዓል ኣምበስ ኪሮስ ዝነበሩሉ ማለት እዩ። ጀሚርናያ፣ ትሬኒንግ ተገይሩ፣ ኣብ ስእሊ ተኣትዩ፣ ተሰሪሓ ብጽቡቕ ማለት እዩ፣ ተወዲኣ እታ ፊልም። ተረዲኻኒ? ባጀትና ልክዕ ኣቀራጢና ገለ ወዲእናያ ማለት እዩ። በቲ ባጀት ወዲእኩም፣ ኣኺልኩም? እወ፣ ወዲእናያ። ብድሕሪ እዚ ከተኣሳስረልካ ምትእስሳር ስለ ዘሎ እየ ናብታ ናይ ካልኣይቲ ፊልመይ ክሰግረልካ እየ። ድሕሪ ዕራብ ፀሓይ ትብል ማለት እዩ። ሕጂ እዛ ሰዓት እዚኣ ከምዚ ከለና ኣኮይ ነይሩ ኣብ ሃገረ እስራኤል ዝቕመጥ። ሕጂ ምሽ ፊልም ከም ዝጀመርኩ ገለ ማዘር ነጊራቶ ተሓጒሳ ገለገለ ማለት እያ። ብጣዕሚ ሸብ ደስ ኢልዋ። ከምዚ ኩሎም ከዓ በዓል ረጃኻ ፅቡቕ ዲስፕሊን ዘለዎ ንፉዕ ወዲ ክገለገለ እናበሉ ሞራል ህብዋ ስለ ዝነበሩ የዒልዮም። እሞ እንታይ ትደሊ ገለ ብለካ። ሕጂ ኣብቲ ሰዓት መሳቱኻ ዝነበሩ ገለ ብዙሕ ደልዩ ነይሮም። መኪና ክገዝእ ደሊ ኣሎ፣ ገለ ክብል ደሊ ኣሎ። ፊልም እያ ንዓይ ሕማመይ በቃ። ፊልም ምስራሕ። እንታይ ትደሊ? በቃ ገንዘብ ስደደለይ ክደግም ፊልም ኢልዮ። ትተሃን እዩ ረዮ። ቀዳመይቲ ናይቲ እኮ ወፃኢታት ኣይመለስናን ዘለና። ተረዲኻን ገና መሸጣ ኣይበፅሐትን ዘላ። ኣይበፅሐትን ደላ። ኣይበፅሐትን ደላ። ከምኡ ስበልክዎ ገንዘብ ሰዲድለይ ንስኻ 200,000። ስድራ ዳዴኻስ ኩሎም ወዲእኻዮም ኢኻ። ወዲኤዮም፣ ኮስቲረዮም ተባዓርካ። ተረዲኻኒ? ሕጂ እቲ እምነት ዝነበሮም ኣባኻስ ብጣዕሚ እዩ ድገርም። ተረዲኻ ኣለኻ? መፅየን እታ በቃ ካልኣይቲ ፊልመይ ከዓኒ፣ ፅሕፍ ነይረ ሽዑ። እታ ቀዳመይቲ ኤዲት ኮላስ ፅሒፍያ ስለ ዝነበርኩ ገለ ምስ ራጃ እውን ዳይሬክት ምስኡ ኢና ተዘራሪብና። ንበገሰላ ንስራሕ እያ ተባሂልና። እተን ገንዘብ ኣብ መዓላ ክውዕላ ስለ ዘለዎን ማለት እዩ። ሰሪሕናየን። እዚ ኣብ ውሽጢ ናይ 6 ወርሒ ፍልልይ ድኾን ደሎ። ክልቲኤን? ክልቲኤን። እቲ ዝተሰርሓሉ ኣብ ሓደ ዓመተ ምህረት እዩ። ሰሪሕናየን፣ ተዋሳእቲ ማለት እዩ ካስት ጌርና፣ በዓል ሳሮን በረኸት፣ ፍጹም ተኽለ ፋጨ፣ ኣውሎ፣ ገለ ዝነበርሉ ዓበይቲ ተዋሳእቲ እዮም ብምልኦም ነይሮም ማለት እዩ። ብጽቡቕ፣ ብፍቕሪ፣ ብስኒት ወዲእናያ ማለት እዩ። ኣብ መንጎ እዚ ሕጂ ሕጽረታት ኣጓኒፈኒ ነይሩ። ምሽ እቲ ገንዘብ ካብ ዝሓሰብናዮ 200 ናብ 240,000 ከይዱ ነይሩ። ከይዱ። ወበዚ ኣጋጣሚ እውን ደመስግኖ፣ ሰብኣይ ዝፈትዋ ሓትኒ ኣላ፣ ህይወት ገብረስላሴ ትበሃል፣ በዓል ቤታ ማለት እዩ፣ ሃብቶም፣ 40,000 ኣለቂሕን ንባጽዕ፣ ኣብ ባጽዕ ኮላይ ስለ ዝነበራ እቲ ስእሊ። በርከስ ጠጠው ኢና ክንብል እቲ ናይ ባጽዕ እንድሕር ሰንተ ደይ መጽእ። ኣዴኻ፣ ኣኮኻ፣ ሓትነኻ። እዞም ሰለስተ በጺሖም ኣለዉ። ብድሕሪ እዚ፣ ባጽዕ ከይድና ወዲእናያ ማለት እዩ። ተወዲኣ፣ ኤዲት ተወዲኤን ጉዳይ መሸጣ መጺ ማለት እዩ። እዚ ክልቲኤን ተወዲኤን ኣለዋ። ተወዲኤን ንመሸጣ ማለት እዩ። ክንዘራረብ ኣብዚ በጺሕና። ተረዲኻኒ? ኣብዚ በጺሕና ሽዑ ኮፍ ኢልና ኮለና ማለት እዩ። ምስ ራጃ ኣብ ፓኖራማ፣ ኣብዛ ፓኖራማ ናሻ ማለት እዩ። ኮፍ ኢልና ሻሂ ንሰቲ ነርና። ሽዑ ሓደ ካብቶም ኣብኣ ተዋሳእቲ ዝነበሩ ብድሕሪ ዕራብ ፀሓይ ስዑድ ዝበሃል ይመጽእ ማለት እዩ። መጺኡ ራጃ ሆይ ሓንሳብ ክረኽበካ ገለ ኢሉ ፈልዩ ወስዶ። ንምንታይ ገለ ወላ ሓደ ይተረዳእኒ። ሽዑ ራጃ ጽቡቕ ኣይነበረን ገጹ ይምለሰኒ ናባይ ማለት እዩ። ሜሮን ናይ ድሕሪ ዕራብ ፀሓይ እንታይ ሰሚዕኻ? ወላ ሓደ እንታይ ክሰምዕ ደኣኒ? እሞ ብፍላሽ ስፋሕ ኢላ ኣላ ኣብሉኒ ኣለዉ። እታ 240,000 ደውፅእ ኣላ። እታ ካልኣይቲ ማለት እዩ። እታ ቀዳመይትስ እንታይ ኢኻ ትብል ዘለኻ? እወ፣ በቃ ሽዑ ክትኮኖ ትኽእል፣ እተን ስምዒት ክዝክረን ከለኹ ዋላ ሕጂ ከም ገለ ድኸውን። ከቢድ እዩ፣ እቲ ዕድመ ሕሰቦ። ሕጂ 18 ገለ ኣለኹ ማለት እዩ። ሽዑ 17፣ 18 ገለ ካብኡ ይሓልፍ ኢና ነርና። እምባ፣ ዓቕልኻ እዩ ዝጸበካ ገለ መለ፣ ኦሬዲ ፋሕ ኢላ። ተረኣኻ ሽዑ ተበልካ ገለ መለ፣ ብምሉእ፣ ኣብ ኣስመራ ምሉእ ስፋሕ ኢላ። ብዙሕ ሰብ ይርእይዋ። ናትካ ሕባኣካ እንዲ ዳርጋ ሰሙንን ገለን ስወፂኣ እታ ፊልም። ሞሊቓ ማለት ድዩ? ሞሊቓ በቃ፣ I don't know። ካብ ኤዲቲንግ ሞሊቓ? ካብ ምንታይ ምዃኑ ከምዚ ክትብል ኣይትኽእልን ኢኻ። ሕጂ ንመሸጣ ሽዑ ከነርኢ ኢልና ገለ ንእስራኤል ንሰደሉ ብDVD ገለ ነይሩ። ዳርጋ DVD ከዓ እናተረፈ ናብቲ ናይ ዩቲዩብ እዩ ዝቕየር ነይሩ። ሕጂ ካብ ምንታይ ወፂኣ ከምዚ ኢለ ምሻሎ ብሓጢኣት ክኣትወሉ ዝደሊ ሰብ ወይ ክወቕሶ ዝደሊ ሰብ የለን ማለት እዩ። እቲ መምለቐየን ግን ኦሬዲ ሞሊቓ። ከቢድ ስምዒት እዩ ከምዚ ምሻሎ ከቢድ፣ ከቢድ። ሕሰቦ፣ ጌና ኢዱ የበለ ደሎ። ብዝኾነ ውሒጥያ ንማዘር ከማን ኣይነገርኳን። በርከስ ምሻሎ ከምዚ ክትፍሕጦ ትደሊ ከይተሰንብዳ ከይተብላ ገለ ኢልካ እንታይ ክንገብር ንኽእል በቃ ንጉያ ጥራይ ንመሸጣ ንደገ ንበሃል። ኣብ ከምዚ ሃዋህው ኮለና ሽዑ ዳርጋ 2 ሰሙንስ ገልጠምጠም ክንብል ጀሚርና መሸጣ ቀልጢፍናስ ክንውድእ ከም ዘለና። እናተባሃልና ኮለና ከተማ ውዒለ፣ ታክሲ ወሪደ ማለት እዩ። ኣብ ብሎኮ ንገዛና ከድኩ ከለኹ ኣብ ቴንዝ መምሃርተይ ነበረት። ልዋም ትበሃል ኣይርስዓን እየ ከማን ሽማ። ትፅዋዕኒ ማለት እዩ። ብማይ ነፍሒ ፀኒሓ ማይ ነፍሒ እያ ትመሃር ገለ ነይራ። ሜሮን ደሓን ዶ ገለገለ? ዋ፣ ብጣዕሚ ፊልምኻ ከዓ ብጣዕሚ ኣድኒቕናያ ኣብቲ ማይ ነፍሒ ብጣዕሚ ተሓጒስና ገለገለ ገለ ትብለኒ። እወ፣ ቴንክ ዩ ገለገለ ብላ ወፂኣ ከም ዘላ ስለ ዝፈልጥ ኣለኹ። እወ፣ ብፍላይ በቃ ኩሉ ነገር እታ ጓል ትገብሮ ባህሪ፣ እቲ ክትብህርር ኮላ ገለ ትብለኒ። ብዛዕባ እንታይ ፊልም ዲኺ ትዛረብኒ ዘለኺ? ኣነ እታ ድወፀት ድሕሪ ዕራብ ፀሓይ ድመስለን ዘሎ። ብዛዕባ ናይታ ቀዳመይቲ ፊልመይ ተርድኣኒ ኣላ። ሰልሚ? ንሳ ከዓ ወፂኣ ከዓ። ክልቲኤን ብሓንሳብ ወፂኤን? ክልቲኤን ውሽጢ ናይ 2 ሰሙን ፍልይ ብፍላሽ ፋሕ ኢለን። God። ዋ፣ እንታይ ክትብል ዘለኽ ገለ? እወ፣ ብጣዕሚ በቃ ሕጂ ሳብ ዝኾነ ገለ ወላ ሓደ ክርዳእ ኣይክእልን። ብጣዕሚ በቃ ፈቲንያ ንፉዕ ሜሮን ገለ መለ ከምዚ ገለ ገለ ትብለኒ። እንታይ ኣይተረዳእኒ። ኦኬ፣ ቴንክ ዩ፣ ቴንክ ዩ ገለ ገለ ኢለያ። ኣብታ ጥቓና ነበረት እንዳ ሻሂ ከይደ ኮፍ ኢለ። ዓቕልኻ ይጸበካ ሕሰቦ። ክልቲኡ ፊልም ኢኻ ትብል ዘለኻ። ከባቢ 410 20,000 ኣብ ማይ ይኣቱ ኣሎ ማለት ይኸውን ኣሎ። ዋ፣ ኮፍ ኢለ ገለ ገለ ሓሲበ ንራጃ ደዊለሉ። እንታይ ኢኻ ትብል ዘለኻ? እወ፣ ምስኡ ኢና ክንማኸር ንኽእል ገለ። እስከ ንራኸብ ተባሂልና፣ ተራኺብና፣ ተዘራሪብና። ኦሬዲ ፋሕ ኢላ ንሳ መዓስ ሰብ ርእይዋ። ኣይጸንሐን ድሕሪ 4 መዓልቲ ድዩ 5 መዓልቲ ካብ ሳዋ ምሳይ ዝነበሩ ኣብኡ ኣይደኖ ሃማሙስ ገለ ከይኮኑ። ካብኡ ከዓ ድወለን ሳዋ በጺሓ እታ ፊልም። ሽዑ ንሽዑ? ሽዑ ንሽዑ በቃ ውሽጢ ናይ 2 ሰሙን 3 ሰሙን ገለ ኮንስ ክልቲኤን ስፋሕ ኢለን በቃ ክሳብ ሳዋ። ሕጂ ሰብ ድውለልካ በቃ ረኽበካ ገለ ብጣዕሚ ጽቡቓት ፊልምታት ከምዚ ውሽጠይ ዘለዎ ከዓ ኣነ ዝፈልጦ። ዋ። ብድሕሪኡ ኸ? እዋ፣ በቃ ከም እንታይ ዝብለካ መሸጠ እንታይ ጌርካ? እወ፣ ከቢድ በቃ ምሻሎ ከም ዝብለካ ኣለኹ ከቢድ ግዜ ኢኻ ትሕልፍ። ከም ዝብለካ ኣለኹ ግን ምሽ ከምዚ ሰብኣይ ምዃን ድዩ ከይተርፍ ገለገለ ሰብኣይ እኮ ይኣኽልኩ ነይረ። ሽዑ ግን ኣብ ውሽጠይ ውሒጠ ንማዘር ኣይነበርኳን። በርከስ ምሽ ከተሰንብዳ ክትወግያ ገለ ይትደልን ኢኻ ገለ። ውሒጤን ስቕ ኢለ በቃ ዳምዳም ኢልና ገለ፣ ተን ብዲቪዲ ናብ እስራኤል እየን ዝሸጣ ነይረን። ሽዑ ናብ እስራኤል ሸጥናየን ማለት እዩ፣ እቲ ገለ ክፋሉ። ሽዑ ብዩቲዩብ እዩ ሓድሽ ጀሚሩ ነይሩ፣ ኤልዋይ ዝበሃል ማለት እዩ። ኣብ ኤልዋይ ዮናስ ደባሲ ዝበሃል ዋናተን ቻነል ናብኡ ሸጥናየን ማለት እዩ። ማስ ሸጥናያ ክብለካ ኣለኹስ ኣብ ዩቲዩብ ክፀዓን እሞ በቲ ዝተረኣዮ መንፅር ክኸፍለና። ተራእየን ኣብ ዩቲዩብ ካብተን ቶፕ ድኸዳ ነይረን ኣብቲ ሰዓት። ብፍላይ ድሕሪ ዕራብ ፀሓይስ ልዕሊ 1 ሚልዮን ገለን ሃሪማ። ሕልሚ ከዓ ከምኡ ልዕሊ ፍርቂ ሚልዮን ገለን ዳርጋ ናብ 1 ሚልዮን ዝፅጋዕ ሃሪመን ማለት እዩ። ኣብኡ ኣሎ፣ ብድሕሪ እዚ እቲ ናይ ዩቲዩብ ኣከፋፍላ እንታይ እዩ ገለ ወላ ሓደ ንፈልጦ ነገር ኣይነበረናን። ብዙሕ ሰብ እዩ ናብኡ ዝፅዕን ነይሩ። እምቧእ፣ 1000 ዩሮ ድኾና ካብኡ ተቐቢለ፣ 1000 ዩሮ ተቐቢለ። 1000 ዩሮ። በቃ፣ እወ፣ ናይ ክልቲኤን? እወ። ተረዲኻ? ዳርጋ 200 ገለን ሽሕ ድሓን ምስተን ናይ እስራኤል ዝሸጥኮን ገለ ቢሉ 240 50 ሽሕ ግን ኣብ ማይ ኣትዩ ማለት እዩ። ተረዲኻኒ? ሕጂ፣ ምሻሎ ብሰዓት እዚ ሓደ 100 ሽሕ ተሃሪሙ ክንደይ ክወጥ ትኽእል ገለ ቁሩብ ገምጋም ኣለና ንፈልጦ ኢና በቲ ፍልጦ። ኣብ ሰዓት ይነበረና። ከምኡ ሃሪበን ዋላ ስቲል ናው እውን ሕጂ እዛ ኢንተርቪው ይከታተላ ተሎ ክምልሰለይ ክፅጉያ ሓደ መዓልቲ። ንዮናስ ደባስ። ብልክዕ። እወ፣ በርከሲ ከምኡ ይኮነን ተኣታዊኡ ነይሩ። 1 ሚልዮን እየ ድብለካ እሞ ናይ 2 ሰዓት ፊልም። ኣታዊታቱ ካሊእ ክኸውን ድግብኦ። ተረዲኻኒ? ብናቕፋ ክነብሎ ከለናስ የብሉን እቲ 1000 ዩሮ ዝበሃል ድማ ጌና ኣይደመፅን። ሕጂ ሓደ ስለዚ መዓልቲ ናይ ክልቲኤን ኢኻ 1000 ወሲድካ? ናይ ክልቲኤን። 500 ናይቲኣ፣ 500 ናይቲኣ ማለት እዩ። ማለት ናይ ክልቲኤን ጥማር ማለት እዩ። 1000። ወኸመይ ክመፅእ እዩ ኣብ ወርሒ ኣብ ሰለስተ ወርሒ ድኽፈል ገለ እናበለ እቲ ኮንትራት ን4 ዓመት ኢና ኣቲናያ ነርና። ሓንሳብ ምስ ወሰድኩ ግን ኣይወሰድኩን ቶታል ብድሕሪኡ ኣነ ገለ። ብድሕሪኡ ወሰድካ ክሳብ ሕጂ? ቶታሊ፣ ቶታሊ። ክንደይ ዓመታት ኮይኑ ኣሎ ንረእዮ? 10 ዓመት። እተን ፊልም እውን ክሳብ 4 ዓመት ኢና ምስ ተሰማሚዕና ነርና። ብድሕሪኡ እውን ካብ ዩቲዩብ ክወርዳ ግብአን እዩ። ኣይወረዳን። ማለት እቲ ላይን ምስኡ ርክብ ስለ ዘይብልና ገለ ከምዚ ክትብል ኣይትኽእልን ኢኻ። ብድሕሪኡ እውን ቁሩብ ስለ ትትንከፍ ኣብ ከምኡታት በቃ ተውፅኦ ካብ ርእስኻ ክትርስዖ ኢልካ። እስታት ነይሩ ማለት እዩ። ስለዚ ዳርጋ ናይ ቤተሰብ ኩሉ ዝተወስደ ኣብ መጀመርያ ገንዘብ ንዓኻ ምናልባት ዕጋበት ፈጢሩ ክኸውን ይኽእል። ጉዕዞ ናይ ስነ ጥበብ ህይወትካ ከዓኒ ሓደ ቦታ ወይ ከዓ ሓደ መስመራት ሒዝካ ክኸውን ይኽእል። ብዓይኒ ፋይናንስ ክንሪኦ ከለና ግን ሙሉእ ሙሉእ ክሳራ እዩ ነይሩ እተን ክልተ ፊልሚ። ሙሉእ ሙሉእ ክሳራ። ፍርቂ ደይኮነስ ሙሉእ ሙሉእ ክሳራ። መኽሰብ እሞ ግደፎ፣ እቲ ገንዘብ ክሳራ። ክሳራ። መኽሰብ እምበር መኽሰብ እዩ ክርከብ ድግብኦ ከማን። ድግብኦ ነይሩ ልክዕ። ስለዚ ሙሉእ ሙሉእ ከሲርካ። ሕጂ ከቢድ እዩ ከምዚ ዝበልካዮ። ብድሕሪኡ ፈሊጦም ዶ ገዛ? እዋ ፈሊጦም፣ ፈሊጦም፣ ፈሊጦም። እወ፣ እንታይ ኢሎምካ ስድራ? ፈሊጦም። ሕጂ ዛስዋይ እንዲ ደኣ ኩሉ ግዜ ምሽ ንማዘር ደመስግና ደብላ ብለካ ኣለኹ። በቃ እስኻ ሞራልካ ጥራይ ከይትትንከፍ፣ ኣጆኻ። ምሻሎ ናይ ገንዘብ ባዕሉ ፈልጥ። ገለገለ ኢላ ሞራል ሂባትኒ። ተረዲኻኒ? ምሽ ከቢድ እዩ። ወላ ሓንቲ ኢደይ ተበላ ምሽ ውሒጣቶ እያ። ኣጆኻ ጥራይ እስኻ እንታይ እሞ ገንዘብ መፅእ ይኸይድ ገለመለ ሕሰቦ ዝብለካ ኣለኹ ክንደይ ቢሉ ገለመለ ሞራል ሂባ ኣጆኻ ጥራይ ኢላትኒ። እስኻ ግን ትትንከፍ ኢኻ ከም ሰብ ግድን። በርከስ ትፅቢታቶም ካልእ ክትምለስ እናተፀበኻ ናትካ ትፅቢታት ብድሕሪኡ ድሓስብ ነበርኩስ ካልኣይቲ ሳልሰይቲ ፊልም ኣቢልካ ሳልሰይትስ ብናተይ ገንዘብ እየ ክብገስ ድሓስብ ነይረ። ብድሕሪ እዚ ጠጠው ኢኻ ክትብል። ዋ ዳርጋ ፒሮን ወረቐትን ሕዛ ይምፀካኒ ሽዑ። እወ፣ እንታይ ጌርካ ሽዑ እስኻ? ዋ፣ ዳርጋ ሽዑ ብለካ ኣለኹ፣ ናብ ናይ ፊልም ኣብ ናይ ሃማት እየ ገለ ንሰርሖ ነበርና ነይሩ ሰርሕ ነይረ። ናይ ሰብ እውን ገለ መለ ዳይሬክት ድገበርኮ ነይረ። ኣብ ናተይ ግን ኣይመፀለይን በቃ። እንታይ ክትደግም ከደሊኻ? እወ፣ እንታይ ክደግም ከደሊኻ ዶ? እወ፣ እወ፣ እወ። በቃ ኣይመፀለይን ምሻሎ ዋላ ተብል እንዲኻ ትሓስብ። እትንከፍ እዩ ሞራልካ። እቲ ዕድመኻ ርእዮ ብትግምት ትቢልካ ከምዚ ምሽ ብክልተ እግርኻስ ከምዚኣ ኣይረገፅካን ዘለኻ። ንእሽተይ ከምዚኣ ክትረግፅ እናበለት እዮም ሸተት ኣቢሎም ኣውሪዶምኻ ደለዉ። ተረዲኻኒ? ሕጂ፣ ምሽ በቃ ከምዚ ኣቢሉ እዩ ሓንሳብ ከም ዘሎ ውሽጥኻ ርዳእካኒ ግን ትሙድ ምምፃእ ኣቢኒ። ዳርጋ 2 ዓመት ገለ መለ ኣብ ናይ ሰብ ሰርሕ ነይረ ከም ዝብለካ ደለኹ። ኣብቲ ናተይ ኣበጊሰ ፊልም ሳልሳይ ገለ ክሰርሕ ግን ኣይሓሰብካዮን። ኣይሓሰብኩን። በቃ ሓንሳብ ምሻሎ ሓንሳብ። በርከስ ገለ ነገር እንታይ ኢኻ እሞ ክትብል? ንመን ኢኻ ክትብል ከሽዑ ኸ? እንታይ ኢኻ ክትከውን? በቃ ቶታሊ ጠጠው ኣቢለ ማለት እዩ። ንክንደይ ዝኣክል ጠጠው ኣቢልካ? ኣብቲ ናተይ ዳርጋ ንምስራሕ 4 ዓመት። 4 ዓመት ሙሉእ? ናተይ ፊልም ይሰራሕኩ። ኣይፀሓፍካ? ኖ፣ ኖ፣ ምፅሓፍ እፅሕፍ ነይረ ብለካ ኣለኹ። ገለ እወ፣ በርቀ ምፅሓፍ ደኣ ተሃን እንድያ፣ እታ ውሽጥኻ እንድያ ትእዘካ። ትፅሕፍ፣ ተረዲኻ ኣለኻ? ግን ክብገስ እየ ፊልም ብከምዚ መንገዲ ክሰርሕ እየ፣ ላይን ከምዚ ክፈጥር እየ ገለገለ ድብል ግን ኣብ ርእሰይ ኣይምፀልይን ሽዑ። ፅሒፍካ ተቐምጦ ጥራሕ? That's it። ሰብ ንዓ ስራሕ ዝበለካ ከዓ ዳይሬክት ትገብር? እወ። ትሰርሕ ነይርካ? እወ። እሞ መን ኣኮ መን ሓትነ መን ሓወቦ ደኣ መፂኡ ዳሕራይ ክደኣ? ድመፁ ኣለዎ ድዮም ደኣ? ብኸመይ ጀሚርካ? ኦኬ፣ ኣብቲ ካልኣይ ግዜ ንምምላስ ማለት ከ ኢኻ? እወ፣ ነቲ ድርሰትካ ናብ ፊልም ክትሰርሖ ወፃኢታትካ ድፈት ጀመርካሉ ግዜ ኸ ናይ መን ሓገዝ ኢኻ ረኺብካ? ወይስ ቁሩብ በተን ትሰርሐን ነበርካ ናይ ሰባት ዝኣከብካየን ገንዘብ ኢኻ ተበጊስካ? እወ። ሕጂ፣ እሱ እኮ ክኾን ኣይክእልን እዩ፣ ምሽ ትፈልጥ ኢኻ እቲ ናይ ፊልም ካብ ኢድካ ናብ ኣፍካ እቲ ናይ ሰብ ሰሪሕካ ክተብሎ ትኽእል፣ ማዕረ ከምኡ ከብለካ ኣይክእልን እዩ። ሽዑ ከም ዝብለካ ኣለኹ፣ ናተይ ኣውፅእ ምሽ ካብ ርእሰይ ኢለካ። ብድሕሪኡ፣ ናይ ኤርትራን ኢትዮጵያን ሰላም ዝኾነሉ 2018 ማለት እዩ። ቅድሚኡ ኣብዚ ክዕለካ እንታይ ይብል ነይሩ? ናይ ዩቲዩባት ተቐላቒሉ ማለት እዩ። እቲ ናይ ዩቲዩብ ብብዝሒ ክስራሕ ጀሚሩ ኣብ ኤርትራ። እወ። ሕጂ ኣብ ናይ ኤርትራ ኣብቲ ናይ ዩቲዩባት ብብዝሒ ክስራሕ ጀሚሩ ማለት እዩ። እወ። ኣብዚ ግዜ እዚ ሽዑ፣ ቤቱ ሓፍተይ እንታይ ትብላ ነይራ? ደይርስዓ ኩሉ ግዜ ንማዘር ማለት እዩ። እወ። ክዕላ ከሎ፣ "እዋ፣ ሜሮን ሓወይስ ብገለ ተዝጅምሮ እዚ ቢሉ ንፍዕ ከሎ ገለገለ ዝስራሕ ደሎ ፊልምታሲ ካብኡ ድሓምቕሲ ምሽ ኣይምሰርሐ ነይሩ። ተረዲኻኒ? ጽቡቕስ ምኸደ ነይሩ በቲ ጀማምሩ። ገለ ደይሰርሕ ክዕላ ገለ ዝሰምዐ ነይረ። ሕጂ ውሽጥኻ ትትንከፍ ኢኻ ደይ ምበር ኢኻ። ሕጂ ካልኣይ ግዜ ዲኻ ገንዘብ ንመን ኢኻ ክትብል ገለገለ ስለ ዝኾነ ግን ውሒጥካ ኢኻ ጥራይ ስቕ ትብል። ተረዲኻ ኣለኻ? እቲ ሕማምካስ ምስ ውሽጥኻ ትገብሮ። ሽዑ ናይ ኤርትራን ኢትዮጵያን ሰላም ምስ ኮነ፣ 2018 ማለት እዩ። ኮፍ ኢለስ ሙሉእ መዓልቲ በይነይ ውዒለ ሽዑ ገርመካ። በይነይስ ምሽ ሓንቲ ሓሳብ ስትመፀኒ ተረዲኻ ኣለኻ? የሰላስላ የሰላስላ ክሳብ ምሸት ሰዓት 11ስ በይነይ ነይረ ኣጋጣሚ። በይነይ ኮፍ ኢለ ኣብታ ገዛውትና ንእሽተይ ይዘናጋዕ ነይረ። 11 ምስ ኮነት እታ ሓሳብስ ወዲኤያ ኣብ ርእሰይ ገለገለስ በቃ ከምዚ ምሽ ትደፍኣካ ኪድ ስርሓያ ገለ ግበር ትብል ድመፀካ ይደፍኣካ እዩ። ትርዳእንኻ ይደፍኣካ በቃ ከምዚ ምሽ ወጢጡስ ካብ ዝውፃእ እሞ ኪድ በቃ ገለ ስርሓያ። እምባ እንታይ ክገብር ደለኒ ሕጂ ብኸመይ መንገዲ እዩ ተረዲኻ ኣለኻ? በቃ ሓሲበ ለይቲ 11 እዩ ነይሩ ገዛ ከይደ ማዘር ደቂሳ ፀኒሓትኒ። ምስ ቤቱ ማለት እዩ። የቕሬታ ማዘር ከተሳእኩ ደሓን ሰብ ክንዛረብ ገለ ኢላ፣ "ዋ፣ ደሓን ዲኻ ሜሮን ወደይ?" ገለ ኢላ፣ "ኖ፣ ደሓን እየ። ኮፍ ንበል እሞ ኣብ ሳሎን" ገለ ተባሂልና ኮፍ ተባሂልና፣ ኮፍ ኢልና። ብድሕሪኡ በቃ ሓንቲ ሓሳብ ከምዚ ቢለሲ ምሽ ረብሻትኒ፣ ከምዚ ክስራሕ ከ ኣለዋ፣ ትዕውተኒ ኮይና ስማዓኒ ኣሎ። እቲ መንገድኻ ከም ዝበልንያ ብዙሕ ክሳራታት ኣጋጢሙ። ሕጂ ብኡ ገይሩ ከዓ እቲ ክሳራታትካ ክኸይድ ኣይኮነን ዘሎ። እዚ ኩሉ ዋጋስ ከፊለሉ እየ ኣነ። ዋጋ ናተይ ጥራይ ኣይኮነስ ዋጋ ናይ ስድራኻ ብኩሉ ነገራት ማለት እዩ። ሕጂ ከምቲ ዝነገርካ ካብ ትምህርቲ ትሒዝካ ትምህርቲ ፀቂጠ ደይሰራሕኩሉ ምክንያት ስለ ድወጠጠኒ ናይ ስድራኻ ብድሕሪኡ እቲ ገንዘብ ኣሎ እቲ ኩሉስ ምሽ ዋጋስ ክመልሶ ኣለኒ ኢለ ምሽ፣ ሕጂ ሓደ ነገር ደይ ንገብር እንታይ 5,000 ንዓይ ሃብኒ መበገሲ ተን ራኒንግ ኮስት ንመግቢ ነቲ ክሳይ ዝኾና ንተዋሳእቲ በዚአን ክብገስ እየ ኢለያ። ኦኬ ሜሮን ወደይ ፀገም ዝበሃል የብሉን። ንፅባሒቱ ካብ ባንኪ ውፅያ መፅያ ሂባትኒ 5,000። 5,000 ሂባትኒ። እዚአን ነተን መግቢ ገለ ድኾነ እየን። ሕጂ ተረዲኻን ተሃኒ ነይሩ ንጎስ ኣይፀሓፍኳን ደሎ ክገርመካ። ሕጂ ኦኬ ክጅምር ኣለኒ ገለ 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 ኢለ ጀሚረ ፅሒፈ ወዲአያ። ተረዲኻን? ንፅባሒቱ ጀሚርካ? ጀሚረ ወፅሕፈት ኣቢለ ኣብ ሰሙን ገለ ኾን ወዲኣ ናይ ሾርት ሙቪ እያ ነይራ ናይ 50 ደቂቕ ገለ ማለት እዩ። እዋ ብድሕሪኡ ካብ እንታይ ክመፅኡ ተዋሳእቲ ካበይ መፂኦም ክኽፈሉ እዮም? ሓቀይ ዶ? እሱ እዩ ክመፅእ። ልክዕ። ብኸመይ ክኽፈሉ እዮም? እተን 5,000 ነቲ ናይ ሽዑ ወፃኢታት እየን። እሱ እወ ነቲ ናይ በቃ ናይ መግቢ ናይ ሻሂ ክኾነ እየን ኣብቲ ስእሊ ምስ ተጀመረ ኢልካ ኢኻ ተምፅአን። እዋ ገለገለ ኢለ ደሓን ብዝኾነ ካስ ርእሰይ ሓሲበ መጀመርያ እናበልኩ ንሳሮን በረኸት እየ ሓሲበያ። ንሳሪ ሂበያ። ንሳሮን በረኸት። እወ ኣብ ካልኣይቲ ፊልም እየ ሰሪሓ ስለ ዝነበረት ንፋለጥ ነርና ኢና። ኣንቢባታ ገለ መለ ድውለለይ ንፅባሒቱ ገለ ዓይነት ስራሕ እምበር ሜሮ ሓወይ ክትፅብቕ መዓት በቃ ኬፍ ደለዋ ገለ ትብለኒ። ብትግርኛን ኣምሓርኛን እየ ፅሒፈያ። ብኣምሓርኛን ብትግርኛን? ትግርኛን እያ እወ። ኣራይ ደሓን ክምለሰካ እየ ናብ ሳሮን መቐፅል። ኦኬ። ሽዑ ቤላ ገለ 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 ዓይነት ትብለኒ ካስት መን ሓሲብካ እስከ ንምረፅ ተባሂልና ምስ ሳሮ ኮይና መሪፅና በዓል ማጂ፣ ኣውሎ፣ ሻሹ ተኽለ ገለ መሪፅና ማለት እዩ። ጉዳይ ባጀት እሞ እንታይ ክንገብር ንኽእል ምስ ሳሪ ንዘራረብ። ተረዲኻን? እዋ ትሸየጥ እሞ እታ ፊልም ምስ ተሸጠት ሕጂ የብልካን እንዲ ሜሮን እዋ ምስ ተሸጠት ትህበና ንኩላትናስ እጃምና ንወስድ ትብለኒ። ቤላ ሓሳብ ማለት እዩ ብጣዕሚ ማሰ ኣዝየ ዘመስግና ክሳብ ሕጂ እውን ንሳሪ። በዚኣ ተበጊስና ንበዓል ማጂ ሂብናዮም ንበዓል ኣውሎ ገለገለ ኩላ እዛ ሳር ዝበለታ ኣረዲእናዮም ድሕሪ መሸጣ ኩላትና ሸር ኮይና ንማቐላ እታ ስራሕ። ኦኬ ብምሉኦም ሓራይ ፈትዮማ እታ ስራሕ ከዓ ብጣዕሚ እዮም ፈትዮማ። በቃ ንኸይድ ቧ ተኸይፈ ብለካ ኣለኹ ተኸይፈ። ምሻሎ እቲ ናይ ብሓቂ ሕጂ ክልተ እግሩ ደው ኢሉ ሜሮን ኤነርጂ ዘርእየሉ ግዜስ ሕጂ ኢለ ተረዲኻኒ? ኣቢልና ሰሪሕናያ ተዘርጊሓ። ገለ ዓይነት ኮይና። ፅቡቕ ተራእያ። ብጣዕሚ ፅቡቕ ተራእያ። ወፃኢታተይ ምሽ ኣትሊስት እቶም ክኽፈልዎ ድግብኦ እቲ መሸጣ ማለት እዩ እቲ ድግባእ ተሸይጣ ኩላህና ተኸፊልና ማለት እዩ። በዚኣ ካልኣይ ግዜ ማለት እዩ ሄለ ተበጊሰ። ስለዚ ሸዓ እዚኣ ምስ ሸጥካያ ንኩሎም ኣብ ሰዓቶም ከፊልካዮም ገንዘቦም። እንታይ ኢሎም ካሳቶም ከተሓጒሶም ዶ ምስ ረኣይዎ ኩሉ ብጣዕሚ ብጣዕሚ ካብ ኩሉ እታ ስራሕ ከዓ ቶፕ ኮይናትና ኣብቲ ሰዓት ብናይ ኤርትራን ኢትዮጵያን ናይ ሰላም ዝገልፅ ብዙሕ ፊልምታት ዝስራሕ ነይሩ ትዝክሮ ትኾንካ። ሕጂ ብደይ ቀልዓለም ካብተን ነበርናያ ናብ ዝኣተናያ ናብ ሙዚቃ ድዩ ኣብ ገለ ድዩ ሰብ ዝረኽበካ ካብተን ቶፕ ነይራ። እስከ ትሕዝቶኣ ኣርእስታ እንታይ እዩ? ሰላም እንድያ ትብል ነይራ። ሕጂ ክልተ ፍቑራት እዮም ነይሮም ተረዲኻኒ? እቲ ዛንታ ካብ 98 እዩ ዝጅምር ነይሩ። ሕጂ ቅድሚ ኩናት ኤርትራን ኢትዮጵያን ምጅማሩ ማለት እዩ። ፍቑራት ነይሮም። እቲ ወዲ ተባዕታይ ኢትዮጵያዊ፣ እታ ጓል ኣንስተይቲ ከዓ ኤርትራዊት እያ። ንመርዓ ንስድርኡ ክነግሮም ማለት እዩ ክምርዖ ደልየሉ ንኣዲስ ኣበባ ምስ ከደ እዩ እቲ ኩነታት ደጋጥም። ኩነታት ደጋጥም ዘሎ። ካብዚኣ ሽዑ ተበቲኹ እቲ ናይ ክልቲኦም ላይን ማለት እዩ። ተረዲኻኒ? ኣብ መንጎ ግን ንሳ ነፍሰ ጾር ስለ ዝነበረት ተረዲኻኒ? ነፍሰ ጾር እያ ነይራ ክኸይድ ከሎ ከዓ በቃ እዚ ኩሉ ዓመታት ሓሊፎሞ ገለ ክልቲኦም እምነቶም ነይሮም። እሱ ምስ ካልእ ከይተመርዓወ እሳ ከይተመርዓወ ትወዳ ሒዛ። ድሕሪ እዚ ኩነታት ምስ ኮኑ እዮም ኣብ ሰላም ዝራኸቡ ዘለዉ። ነዚኣ ትገልፅ እታ ስራሕ። ስለዚ እዚኣ ተሰሪሓ ኣበጊሳትካ ኣላ ሕጂ። እንተወሓደ ተዋሰእትኻ ከፊልካስ ውሽጣዊ ዕግበት ተሰሚዕካ ኣሎ። ማማ ከመሊስካ ኣላ ዶ 5,000? እወ መሊሰላ ሰንታይ መሊሰላ መሊሰላ ቀዳምነት ሰንታይ ካልእ ከምልስ ዝኽእል ገንዘብ የለን። እቲ ማእታ ሸሓት ኣውፅኤ ስ ወፂኡ ሰንዳ መሊሰ። እወ ተዋሰእቲ ክትኸፍል ከለኻስ ንዓኻ ከዓ ክትኸፍላ ክትኽእል ኣለካ። ግድን ግድን። ተኸፊላ ከዓ እሳ። ፅቡቕ። እዚኣ ደኣ ሽዑ እንታይ መንጠሪ ባይታ ኮይናትካ ንዓኻ? በቃ ከም ዝብለካ ዘለኹ እንዲ ሽዑ ምሽ ከምዚ እቲ ውሽጥኻ ዝነበረት ሓይልኻ እቲ ናይ ምግባር ወንኻ ገለ ምሽ ውሽጥኻ ትነግረካ እያ። ነብስኻ ኣይትሕስወካን እያ ትፈልጥ ኢኻ ምሽ ትጋገ ተለኻ ትጋገ ኣለኻ ትብለካ እያ። እታ ልክዕ ኣለኻ ትነግረካ እያ። ሕጂ በቃ እቲ ልክዕ ሜሮንስ መፂኡ ኣሎ ገለ ኢለ ሓሲበ። ብድሕሪ እዚ በቃ ሰጒመ ክሳብ እዚ ምፅሓፍ ወላ ሓደ ጠጠው የለን። ክሳብ እዚ ሕጂ በፂሐዮ ዘለኹ ከዓ ማስ በቲ ዓቕመይ ማለት እዩ ጠጠው ከይበልኩ ካብ ናይ ዝኾነ ሰብ ምርኮሳ ናፃ ኮይነስ ክልተ እግረይ ኣደልዲለ ክሰርሕ ጀሚረ ማለት እዩ። ዋው። ባህ ደብል ዛንታ እዩ ሜሮ ሓወይ። ብልክዕ ኣዝዩ ዝመሰጠኒ ዛንታ እዩ። ቀሊል ነገር ከኣ ኣይኮነን። ካበይ ተበጊስካ ናበይ ደረጃ ዘሊልካ ኣለኻ ቀሊል ነገር ኣይኮነን ማለት እዩ። ብዓይኒ ፋይናንሻሊ ሰጒምካ ረኺብካ ክብለካ ዋላ እንተደይደፈርኩ ኣብቲ ሞያዊ ዕጋበትካን ዘለካ ኣብ ሕብረተሰብ ክብርን ግን ካብ ግዜ ናብ ግዜ እንዳወሰኸ መፂኡ እሞ ኣዝዩ ባህ ደብል ዛንታ ምዃኑ በዚ ኣጋጣሚ ዘይቀልዓለም ክገልፀልካ ፈቱ። ስለቲ ትብዓትካ፣ ስለቲ ሓቦኻ፣ ስለቲ ክትቕፅሎ ኢልካ ምውሳንካ ዝወሰድካዮ ስጉምቲ ኣዝየ የድንቐካ ሜሪ። ብኸምኡ ትቕፅለኒ እየ ደሊ። እስከ ምልስ ከብለካ እየ። ሽሮ ትብል ቻነል ኣላ። ናትካ ድያ እዛ ቻነል እዚኣ? እዋይ፣ ናተይ ኣይኮነትን ቶፕ ሓወይ። ብዙሕ ሰብ ከምኡ እዩ ድመስሎ። ሽሮ ኤንተርቴይመንት ትብል ቻነል ኣላ ናተይ። ሽሮ ኣርት ፕሮዳክሽን ትብል ሎጎ እያ ናተይ። ሎጎ ከዓ እቲ ናተይ ስርሓት ዘፍርየሉ መለለይ። ተረዲኻ ኣለኻ? ናተይ ድርሰታት፣ ፊልምታት ዳይሬክት ዝገበርኮ ክኸውን ይኽእል። ገለ ናቱ መለለይ ሎጎ እያ። ሽሮ ኣርት ፕሮዳክሽን። ፕሮዳክሽን እያ ትብል ናተይ። እታ ሽሮ ኤንተርቴይመንት ግን ናተይ ኣይኮነትን። ብዙሕ ሰብ ናተይ እዩ ድመስሎ። ግን ናትካ ኣይኮነትን። ኣይኮነትን። እስከ ምስ ኣምዛ ብዙሓት ሰባት ከዕልሉ ከለዉ ምስቲ ናትካ ድርሰታት ኣብ ዩቲዩብ ብብዝሒ ዝፈሪ ሽሮ ኤንተርቴይመንት ትብል ናቱ ቻነል ኣላቶ ክብሉ ሰሚዐ እዮም። ናተይ ኣይኮነትን ኢልካ ኣለኻ። ግን ዝበዝሕ ሰብ ናትካ ምዃኑ እዩ ዝፈልጥ። ምስኡ ተኣሳሲሩ ዘጋጥመካ ነገር ኣሎ ዶ? ብዙሕ። ከም ኣብነት ዳጠቐስካ እስከ ኣለኒ? ሓደ ካብኡ እታ ኢንተርቴይመንት ናተይ ስለ ትመስሎ ዳርጋ 100 ዶላር ካብ ደገ መፅያትኒ ትፈልጥኒ እያ። እንዲ ዓመታት ኮይኑ ኣሎ። ኦይ፣ ቻነል ኣውፅኢ እንዲ ሕጂ ደኣ ሃብቲሙ ኢሎም። ተሰዲድካ ኣይፈልጥን። ኣይፈልጥን እዩ። በዓል ቻነል እዩ ተባሂልካ። እዎ፣ በዓል ቻነል እዩ ተባሂለ። ሕጂ እንታይ ትመሲልካ ቶፕ ሓወይ? እቲ ፀገማት እንታይ ደጓንፍ መሲልካ? ዋላ ካብዚ ዓዲ ይኹን ሰባት ድውልካ፣ ሽሮ ሓወይ ፊልም ክትገዝኣልና ከምዚ ከምዚ ፍትናትካ ክትፅዕነልና። ኖ፣ ኣነ ፊልም ኣይገዝእን እየ። ኣነስ ናተይ ድርሰታት እየ ዝሰርሕ። ከምዚ ቤላ ድርሰት ተረኺበ ከዓ ተረዲኻ ብናተይ ባዕለይ መዊለ ማለት እዩ። ዳይሬክት ትገብሮ ማለት እዩ። ተረዲኻ በር ፊልም ኣቢለስ ኣይኮነን ትብሎ። ብዙሕ ሰብ ከም መስሉ ማታ ሽሮ ዓርከይ ናይ ብሓቂ ዲኻ? እንታይ ናይ ብሓቂ እየ? ተረዲኻ ዋላ ደርፍታት ገለ ከምኡ ብሉኻ ኣብ ደገ እውን እቶም ናትካ ቲፎዞ ብዙሕ ብናትካ ሳብስክራይብ ናትካ ስለ ዝመሰለቶም ድድውልካ እውን ኣለዎ። ቤላ ኣውፂኻ ገለገለ ድብሉኻ። ኦኬ፣ ደሓን ገለገለ ትብሎም። ሕጂ ኣለዎ ቁሩብ ደስ ደይብል ነገራት ክህሉ ይኽእል እዩ። ምክንያቱስ ገለ መነፀር እንተትህልዋ ነይሩ ከምኡ። በርከስ ደይ ናትካስ ኣይናትካን እዩ ንስኻ ንዓኻ እውን። ሕጂ እታ ቻነል ከምኡ ገለ ነገራት እውን ከምዚ ምሽ ማዕረ ክንዱ ቢዚ ስለ ትገብረኒ ንቤተሰብ ምድዋል ገለ ደስ ደይብል ስምዒታት ኣለዋኒ። ፈጥረልካ እዩ። እወ፣ ገለ መፍለይ እንተዝህልዋ ወይ መግለፂ እንተዝህልዋ ፅቡቕ ነይሩ ማለት እዩ። እወ፣ ሙሉእ ሙሉእ ናብ ናትካ ስለ ትፅጋዕ ዝበዝሕ ሰብ ሽሮስ ብኣይ ስለ ድፅበያ ማለት እዩ። እስከ ሽሮ ካብ በልና ሽሮ ትፈቱ ዶ? ምግቢ ዶ? ብኡ እንዲና ዓቢና። ትፈቱ ዶ? ትፈትዎ ዶ? ብጣዕሚ፣ ብጣዕሚ፣ ብጣዕሚ። ትፈቱ ዶ? እዋ። ከመይ ባህ ብለካ? ናይ ፃሕሊ ብፍላይ ተኾይና። ትጉዕ ኸ ብህያው? እዋ። ከምኣ ክምስሓካ እንዲ ሕጂ ምስ ወፃና። ፅቡቕ። እዛ ሽሮ ትብል ሳጓ ደኣ ኣበየን እያ መፅያ? ካብ ሽሮ ምፍታው ድያ መፅያ? ካብ ምንታይ እያ መፅያ? ኣይ፣ ኣይኮነትን። ዝበዝሕ ሰብ እኮ ከምዚ ቀይሕ ገለ ስለ ዝኾንኩ ከምኡ እያ ትመስሎ። እምበር ከምኡ ኣይኮነትን። እስከ በየን መፅያ እስከ ሽሮ ንገረኒ። ሽሮ፣ ተምሃራይ ከለኹ፣ ኣብ ሻድሻይ ክፍሊ ኮለና እዩ። ሕጂ ኣብ ትምህርቲ ምሽ ደሓን እየ ነይረ ከም ዝበልኩኻ፣ መምህር ሕቶ ምሽ ይሓትት፣ ተረዲኻ ኣለኻ፣ ንኻልእ ተምሃራይ ማለት እዩ። ሕጂ ምምላስ እንድሕር ደንጊዋ፣ ተስኤ ባዕለይ ይምልሳ። ተረዲኻ? ኣታ ኮፍ እንደበላ እታ ቆልዓ ገለ ብለኒ። ይሓትት፣ ተደንጊዮም ተስኤ ባዕለይ ይምልሳ። ኣታ ከመይ ዓይነት ሽሮ እዩ እዚ ገለ ይብለኒ። በቃ በዚኣ። በዚኣ ለጊባ። በዚኣ ለጊባ። መምህር፣ ኣብ ሻድሻይ ክፍሊ መምህር ኣስመሮም እዩ ዝበሃል ከማን ኣይዝክሮን እየ እቲ መምህረይ። በዚኣ ለጊባትኒ። ሰብሲ ውዑይ ኮይኑ ናፍትን ናፍትን ክብል እዩ ሽሮ ትብሎ እምበር፣ መሊሱ ኢልካ ሽሮ እሞ ብፅቡቕ ወፂኣትካ ንዓኻ ደኣ። እዋ፣ ብፅቡቕ ወፂኣትኒ። ብድሕሪኡ ሽሮ ዶ ዝያዳ ትኸይድ ዋላ ሜሮ? ዋ፣ ሽሮ። ዝበዝሕ ሰብ ሽሮ። እዋ። ፅላእ ዶ ትፈትዋ? ኣነ ፈትዋ እየ። ሽሮ ክብለካ እዋ፣ ፈትዋ እየ። ዛትስ ዋይ ከምኡ ስለ ዝኾነት ምሽ ሎጎ ናተይሲ ሽሮ ኣርት ፕሮዳክሽን እያ ትብል። እዋ፣ ሜሮን ኢሉኒ ከማንሲ ዝበዝሕሲ ኣይጥምቶን እየ ከማን፣ ንኻልእ ከይከውን። ስለዚ እሞ ካብ ሕጂ ቃለ መሕተትና ክነካይድ ከለና ሽሮ ኢለ እንተፀዋዕኳሲ ባህ ብለካ እዩ ማለት እዩ። ወላ ሓደ። ተሰኪፈ ሜሮ ሜሮ ክብለካ ፀኒሐ ዳ። ኬፍ ዳበካ። ስለዚ ሽሮ ክፅውዕ ማለት እዩ ካብ ሕጂ። ፅቡቕ። እስከ ሜሮ ሓወይ ናብቲ ኣርት ክምለስ እዩ ሕጂ። ሰላም ወፂኣ፣ ሰላም ከዓ መበገሲት ኮይናትካ፣ መንጠሪ ባይታ ኮይናትካ፣ እቲ ልክዕ ብክልተ እግረይ ክረጊፀ ክሰርሕ ዝኽእለሉ ቦታ በፂሐ እየ ዝብል መንፈስ ከም ዝሰርፀካ ገይራ። ድሕሪ ሰላም እንታይ ሰሪሕካ? ከመይ ከይዱ ጉዕዞኻ? በቃ ከም ዝብለካ ዘለኹ ድሕሪ ሰላም እቲ ገለ ምሽ ቅድሚኡ ዝነበረ ዓመታት ዝፅሕፎ ነበርኩ ፊልምታት ሪራይት እናገበርኩ፣ ተረዲኻ ኣለኻ? ብዙሓት በዓል ሳምራዊት፣ ቃፀሎ፣ ፊልምያ፣ ዲናር፣ ሲናኖቭ ገለገለ ድብላ ፊልምታት ብብዝሒ ከፍሪ ጀሚረ ማለት እዩ። በርከስ ነይሩ እንዲ፣ ተረዲኻ ኣለኻ? እተን ዘበልኮም በቃ ናብ ስራሕ እየ ሙሉእ ኤነርጂ፣ ካልእ ድጥምቶ ነገር የብለይን። ፊልም እያ እታ ናተይ፣ እሳ እያ እታ ስርሐይ፣ ሙሉእ ግዜይን ዓቕመይን ክባ ኣለኒ ኢለ ሓሲበ። ብልክዕ ክፅዕረሉ ጀሚረ፣ 100 ካብ 100 ማለት እዩ። ሙሉእ ግዜ ሂበ ክሰርሓሉ ጀሚረ። ብድሕሪ እቲ ስራሕስ ቁሩብ ብዝሕ ስለ ዝብል ናብኡ ሰጒመ ማለት እዩ። ሕራይ፣ ኣነ ኸኣ ነዚ ዕድመ ጌርኩም ኢንተርቪው ንክገብር ስለ ዝዓደምኩምኒ፣ ተቦ ተስፋለት ብጣዕሚ እየ ዘመስግን። ምስ ሽሮ ኣብ ተኸታታሊት ፊልም ኪዳን ኣብ 2018 ዋላ ተፋለጥና። ቅድሚኡ እውን ሓንቲ ሲናኖቭ እትብል ፊቸር ፊልም እያ፣ ግን ኣብ ዩቲዩብ ቀሪባ ከባቢ ሸሞንተ ክፋል እያ፣ ትሽዓተ፣ ብኣይና ንፋለጥ ማለት እዩ። ድሕሪኡ ኣብ ኪዳን ሰሪሕና። ድሕሪ ኪዳን ከዓ ስውእ ክምርዖ ትብል ፊልም ሰሪሕና ማለት። ስለዚ ምስ ሜሮን ሌላና ኣብዘን ሰለስተ ፊልምታት እዩ ማለት እዩ። እዚኣ እሞ መግለፂ ይብሉን። ምክንያቱ እንታይ ኣንሲካ፣ ሓደ ዲሲፕሊን ኣሎ፣ ካብኡ ንዝዓብዩ ከዓ የኽብር እዩ። ሕጂ ኣብ ስነ ጥበብ ዓብዪ ንእሽተይ ዝበሃል ብዙሕ ኣነ ኣይቅበሎን። ነዊሕ ክሰርሕ ይኽእል እዩ ሰብ፣ ግን ዕቤት ናይቲ ሰብ ኣብቲ ዲሲፕሊን ናቱ እዩ ዝምርኮስ። ንሱ ድሮ ሕጂ ዓብዪ ስነ ጥበባዊ ኮይኑ፣ ግን ኣርኣያ ንኻልኦት ክኾኖም ሲ ዝያዳ ናይ ሜሮን ዲሲፕሊን ምስ መሳርሕቱ ዘለዎ ዝምድና፣ ኣብ ስራሕ ዘሎ ፊክስድ፣ ኣብ ስራሕ ዘሎ እቲ ኣተሓሕዛ ብጣዕሚ ኩሉ ሕጂ ኣብ ምንታይ ኢኻ ትጠምሮ ማለት እዩ፣ ኣብቲ ዲሲፕሊን ኢኻ ትጠምሮ። ምስ መሳርሕቱ፣ ምስ ንኣሽቱ ይኹን ዓበይቲ ዘሎ ኣኽብሮት ከዓ እዚ መግለፂ ይብሉን፣ ብጣዕሚ የድንቆ እየ ማለት እየ። ኣብ ኮሜዲ ብሓንሳብ ኣብታ ሉዘርስ ትብል ኮሜዲያዊት ፊልም ዝሰራሕናያ ብሓንሳብ ሲ ተኸታታሊ ፊልም እያ። ደይተጸበኾ ወይ ከምዚ ክገብር ኢለ ከይሓሰብኩ ሓያል ናይ ኮሜዲ ብቕዓት ጸኒሕዎ። ከምኡ ከማን ኢለ ይፈልጥ ኣነ። ብሕጂ እውን ምሻሎ እቲ ናይ ኮሜዲ ዘሎ ዓቕምታቱ ዝያዳ ከውፅኦ ከንፀባርቆ በዚ ኣጋጣሚ ይላብዎ ማለት እዩ ንሜሮን። መጀመርያ ስርሐይ ምስ ሽሮ ናይ ዩቲዩብ ዳርጋ ጀሚረ ተበልኩ እውን ኣይብልኒ። ምክንያቱ ቁሩብ ስራሕ እየ ቅድሚኡ ሰሪሐ ነይረ እምበር፣ ዝበዝሐ ስርሐይ ምስ ሽሮ እዩ ነይሩ። ኣብቲ መጀመርታ ዝረኣኹሉ፣ ብፍላይ ከዓ ኣብ ናይ ግዜ ማለት እዩ። ሽሮ ብጣዕሚ እዩ ኣብ ግዜ ዝግደስ። ዝኾነ ግዜ ከዓ ክተጉድለሉ ኣይደልን እዩ። ዲስፕሊን ተመፂኻ እውን ጠባዩ ብጣዕሚ እዩ ፅቡቕ። ከስርሓካ ዝኽእል ከማን። ምስ ተዋሰእቲ ዘለዎ ቅርብ ዳርጋ ከም ሓውኻ እዩ። በቃ ሓውኻ ኮይኑ እዩ ዝቐርበካ። ሓውኻ ኮይኑ ይቐርበካ፣ እቲ ስራሕ ምስ መፀ ከዓ ከም ኣሕዋት ብፅቡቕ ጀሚርካ ብፅቡቕ ኢኻ ትውድኦ። ከምዚ ሕጂ ዝብለካ ፅናሕኩ፣ ብግዜ ድሕና መፂኻ ከዓኒ ኣብ ግዜኡ ኩሉ ነገር እዩ ክውድኦ ዝደሊ። ሕጂ ምስኡ ምስራሐይ ኣነ፣ ግዜ ናቱ እንዳሰራሕኩስ ካልእ ስራሕ ከማን ክሰርሕ ይኽእል እየ። ምክንያቱ ልክዕ ኣብታ ዝበለካ ሰዓትን ግዜ ቦታን እዩ ዝውድአልካ እቲ ስራሑ ማለት እዩ። ጠባዩ ከም ዝነገረካ ዝፅናሕኩ ምስ ሰብ ምትሕውዋስ ኣለዎ። ከም ሓውኻ ኮይኑ ከዓ ስለ ዝሰርሕ ብጣዕሚ ደስ ዝብል ጠባያት፣ ደስ ዝብል ኣሰራርሓ ኣለዎ ሽሮ ማለት እዩ። ሜሮን ተስፉ ሽሮ ማለት እዩ። ማለት ኣነ ከም ስነ ጥበባዊ፣ ከም ገዲም ስነ ጥበባዊ ካብ ሜዳ ዝጀመረ ማለት እዩ ክሪኦ ከለኹ ምስቶም ካልኦት ብምንፅፃር ማለት እዩ። ናይ ብሓቂ፣ ካብቶም ኣዝዮም ዝፈትዎም፣ ኣብዚ ሓድሽ ወለዶ ዘለዉ ተዋሳእቲ፣ ደረስትን ካልኦን ስነ ጥበባውያን ማለት እዩ። ምክንያቱ ንሰብ ኩሉ ግዜ ብምንታይ ኢኻ ትመዝኖ? ብስርሑ ኢኻ ትመዝኖ። በቲ ሓቀኛ ኣብ ስርሑ ዘለዎ ንጥፈታት፣ ምስ ሰባት ዘለዎ ዝምድናታት፣ ምሳኻ እውን ከም ስነ ጥበባዊ ዘለዎ ርክባትን ብኸምዚ ስለ ዝምዘን፣ ናይ ብሓቂ ሓደ ናይ ዲሲፕሊን ሰብ እዩ። ክሪኦ ከለኹ እሱን ስነ ስርዓቱን ብጣዕሚ ደስ እዩ ዝብለካ። ካብቶም ምስኡ ንኽሰርሕ ኣዝየ ዝብህግ ስነ ጥበባዊ እዩ። ስለዚ ብኩሉ መለክዕታት ክትሪኦ ከለኻ ናይ ብሓቂ ንፉዕ እዩ፣ በቃ ንፉዕ እዩ፣ ካልእ መግለፂ የብሉን። ናይ ሜሮን እታ ቀንዲ ኣበይ ኣብዛ ክብለካ ዝፀናሕኩ እያ፣ እታ ኣብ ዲሲፕሊን እንዳትጥርነፍ። ዲሲፕሊን ናይ ስራሕ ማለት ከዓኒ ሓደ ግዜ ምኽባር ኣሎ፣ ስራሕካ ምውዳን። ሕጂ ኣብ ስርሑ ምውዳን እዩ ኣነ ከዓ ዘሐጉሰኒ። ነቶም ክሰርሖም ዝደሊ ብጥሙር ቀልጢፉ ኣበይ ኣበይ ሃርመን ይፈልጥ እዩ። ኣብ ገለ ገለ ትሪኦ ሕጂ ናይ ሜሮን ፍልይ ዝበለ ኣብ ቅልጣፍ እዩ፣ ኣብቲ ኣሰራርሓ ምውዳብ፣ ኣብቲ ዲሲፕሊን። ናይ ካልኦት ግዜ ኣየኽብሩን። ግዜ ዘይምኽባር ከዓኒ ንኹልኻ እዩ ዝሃስየካ፣ ነቲ ስራሕ ሃስዮ፣ ነቲ ሰብ ሃስዮ። ብግዜ ናይ ሰባት ከዓ ክትፃወት ፅቡቅ ኣይኮነን። ሕጂ እተን ኣብ ሰዓቱ ኣይትውድኦን ከኣ ስራሕ እንድሕር ግዜኻ ዘይትከታተል ኮንካ። ሕጂ ብመንጽሩ ሕጂ በዚ ግልባጥ ናይዚ ክንሪኦ ከለና ሜሮን ኣብዚ ብልጫታት ኣለዎ፣ ብጣዕሚ ብልጫ ኣለዎ። በተን ዝደልየን ግዜ ኣብቲ መቓን ናይቲ ግዜ ቀልጢፉ ይውድእ፣ ቀልጢፉ ይሰርሕ፣ ፕላስ ኣብ ሰዓቱ እውን ይርከብ። ዋላ እውን ኣብ ካልእ ስራሓት ኣብ ናተይ ስራሕ እውን ተራኺብና ኢና። ሕጂ ካብቲ ዘድንቖ ናቱ ኣብ ሰዓቱ እተን ዘድልዮ ነገር ሒዙ ጠርኒፉ መጽእ ማለት እዩ። ሕጂ እዚ መግለጺ ናይቲ ዲሲፕሊን ክብለካ ዝጸናሕኩ እዩ። ስራሕሲ ንዝኾነ ስራሕ ኣርቲ ጥራሕ ዘይኮነስ ኣብ ዝኾነ ስራሕ ዲሲፕሊን እንድሕር ዘይብሉ ሰብ ዋላ ሓንቲ ትርጉም የብሉን ማለት እዩ። ክእለት ቀስ ኢሉ ዝጥረ እዩ። መጀመርያ ግን ሓደ ዲሲፕሊን ክዓጥቕ ኣለዎ ኣብ ሓደ ስራሕ ማለት እዩ። ብፍላይ ኣርቲስት ኸኣ ሓደ ነብሱ ዝፈልጥ፣ ነብሱ ዘኽብር፣ ነብስኻ ክትኸብር ከለኻ እኮ ንሰባት ተኽብር ነብስኻ ንኽትከብር እዩ። ስለዚ ብመንጽሩ ሕጂ ናይ ፍልይ ዝበለ ባህርያት ኣለዎ እሱ ኣብዚ ዝብለካ ዘለኹ ማለት እዩ። ጽቡቕ። እስከ ምናልባት ሜሪ ዘክራ ሕጂ ቀዳመይቲ ዝሰራሕካያ ፊልምኻ ተን 200ን ገለን ሽሕ ድኸሰርካለን ግዜ ዘክራ እሞ ቀዳመይቲ ሰልሚ። መወዳእታ ዝሰራሕካላ ፊልም ከ እንታይ እያ ዘላ ሕጂ? መወዳእታ ላስት ሕጂ ዝሰራሕክዋ፣ ምናልባት ደይወፀ እውን ክኸውን ይኽእል እዩ። እወ፣ ደይወፀት ሕጂ ለንቀነ ትዝርጋሕ ማለት እዩ። መርከብ ትብል ኣላ። መርከብ ኣላ። እወ። ስለዚ ኣብ ሰልምን ኣብ መርከብን ደሎ ሜሮን እስከ ቀዳመይቲ ድርሰትካ ናይ መወዳእታ ድርሰትካ እንታይ ፍልልይ ትርኢ ኣሎ? ኣብ ዓቕምኻ ኦኬ። ዝሓለፍ ዋጋ ከፊልካሉ ኢኻ። ፋይናንስ ዋጋ ከፊልካሉ፣ ብግዜ ዋጋ ከፊልካሉ፣ ብህይወት ዋጋ ከፊልካሉ ኣለኻ እሞ ሜሮን ቀዳመይቲ ብሰልምን ነበረን ሜሮን ሕጂ መርከብ ዘሎ ከመይ ተነጻጽሮም፣ ከመይ ትሪኦም? ኦኬ፣ ኣብ ስርሑ ዋላ ኣብቲ ኩሉ ኣብ ነገር? ስርሑ፣ ኣብ ዓቕሙ፣ ኣብ ኩሉ ኣብ ፍልልዩ፣ ዕምቆት ኣተሓሳስብኡ። ሕጂ እወ፣ ኣብቲ መጀመርያ ከም ዝብለካ ዘለኹ እቲ ክጅምር ከምዚ እቲ ስምዒት እዩ ደሎ፣ ክሰርሕ እየ ናይ ምባል ድልየት። እስኻ እታ ዓቕምኻ እታ መጽሓፍ እያ እምበር እንታይ ይግበር፣ እንታይ ምግንዛብ ገለ ኩሉ ሲ ኣይትፈልጦን ኢኻ፣ እቲ ላይናት ገለ ማለት እዩ። እስታት ስለ ዝነበረ እሱ ነይሩ ማለት እዩ። ተረዲኻኒ? ስምዒት ናይ ምግባር ድልየት እዩ ነይሩ እውን። ማለት ብቕንዕና ብግርህና ዝተበገሰ ሜሮን ነይሩ ማለት እዩ። ሕጂ ኣብ ሰዓት እዚ ዘሎ ክሪኦ ከሎ ከዓ ሜሮን ከዓ ብኩሉ ነገራት ማለት ካብ ኣተሓሳስባ ጀሚርካ ግድን እዩ። ናይ ከባቢ 10 ገለ መለ ዓመት ኮይኑ ኣሎ። ብስለት ኣሎ ብዓቢኡ። ርእሰ ተኣማንነት ካብኡ ናብኡ ይውስኽ። ናይ ምግባር ዓቕሙ ተረዲኻ ኣለኻ። ሕጂ ብሰዓት እዚ ኮይነ ምሽ ከም ዝብለካ ዘለኹ ዋላ 200 ሽሕ ሕጂ ተዝኸስር ኣነ ንጽባሒቱ ካልኣይቲ ፊልም ዝሰራሕኩ ኣይመበልኩን፣ ጠጠው ኣይምበልኩን። በርከስ ክገብር ከም ዝኽእል እፈልጣ እየ ንነብሰይ ሕጂ። ተረዲኻኒ? በርከስ ኣለካ እቲ ኩሉ ዝሓለፍካዮ ዋጋ። ተረዲኻኒ? ከምኡ ስለ ዝኾነስ ኣለዎ ብብዙሕ ነገራት በሲሉ ሜሮን ንብሎ። በሲሉ። ጽቡቕ። እስከ ምናልባት ሜሪ፣ ሓደ ከም ፍሉይ ዝሪኦ እንታይ እዩ? ንኣብነት ሰላም ኢልካ ክትጽሕፍ ከለኻ ብክልተ ቋንቋ ጽሒፍካዮ። ብትግርኛን ብኣምሓርኛን ክልተ ቋንቋ ኣብ ግምት ዘእተወ እዩ። 94 ኢኻ ተወሊድካ። ቋንቋ ኣምሓርኛ ክትፈልጥ ዘሎ ተኽእሎ ጸቢብ እዩ። ነዚ ከመይ ኣከናዊንካዮ ኣብ ሰላም? እንደይትፈልጦ ቋንቋ፣ እንደይትፈልጦ ባህሊ። ሕጂ ኣብዚ እንታይ ገይረ መሲልካ ቶፕ ዓርኪ? ሕጂ እቲ ዝርዳእካ ምሽ ምስማዕ ገለ ብመጠኑ ሰምዕ እንደ ዋላ ሕጂ እቲ ምዝራብ ገለ ማዕረ ክንዱ ክትጽሕፎ ገለ ግን እቲ ኣምሓርኛ ክትብሎ ፐርፌክት ሲ ይኮነን። ተረዲኻ ኣለኻ? ሕጂ ንመምህር ኣለም ረዘነ እየ ሂብዮ። እተን ናይ ኣምሓርኛ ዝነበራ ብትግርኛ ጽሒፈ ምስ በልኩን መምህር ኣለም ተርጉምለይ ማለት እዩ። ናብ ኣምሓርኛ ቀይርካ። ናብ ኣምሓርኛ፣ እተን ናይ ኣምሓርኛ ክስታይ ማለት እዩ። ጽቡቕ። እስከ ምናልባት ንምንታይ ነዛ ሕቶ እዚኣ ደምጽእ ዘለኹ፣ ስዉእ ክምርዖ እየ ትብል ፊልም እውን ኣላትካ። እዛ ፊልም እዚኣ እውን ንስኻ ንዘይነበርካሉ ወይ ከዓ ንስኻ ብልክዕ ኣብቲ ህይወት ንዘይነበርካዮ ነገር ኢኻ ጽሒፍካዮ። ስለዚ ከም ፍሉይ ንስኻ ዘይነበርካዮ ነገር ንምጽሓፍ ዓቕሚ ወይ ድሌት ወይ ባህጊ ኣለካ እሞ እንታይ ኢኻ ትገብር? እንታይ ዓይነት መጽናዕቲ ኢኻ ተካይድ? ንዘይነበርካዮ ክትጽሕፍ ቁሩብ ክብድ ክብል ይኽእል እዩ። ዝነበርካዮ ህይወት ክትጽሕፎ ጸሓፋይ ኢኻ፣ ደራሲ ኢኻ፣ ቀሊል እውን ኣይኮነን፣ ግን ቁሩብ ፍኹስ ክብለልካ ይኽእል ይኸውን ንዝነበርካዮ ክትጽሕፎ። ንዘይነበርካዮ ክትጽሕፍ ግን ከቢድ እዩ እሞ እስከ ንዘይነበርካዮ ነገር ናይ ምጽሓፍ ዓቕምስ ከመይ ርኢኻዮ? እንታይ ኢኻ ትገብር ነዚ ንምብዳህ? ሕጂ ምንጪ ኩሉ ነገር እንታይ ኢለ ይኣምን መሲልካ ቶፓ ዓርኪ ኣነ ምንባብ። ኣብ ምንባብ ዘለኒ ረኣያ ብጣዕሚ ጽቡቕ እዩ። ምሻሎ ከተንብብ እንድሕር ኮንካስ ብዙሕ ነገራት ክትረክብ ትኽእል ኢኻ። ሕጂ እታ ምንጪ ኩሉ ነገር ከተንብብ ኣለካ። ብድሕሪኡ ኢኻ እንድሕር ጸሓፋይ ወይ ደራሲ እየ ክትብል ተኾንካ፣ ምዃን ተዓዛቢ ክትምህር ተኾንካ፣ ካብ ድሕሪኡ ኢኻ ሪሰርች ዝበሃል ነገር ከዓ የገድሰካ እዩ። ሕጂ ኣብ ከባቢኻ ብዙሓት ሰባት ኣለዉ። ምሽ ብዙሓት ዓበይቲ ኣዕሩኽቲ ኣለዉ። ዋላ ክሳብ ተጋደልቲ ይኹኑ ብዕድመ ገለ ካብ ንኣሽቱ ጀሚርካ፣ ካብ ምሳቶ ጀሚርካ። ሕጂ ምስኦም ተዕልል ኢኻ፣ ታሪኽ ትርኢ ኢኻ፣ ፊልምታት ትርኢ ኢኻ። እዚ ኸዓ ከም መወከሲ ትጥቀመሉ ማለት እዩ። ምኽንያቱስ እንድሕር ታሪኽና እቲ ዝሓለፈ ክንሰርሕ እንተኾይና እዞም ናይ ሕጂ ወለዶስ ክንቅበሎ ኣለና። በቲ ዓቕምኻ ተረዲኻ ክትፍሕትር ኣለካ ማለት እዩ። ሕጂ እስታትካ ብዓቕሚ ይዋሳእ ማለት እዩ። ጽቡቕ። እስከ ስዉእ እየ ክምርዖ ናብኣ ክመጽእ ዝተደለኹ እየ። እዚኣ ሓንቲ ካብተን ኣዝየን ፍሉያት ፊልምታትካ እያ። ብዙሕ ኣድናቖት ዘትረፈት እያ። ብዙሕ ተፈታውነት ዘለዋ ፊልም እያ። ስዉእ እየ ክምርዖ ካብ ኣርእስታ ጀሚርካ ኣዝያ ፍልይቲ እያ። እስከ እዚ ሓሳብ እዚ ካበይ ነቒሉ? ብኸመይ ኢኻ እቲ መጽናዕቲ ኣምጺኻዮ? ንምንታይ ዕላማ ሰሪሕኻዮ? ካበይ መንጭዩ? ክሳብ ኩሉ ስርሓታ ተዋሰእታ የዕልለኒ ብዛዕባ እዛ ፊልም እዚኣ ዝነበረ ብድሆታት፣ ዝነበረ ብልጫታት። እወ፣ ሕጂ እንታይ መሲልካ ቶፓ ዓርከይ፣ ኣብዚ ናትና ሕብረተሰብ ካብቲ ዘገርመን ነገራትና ሓደ እዚ ጽንዓት ናይ ኤርትራዊት ጓል ኣንስተይቲ እዩ። ንሱ ኸዓ ካብ ገዛ ክንዲ ድብገስ ካብ ኣደይ ማለት እዩ። ተረዲኻ ኣለኻ? ብጣዕሚ እየን ተገርማኒ፣ እቲ ጽንዓት ናተን፣ ዝኸፍልኦ መስዋእቲ፣ ዝገብርኦ ኩሉ ነገራት ማለት እዩ። ሕጂ እዚ እናሓሰብኩ ከለኹ፣ ተረዲኻ ኣለኻ? ሓንቲ ስራሕ ክሰርሕ እስከ ነዚኣ ትገልጽ። ትበዝሕ ፊልምታተይ እንድሕር ዋላ ናተይ ርኢኻያ፣ እታ ጓል ኣንስተይቲ ከምዚ ሄሮ ገይረ እየ ድሃንጻ። ተረዲኻ ኣለኻ? ከምኡ ኮይነን ስለ ዝስማዓኒ፣ ወይ ከዓ እቲ ክኸውን ኣለዎ ኢልካ ንሰብ ክትምህሮ ደለካ፣ ነተን ደይኮንኦ ኸዓ። ተረዲኻኒ? ሕጂ እዚኣ ምስ ሓሰብኩ፣ ምስ ታሪኽና ከተኣሳሲረ ደይጽሕፋ ኢለ ሓሲበ ማለት እዩ። ሽዑ እዛ ሓሳብ መጽያትኒ ማለት እዩ። ስውእ ድምርዖ እሳ ብመልክዕ ስክሪፕት ጽሒፈያ ማለት እዩ። ተረዲኻ ኣለኻ? ሕጂ ጽንዓት ኤርትራዊት ጓል ኣንስተይቲ ክገልጽ ኢለ እየ። ተረዲኻኒ? እታ ጓል ኣንስተይትስ ንወራራት ሰብኣያ ምስ ከደ ብድሕሪ እዚ ካብ ኣቦኣ ጀሚርካ ገለ መለ ገለ ክትምርዖ ገለ እዮም ደገድድዋ። እሳ ግን ኖ፣ ኣነስ ኪዳነይ ስውእ እየ ዝምርዖ። ተረዲኻ ኣለኻ? ምስ መንፈሱ ምስ ኪዳኑሲ ቃል ኪዳንስ ሓንቲ እያ። ስለ ድሞተ ጥራይሲ ኣይጠልሞን ኢለ እያ ትውድእ እታ ካራክተር ማለት እዩ። ሕጂ ነዚኣ ጽሒፈ ናብ ስክሪፕት ቀይረያ ተዋሳእቲ ዓዲለ ሰሪሐያ ማለት እዩ። ተረዲኻኒ? ካብተን ጽቡቕ ተቐባልነት ዝረኸብኩለን ድፈትወን ፊልምታተይ ከኣ ኮይናትለይ። እስከ ከምዚ ክገልጸልካ ዝጸናሕኩ፣ እቲ ዛንታቲ ብዕድመ ንእሽተይ ከለኻ ዘጋጠመ ፍጻመ እዩ። ስለዚ ምናልባት ንመን ኣርኢኻ? እቲ ስክሪፕት፣ እቲ ገለ፣ እቲ ኣጸሓሕፍኡ፣ እቲ ዛንታ ከይትጋገ፣ ጌጋ መልእኽቲ ንኸይህሉ፣ ተርእዮ ዶ ንሰብ መጀመርያ? ርእይቶ ንክህቡ ናብ ሰባት ተቕርቦ ዶ ሜሪ? እወ፣ ሕጂ በታ ናይ መወዳእታ ክጅምረልካ፣ ርእይቶ ንምሃብ እጅምሮ እየ። ካብቶም ካሜራማን ናት ሒዝካ ናተይ ዘለዉ ኤዲተራት ንኽንብብዋ ስክሪፕት ህቦም እየ። ርእይቶ ከዓ እቕበል እየ። ተረዲኻ? ኣብ ከባቢ እውን የዕሩኽተይ ኣለዉ። ኣንቢብና ዲስካስ ንገብረሉ ኢና። ተረዲኻ ኣለኻ? ሕጂ እታ ከምዚ ዝብለካ ዘለኹ ግን እታ ናይ ጓል ኣንስተይቲ ምሽታ ትገርመኒ እታ ጽንዓት ኣላ በርከሲ። ሕሰቦ ን20 ዓመት እሞ ከዓ ንእሽተይ ኣብ ዒስራታት ዝነበረ ሰብኣያ ብህይወት ዝተፈልያ። ብደይ ሓዳር፣ ብደይ ውላድ። ኣትሊስት ውላድ ተገዲፍላስ መጸናንዒ ከማን ረኺባ ትብል። ኣብ ኪዳነ ኢላ ክትከድ ከለኻ ብጣዕሚ እያ ትገረም። ኣሎ ካብ ኤርትራ ከኣ ተረዲኻ ኣለኻ። ኣብ ካልእ ሕብረተሰብ I don't know፣ ርግጸኛ ኣይኮንኩን። ኣብ ናይ ኤርትራ ግን ኣሎ። ብጭብጢ ዋላ እዚ ሰብ እዚ ብፍሉይ ኣሎ ተደይበልካስ ካብ ዕላላት ትሰምዖ፣ ካብ ብዙሕ ነገራት ኣሎ። ሕጂ እዚ ከኣ ምሽ ታሪክ ክኾን ኣለዎ ኢለ ስለ ዝሓሰብኩ ከምኡ ገይረዮ ማለት እዩ። ብድሕሪኡ ካብታ ስራሕ ከኣ በዓል ካፒተን ብርሃነ ዘካርያስ ወዲ ብርጅዋ ብዓቢኡ ናብቲ ኩነታት ስለ ዝነበረ ኣርእየዮ፣ ጽቡቕ ተሓጒስላ፣ ተደጋጊፍና ከኣ ሰሪሕናያ ማለት እዩ። ጽቡቕ። እስከ ሜሪ ሓወይ፣ ምናልባት ኣብቲ ጥበብ ብዙሕ ክፋላት ወይ ከዓ ብዙሕ ናይ ጥበብ ዓቕምታት ኣለካ። ቀባኢ ኔርካ፣ ደራሳይ ኮይንካ ኣለካ፣ ደራሳይ እውን ትጽሕፍ ኣለካ፣ ናብቲ ካልእ ሞያ እውን ጸኒሐ ክመጽእ እየ። ምናልባት ግጥሚ እውን ትጽሕፍ ኢኻ፣ ዓንተወይ እውን ተንኪፍካለይ ኔርካ። ምስ ራጃ ከለኹ ግጥሚ ይጽሕፍ እሞ፣ እሱ ከዓ ግጥሚ ጽሒፉ መጽእ፣ ገለ ይርኢ ኢልካኒ። ናይ ግጥሚ ዓቕሚ ከም ዘለካ እውን ተንኪፍካለይ። ብዙሓት ሰባት ነዚ ቃለ መሕተት ኢለ ብዙሓት ሰባት ኣብ ዙርያኻ ንዘለዉ ሰባት ኣብ ዝተወከስኩሉ እውን ንናቱ ፊልምታትን ንናይ ካልኦት ፊልምታትን ግጥሚ ናይ ደርፊ ይጽሕፍ እዩ ሜሮን ኢሎምን እሞ፣ እዚ ኸ ካበይ መጽዩ? ንምንታይ ደይደፍኣሉ? ንዓ ከምዚ ግበር ንብሎ ኢና፣ ግን ሜሮን ናብ ድርሰት ጥራሕ እንዳጎየየ ናይ ደርፊ ግጥምታት ኣይሰርሕን እዩ ዝብል ዘረባታት ወይ ከዓኒ ዕላላት ወይ ከዓ ምንጭታት ረኺበ እሞ፣ እስከ ብዛዕባ እዚ ግጥሚ ናይ ደርፊ ምጽሓፍ ኣብ ፊልምታት መዓስ ኢኻ ጀሚርካዮ? ብኸመይ ጀሚርካዮ? ንምንታይ ከ ዘይደፍኣሉ ኣብ ካልእ ካብ ፊልም ወጻኢ እውን ኣብ ካልእ ደርፍታት? ኦኬ። እወ፣ ከም ዝበልካዮ እንድዩ ቶፓ ዓርኪ ክጅምሮ ከለኹ ዳርጋ ምስቲ ሓጺር ዛንታ ገለ ዝበልኩኻ ካብ ናይ ሳዋ ኣትሒዝና ገለ ቅድሚ ሳዋ ምኻድ ነበሩ ጽሕፎ ነርካ ኢኻ። ሽዑ ንፊልም መሰነይታ ዝኾን ትደርፊ ማለት እዩ፣ ሳውንድ ትራክ እናተይ ክሰርሓሉ ጀሚረ። ኣጋጣሚ ምሽ ከምዚ ጽቡቕ መሰነይታ ኮይኑ ሰብሲ ደስ ዝብሎ ማለት እዩ። ከምኡ ምስ ጀመረ ከዓ ብድሕሪኦም ኣብ ናቶም እውን ስርሓለይ ክብሉኒ ጀሚሮም ማለት እዩ። ኣብ ናይ ፊልም ደርፍታት ክሰርሓሉ ጀሚረ። ሕጂ ብጣዕሚ እየ ዝፈትዎ ግጥሚ ምጽሓፍ፣ ብጣዕሚ ተረዲኻ ኣለኻ። ብጣዕሚ ከቢድ እዩ፣ ተረዲኻ ኣለኻ፣ ከቢድ እዩ። ግዜ ክትህቦ ኣለካ፣ ኩሉ ነገር ይፈትዎ እየ። ክሰርሓሉ እየ። ዋላ ንደረፍቲ እውን ዓቲበ ክሰርሓሉ እየ። ሓደ መዓልቲ ከም ዝበልኩኻ እቲ ናይ ፊልም ድርሰትን ዳይሬክቲንግ ናብ ሓደ ነገር ተረዲኻ ኣለኻ፣ ከይበዝሓካ ምሽ ጫሌዳታት ከተብዝሓሉ ይትደሊ ነቲ ነገራት ከየብዝሖ ኢለ እምበር ኣብ ገለ ነገር እቲኣስ ቁሩብ ኣሰጒመ ኣለኹ ኣብ ዝበልኩሉ ብልክዕ ክሰርሓሉ እየ። ክትጅምሮ ኢኻ? ግጥሚ እወ፣ ሕጂ ጽሕፍ እየ ከም ዝብለካ ኣለኹ። ንዓይ ኣብ ጋዜጣ ሓዳስ ኤርትራ ሰድድ ነይረ እየ። ድወፀ ነይሩ ጽሑፋት ግጥምታት ከባቢ ኣርባዕተ ሓሙሽተ ዝኾና ነይርና ነይረ። ከም ዝብለካ ዘለኹ ዓቲበስ ክሰርሓሉ እየ። እስከ ናይ መን፣ ኣብ ምንታይ ምንታይ ፊልምታት ናይ መን ሂብካ፣ ኣብ ናትካ ካበይ ናበይ ኢኻ ጌርካ ዘለኻ? ንጹር ክኾነሎም ንተኸታተልትና ምእንታን። እዋይ፣ እዋ፣ ኣብ ብዙሕ እንዲ ኣብ ናይ ሰብ ክሳብ ሽዱሽተ ሸውዓተ ዝኾና ፊልምታት ድሃብክወን ኣለዋ። ኣብ ናተይ ከዓ ክሳብ ልዕሊ 10 ገለ መለ። ባዕልኻ ድገጠምካዮ? እዋ፣ እዋ። ልዕሊ 16፣ 17 ዝኾን ግጥምታት ናይ ፊልምታት ሰሪሕካ ኣለኻ? ኣለኹ፣ እዋ፣ ሰሪሐ ኣለኹ። ገጠምቲ እንታይ ይብሉኻ? ርእይቶ ካብ ገጠምቲ እንታይ ትቕበል? ድፍኣሉ፣ ስርሓሉ፣ እንታይ ድብል ርእይቶ ትቕበል? እዋ፣ ከም ዝበልካ ሕጂ ኣጋጣሚ ገጠምቲ ከማን ማስ ኣብ ከባቢ ደለዉ ኣሕዋተይ ገለ ኣለዉ፣ በዓል ሃብቶም ተወልደ ሃፋ። ሕጂ የርእየ ዝያዳ ንፉዓት ገጠምቲ እዮም ንሶም። ክደፍኣሉ ከም ዘለኒ ከምኡ ይሕብሩኒ እዮም። ሕጂ ግዜ ክትቦ ከም ዘለካ፣ ሕጂ ሳ ስለ ዝኣምን ከዓ ግዜ ሂበ ኣብቲ ዘበልኩሉ ሓደ መዓልቲ ፀቒጠ ንደረፍቲ ኣይ ሆፕ ክህብ እየ። ክትህብ ኢኻ። ግድን፣ እወ። እስከ ሜሪ ሓወይ፣ ምናልባት ምስ ገለገለ ደረፍቲ እውን ፅቡቕ ርክብ ዕርክነት ከም ዘለካ የዕሊልና ነርና መስለኒ። ምናልባት ክረኽቦም ኣይከኣልኩን፣ ኣብ ዝተፈላለየ ስራሓት ናይ ክረምቲ ኮይኑ በቲ ፌስቲቫላት፣ በቲ ናይ መርዓ ኩነታት ኮታስ ግዜ ከዓ ቁሩብ ዝተሓፀረትኒ ኣብቶም ደረፍቲ ክረክብ ኣይከኣልኩን። ብዛዕባኻ ርእይቶ ክሓትት ከለኹ ኣብ ደርፊ ዘለካ ኣረዳድኣ ወይ ከዓ ኣብ ደርፊ ዘለካ ናይ ምስትምቓር ዓቕሚ ፍትወት ከመይ? ከም ፊልም ድዩ? እዋ፣ ብጣዕሚ ብፍላይ ምሻሎ ከምዚ ይሰምዐ፣ ብፍላይ ኣብዚ ገለ ነገር ምሻሎ ከምዚ ከተስተንትን ኣብ ትደልየሉ ዋላ ኣብ ትሕጎሰሉ ውሽጣዊ እቲ ቃንዛኻን ሓጎስካን ሲ ከተውፅኦ ትኽእል ኢኻ በይንኻ ኮንካ እናሰማዕካ ብደርፊ ጌርካ። ሕጂ እዋ፣ የስተማቕር እየ። ተስተማቕር ኢኻ። እዋ፣ ዓቢ ክብሪ ኣለኒ ማለት እዩ ብደርፊ። እዋ፣ ንምንታይ እየ ደተኣሳስር ዘለኹ ነዚ? ምስ ድምፃውያን ፅቡቕ ርክብ እንተ ደኣ ኣለካ ኮይኑ፣ ደርፊ እንተ ደኣ ዝተስተማቐር ኮይንካ፣ ናይ ምፅሓፍ ዓቕሚ እንተ ደኣ ኣለካ ኮይኑስ፣ ከምቲ ዓንቶይ ድብለካ፣ ከይበዝሓኒ ኢለ እየ፣ ቅብኣ እውን ፀኒሐ ክጅምሮ እየ ኢልካኒ እሞ፣ ደርፊ ከዓ ፀኒሐ ክጅምሮ እየ፣ ፀኒሐ፣ ፀኒሐ ክደርፍ ከይብለካ ዶ? እሳስ ኣይናተይን እያ፣ ብየን ጎረሮ ትርኢ እንዲኻ ኣለኻ። ኣይመፅን እዩ። ኣይመፅን እዩ፣ ደርፍስ ኣይኮንን። ፅቡቕ። እስከ ሜሪ፣ ምናልባት ዓንቶይ ፍቓድ ሂብካኒ ኢኻ ብዛዕባ ውልቃዊ ህይወትካ ክሓተካ እንተዘይተጋግየ፣ ሓቀይ? ፅቡቕ። ሜሪ፣ ቀልጢፉ እዩ ንድራማ ዓውደ ስነ ጥበብ ኣትይዎ። ክነዕሎ ብዝወዓልና ቀልጢፍካ ንዓውደ ስነ ጥበብ ኣቲኻያ። ንፍቕሪ ንሓዳርከ ደንጒኻ ዲኻ ኣቲኻያ ዋላ ቀልጢፍካ ኢኻ ኣቲኻዮ? እስከ ፈላልየለይ በል። ፍቕርና ሓዳርን በበይኑ እንድዩ። ፅቡቕ፣ ፍቕሪ ጀምር። ንፍቕሪ ኣንፃር ፆታ እየ ድብለካ ዘለኹ። ሕጂ ፍቕሪ ስነ ጥበብ፣ ፍቕሪ ደፍ፣ ፍቕሪ ስድራ ቤት ኣይበልኩኻን። ፍቕሪ ኣንፃር ፆታ ቀልጢፉ ድዩ ኣትይዎ? ምናልባት ቀልጢፍካ ኢኻ። ሕጂ እንታይ ይብሉ ካብ ገለ ዘራርባ፣ ሓደ ሰብ ቁሩብ ኣከዳድንኡ ገሊኡ ልውጥ ከብል ገለ ዝኾነ ነገር ልውጥ ተኢሉ ካብ ገዛውቲ ውፅእ እንተ ኢሉ ከተማ ኣትዩ እንድዩ። ቀልጢፉ እኳ እዩ ከተማ ኣትዩ ገለ ብሉኻ። ሓደ ሰብ ቁሩብ ገንዘብ ክሕዝ ገለ ውይ ብእዋኑ እንዲ ሹቕ ኣትዩ ዝብል ኣገላልፃ ኣሎ። ሓቀይ? ቀልጢፉ ዕዳጋ ኣትዩ፣ ቀልጢፉ ሹቕ ኣትዩ ዝበሃል። ሜሪኸ ንስነ ጥበብ ቀልጢፉ እዩ ኣትይዋ፣ ንፍቕሪኸ ቀልጢፉ ድዩ ኣትይዋ? ደሓን እዩ፣ ከም ሰበይ እየ እኮ፣ ኣብቲ ፍቕሪ እኮ ከም ሰበይ እየ። ንሓዳር ግን በቲ ሰብ ዝብለኒ ስዎ ቀልጢፈ መስለኒ። ቀልጢፍካ ኢኻ ኣቲኻዮ? ዋላ ንዓይ ትገርመኒ እያ። ምሻሎ ከምዚ ኣቢልካ ከተብል ከለኻስ፣ ከምዚ ኣምላኽ እታ ጽሑፍትኻ ድበለካ እንዲ፣ እታ መባይልትኻ ትኸውን እንድዩ ድህበካ። ብዙሕ ሰብ እውን ኣነ በዓል ሓዳር ምዃነይ ይፈልጥ ኣሎ። ልክዕ። ብዙሕ። ሕጂ ቀልጢፈ ወዲ 23 ዓመት ከለኹ ተመርዐ፣ ቶፕ ሓወይ። ወዲ 23 ዓመት? እዋ፣ ንእሽተይ ከለኹ እዩ። ብንእሽተኻ ኢኻ? እዋ። እዋ። እስከ ምናልባት ክሳብ ክንደይ ኢኻ ፍቓድ ሂብካ እንደለኻ እሞ ንክሓተካ፣ በዓልቲ ቤትካ መን እያ ሽማ? ውላድ ኣለካ ዶ? እስከ ብዛዕባ እዚ ይዕለኒ ሜሪ ሓወይ። ኣጆኻ፣ ናጻ ኮንካ ክትሓተኒ ትኽእል ኢኻ፣ ሽግር የብሉን። ስለዚ በዓልቲ ቤትካ መን እያ ሽማ? ኣበይ ኢኻ? ብኸመይ ኢኹም ሌላኹም? ስነ ጥበባዊት ድያ? ምስ ስነ ጥበብ ምትእስሳር ኣለዎ ድዩ ፍቕርኹም ሌላኹም? ኦኬ፣ ምስ ስነ ጥበብ እኮ ምትእስሳር የብሉን እንድዩ ቶፕ ዓርከይ። ኣብ 2017 ኢና ተላሊና ማለት እዩ። ሄለን እስቲፋኖስ ትበሃል። ምስ ተላለና ከዓኒ፣ ዋእ፣ ምሽ ተፋቲና። ትፋቶ ትፋቐር ምሽ ኣሎ። ምስ ተፋቐርና ከዓ፣ ዋእ፣ ሕጂ ናይ መርዓ ምሽ ኣሎ መደባት መፂኡ፣ በቃ እቲ ኣምላኽ እንድዩ ክውድኣልካ ስለ ዘለዎ እንዲኻ ተብል፣ ተረዲኻ ኣለኻ? ኣነ ከዓ ፈትያ ምሽ ብጠባያ ብኩሉ ነገር ከዓስ ከምዚ ንዓይ ትኾነኒ ኢልካ ተብል፣ ካብ ብዙሕ ኣብ ከባቢኻ ዘሎ ነገራት ኣወዳዲርካ ማለት እዩ። እዋ። ጽብቕቲ እያ ከዓ። ጽብቕቲ እያ። ማራ። ሕጂ በቃ ድዩ ውድእ ኢልና በቃ ሕፀ ጌርና ማለት እዩ። ሕጂ ዝበዝሕ ሰብ ሽዑ ሕፀ ኢለ ገለ ክዕድሞም ከለዉ ዋላ ዝነበሩ ኣርቲስት ገለ ሽዑ ሲ ከምዚ ገለ ምሽ ኣጥኒስካ ገለ ገለ ትምርዖ ከምኡ እዩ ዝመስሎም ዘሎ። ከምዚ ስድራኣስ ንዓ ኣገዲዶም ዶ ምዕሩኽ ኣይኮነን። ብሌጋል ኢና ምሻሎ ከምዚ ሕጋዊ። ቅድም ሕጋዊ ሕፀ ተገይሩ ድሕሪ 6 ወርሒ መርዓ ተገይሩ ብሌጋል ተመርዒና ማለት እዩ። እስከ ብምንታይ ተላሊኹም ሜሪ ሓወይ? ፍቓደኛ እንተ ደኣ ኮንካ ንስኻ ዲኻ ተላሊኻያ ለኺፍካያ? ከመይ እስከ ሌላኹም? ዋይ። እዋ፣ ኣነ እየ ምስ ረኣኽዋ ብሎክ ኣብ ገዛውትና። ኣጋጣሚ እዋ ንብረት ድመፃ ነይራ ክትቅበል ኢላ ምስ መፀት። ወል ገዛውትኻ ኣይኮነትን? ኣይኮነትን። ሃራይ። ኬፍ ሂባትኒ ተላልያ። ኣላልያንያ ብዙሕ እዩ ሜሪ ሓወይ። መሽም ክንዕሙ ገለ ኣሎ ብዙሕ። ከመይ ኢልካያ እስከ መጀመርያ? ኣቶ ቤት ኣፍረና እንዳ። እዋ፣ ወላ ሓደ ከይደ፣ ሰላም ደሓን ዶ? ደስ ኢልክንስ ክላልየ ክደሊ ኢለ። ደሓን እዩ፣ ደፋር እየ ከዓኒ። ደፋር ኢኻ? ደፋር እየ። ሕራይ። ደፋር እየ። ደፋር ናይ ብሓቂ እምበር። እዋ፣ በቃ ተላልያ፣ ቴሌፎን ተለዋዊጥና ገለ ማለት እዩ። በዛ ክንራኸብ ጀሚርና። በቃ ደሓን እየ፣ ኣነ ከዓ ፅቡቅ ኣይመስለኒ፣ ፈትያትኒ። ኣዚኻ ሜሪ ሓወይ፣ ፅቡቅ። ቀይሕ ሙልኳዕ። ተፋዓርከይ። ስለዚ ስነ ጥበብ ኦልሬዲ ኣቲኻያ ኣለኻ ኣብቲ እዋን እቲ። ጀሚርካያ ኣለኻ፣ ፀቢቕካ ጥዑይ ጌርካ። ስነ ጥበባዊ ምዃንካ ምናልባት ንሓደ ስነ ጥበበኛ ምናልባት፣ ቧዕ፣ ከመይ ኢለ እሞ ምስ ሓደ ኣርቲስት ከመይ ኢለ ክምርዖ ዝብል ወይ ከመይ ኢለ ሓዳር ገብር ዝብል ኣሎ። መረዳእታት ቁሩብ ንቕሓት ኣብቲ ኣብ ደቂ ኣንስትዮና ምናልባት ሕጂ ካብ ንቕሓት ከማን ክብሎ ኣይደፍርን። እንታይ እዩ ካብ ክቱር ፍትወት፣ ክቱር ፍትወት ከዓ ናብ ቅንኢ ይወስደካ እዩ። ስለዚ ስነ ጥበባዊ ምዃንካ ምስ ፈለጠት ወይ ከዓ ፈሊጣትካ ድያ ሽዑ ንሽዑ ኣሸጊራትካ ዶ ነቲ ምስቲ ሞያኻ ምናልባት ጥበብን ሓዳርን ከመይ ክኸይድ ክሳነ ከም ዝኽእል ኣብ ግምት ኣእትያ? እወ። ሕጂ እወ ኣብ ኣርቲ ከም ዝነጥፍ ትፈልጥ ነይራ እንድያ። ኣይተቃወመትንን። ገርመካ ትፈቱ እያ ዋላ እሳ ከምዚ ምሻሉ ዝምባለ ዘለዎ ተረዲኻ ኣለኻ። ኣብቲ ምርኣይ ገለ መለ ገለ ኣለዋ ድህቦ ኢንዲቴል ኣትያ እውን ትትንትኖ ጉድለታቱን ፅባቐታቱን። ሕጂ ከምኡ ምዃነይ ኣጋጣሚ ኣይፀላእቶን፣ ኣርቲስት ምዃነይ ኣይፀላእቶን። ኣይፀላእቶን። እወ። እስከ እንታይ ደገፍ ትበካ ሕጂ ሰዓት እዚ? ምናልባት ጥበብ ከቢድ ነገር እዩ ሜሪ ሓወይ፣ ከምዚ ትብሎ ዝፀናሕካ። ኣብ ገሊኡ እዋን ትኸስብ ትኸስር ናይ ግድን እዚ መስርሕ ዘሎ ኣብ ህይወት ብዓቢኡ ንጥበብ ኢልኩም እዝክሮ ንግሆ ወፂኻ ምሸት ትምለሰሉ፣ ሙሉእ መዓልቲ ካብ ገዛ ወፂኻ ትውዕለሉ፣ ክልተ ሰለስተ ሰሙን ትጠፍኣሉ፣ ጌሽካ ትሰርሓሉ፣ ብዙሕ ነገራት ኣሎ ኣብ ጥበብ መስዋእቲ ትኸፍሎ ንሓዳርካ። ነዚ ከመይ ትቕበሎ? እዋ ሕጂ እንታይ መሲልካ ቶፕ ዓርከይ፣ ከቢድ እዩ ምሽ ከም ዝብለካ ዘለኹ። ስነ ጥበብ ከይኣተኻዮን ምስ ኣተኻዮን በበይኑ እዩ ዋጋ ኢኻ ትኸፍለሉ። ተረዲኻን ክሳብ ናይ ህይወትካ ዋጋ ትኸፍለሉስ ድሉው ክትኮን ኣለካ። ነዚ ተደይኮንካ ንእሽተይ ነቓዕ ተፈጢርካሉ ናብቲ ትደልዮ ዕላማ ኣይትበፅሕን ኢኻ። ገና ኣነ ዕላማይ በፂሐ ኣይኮንኩን፣ ካልእ ካልእ ራእ ኣለኒ። ዛትስ ዋይ ከምኡ ስለ ዝኾነ ክሳብ ምሻሎ እቲ ህይወትካ ብዙሕ ነገራት ናይ ህይወተይ ክኸፍለሉ ከዓ ድሉው እየ። ተረዲኻኒ? ከምኡ ስለ ዝኾነ ሕጂ ዝርድኣልካ ሰብ ክትረክብ ከለኻ ከዓ ብጣዕሚ ጸጋ እዩ ማለት እዩ። ኣብቲ ሓዳር ከይገበርካ ከለኻ ወላ ሓደ ጸገም የብሉን። ንውልቅኻ ኢኻ ምስ ስድራኻ ኣለውኻ እቲ ግዜ ክትቦም ዝግባኣካ ኦኬ ከም ግቡእ ኣይክኾን ንኽእል ግን ደሓን ንርድኡኻ እዮም። ኣብቲ ሓዳር ግን ሙሉእ መዓልቲ ከም ዝበልካዮ ንጎ ሰዓት 7 ወፂና ፍርቂ ለይቲ ገለ ስእሊ ትምለስ ክሳብ ሰሙን ክልተ ሰሙን ዘለወሉ ግዜ እዚ ኣሎ። ተረዲኻ ኣለኻ ክትርድኣልካ ድልዋ ማለት እዩ ድብለካ ኣለኹ። ብድሕሪኡ ኣነ ከዓ ከም ተዋሳኣይ ጥራይ ይኹን ከም ፀሓፋይ ስለ ዘለኻ ኣብ ገዛ ከዓ ዋላ ኣብተን ፍሪ ታይም ዝረኽበለን ኣብ ፅሕፈት እየ ደብለን። ንኣብነት ሕጂ ቀትሪ ምፅሓፍ እየ ኣነ ደስ ብለን። ንጎ ተሲአ ሸዓ 8 ገለ ጅምር ክሳብ ምሸት 10 9 ፅሕፍ። ካብ 10 ሰዓት 12 ሰዓት ከይወፃእ ከይወፃእ። ትውዕል። ሕጂ ቡን ተፍልሕ ሳ ኣብ መንጎ ትዕላ ግዜ ትባ ግን ንዓ ክትባ ትደሊ ኢኻ እቲ ግዜ ግን እቲ ዕላማኻ ኢኻ ክትበፅሖ ዘለካ። እዚ ስለ ትርዳእካ ዛትስ ዋይ ከዓ ከምዚ ምሻሎ ዕዉት ኮይነ ድኸይድ ዘለኹ እሳ ስለ ትርዳእኒ። ስለ ትርዳእካ። እወ ስለ ትርዳእኒ ወንበር እንድሕር ግዜ ድሃብካ ንፍቶ ውዒልካ ኣብ ዝኾንካ ትፅሕፍ ገሌላ ጭቕጭቐካ እንተኮይና ኣይከውን። ኣይመፅእን እዩ። ግድን ንሓዲአን ክትከስረን ኢኻ። ቴሌፎን ምድዋል ኣላ ሜሪ ሓወይ። ኣብ ብዙሓት ሰባት ይሰምዓ እየ ማለት እየ። ካባይ ጀሚርካ ሰብ ከድንቐካ ኢሉ ቴሌፎን ይድውለልካ። ጓል ኣንስተይቲ ክትኸውን ትኽእል እያ። ኣብ ገዛ ከለኻ ኣብ ዘይሰዓቱ ሜይቢ ብፍላይ ካብ ደገ ክድውለካ ከሎ እቲ ሰዓታት ናይ ኤርትራን ሰዓታት ናይ ደገን ምናልባት ኣይሰማማዓን እሞ ሰዓት 2 ናይ ለይቲ ይድውለካ። ሃሎ እውይ ሕጂ ጌርካያ ዘለኻ ኢንተርቪው ብጣዕሚ ፈትየያ ወይ እዛ ስርሓት እዚኣ ሰሪሕካያ ዘለኻ ድራማ ተሰቒላ እሞ ፈትየያ ድብል ቴሌፎናት ይድወል እዩ። ነዚ ኸ ከመይ ሃንድል ትገብሮ? ከመይ ትሕዞ ኣብ ገዛ? እወ ሕጂ እስታ ክትገብሮ ኣለካ ማለት እዩ። ሰብ ሰብ ምዃኑ ይተርፎ እንዲ እቲ ስምዒታቱ ክትርዳኣሉ ዘለካ ነገራት ኣሎ ከምቲ ንስኻ ዝርዳኣልካ ማለት እዩ። ሕጂ እታ ግሉጽነት ድበሃል ክትህሉ ኣለዋ። ከም ዝብለካ ኣለኹ ብደይ ቀልዓለም ዝኾነ ሰብ ደዊሉ ኣነ ወፂአ ካብ ደገ ይቅበልኒ ኣብኣ ኮይነ እየ ዝቕበላ። ምኽንያቱ እቲ ወፂኻ ተብል ተለኻስ ተረዲኻኒ ካልእ ነገር ክትብል ትኽእል ኢኻ። እወ ግድን እዩ ጌጋ እዩ ተረዲኻኒ እታ ዘላስ ኣብኣ ተኾንካ ደይ ትዛረባ ትሕዘን ኣለኻ እንድሕር ከምኡ ኮንካ ካልእ ትገብር ስለ ዘለኻ ኢኻ ስኻ። ሕጂ ደሰክፍ የብለይን ኣብ ገዛይ ኮይነ ዛረብ እየ። እቲ ብድሕሪኡ እቲ ምሸት ድዩ እቲ ንዓ ግዜ ክትባ ዘለካ ከዓኒ ሞባይለይ ሳይለንት ገይረ ይድርብያ። ተረዲኻ ኣለኻ በርከስ እታ ግዜ ምስኣ ክሕልፍ ኣብ ዘለኒ ማለት እዩ። ብድሕሪኡ ኣፍታ ደብለላ ናይ ንጎዲ ገለ ርእየተን ዘድልያን ደወልካ ይድውል ማለት እዩ። ሕራይ ዝኸበርኩምን ዝኸበርክንን ተኸታተልቲ ኤሪ ዛራ ኢንተርቴይንመንት ድሕሪ ዕረፍቲ ተመሊስና ኣለና። ሜሪ ሓወይ ጥዕምቲ ሽሮ ምስ ህያው ጉዕ በሊዕና። ሕጂ እሞ ሜሮን ተበልኩ ተሞት ከይፅዋዓካን እየ ምኽንያቱ በቲ ሳጓኻ እሞ ትፈትዎ ሽሮ እሞ ከዓ ገለ ዓይነት ሽሮ ብህያው ከዓ ዝበላዕናያ ቤት መግቢ ከዓ ቤት መግቢ ኣደ ፈቲኻ ኢኻ። ብኣዝዩ ኣዝዩ ኣዝዩ ባህደብ ስለዚ ከብድና መሊእና ተመሊስና ኣለና። ሽሮ እንዳበልኩ እየ ሕጂ ብዘይ ቀልዓለም ክዛረበካ። እስከ ሽሮ ሓወይ ምናልባት ኣብ ድርሰት ኣንቱ የቐድም ኣቢልና ቅድሚ ምሳሕ ተዘራሪብናሉ ነርና ብዛዕባ ድርሰታትካን ፅሕፈታትካን ግን ደራሲ ጥራይካ ኣይኮንካን ዳይሬክት ትገብር ኢኻ ከዓ። ዳይሬክቲንግ ከ መዓስ እዩ መፂኡ? ብኸመይ ኢኻ ጀሚርካዮ? መጀመርያ ዳይሬክት ዝገበርካያ ፊልም ኣየነይቲ እያ? ብጀካ ናትካ ከ ናይ ካልኦት ሰባት ዳይሬክት ትገብር ዲኻ? እስከ ብዛዕባ ዳይሬክቲንግ ኣዕልለኒ። ኦኬ ዳይሬክቲንግ መዓስ ቀዳመይቲ ፊልም ዝገበርክዋ ኣብ 2015 ጌጋ ክልኣለይ ትንሳኤ ትብል ፊልም እያ ነይራ። ድርሰት ናይ ሉና ኣማኑኤል እያ። ኣነ ዳይሬክት ክገብራ ሂባትኒ ማለት እዩ። ዳይሬክት ከዓ ገይረያ ማለት እዩ። ኣጋጣሚ ሰዓት ዝነበሩ ተዋሳእቲ እቶም ቶፕ ኣለዉ ዝበሃሉ እዮም ክሳብ ሕጂ ማለት እዩ። በዓል ኣማን ሓሚድ ባድሻ፣ ነብሱ መሓሮ ዮናስ ወዲ ኪኮ፣ ወዲ ቡርጅዋ፣ ፍስሃ ወርቅነህ፣ ገለገለ በዓል ፌበን ሳህለ ዝነበራ ስራሕ ቀዳመይቲ ዳይሬክት ዝገበርኳ ስራሕ። ዝገበርካያ። እስከ ስራሕ ምእላይ ፊልም ወይ ከዓ ዳይሬክቲንግ ክሳብ ክንደይ ከቢድ እዩ ሜሪ? እዋ ብጣዕሚ ከቢድ እዩ ቶፓ ሓወይ። ምክንያቱ ሕጂ ሓቂ ዘረባ ብደይ ቀልዓለም ዝዛረቦ ተዋሳእቲ ናይ ዓድና ብጣዕሚ ንፉዓት ስለ ዝኾኑ ኣብቲ ንዖም ክትኣልዮም ኢልካ ካብ ቀደም ክሳብ ሕጂ ዘለዎ ማለት እዩ ወላ ሓደ ተሃልኮ ነገር የብልካ። ንስኻ ጥራይ ትደሊኻዮ ዘለኻ ካራክተር ከምዚ ግበረለይ ኢልካ ምባል ተደይ ኮይኑ ብዙሕ ኣብኡ ፃዕሪ ትኸፍል ኢኻ። እቲ ብድሕሪኡ ዘሎ ግን ትልክዕ ንዓኻ ትደልዮ ሲኔማቶግራፊ ክትመርፅ፣ ቦታታት፣ ክሳብ ኤዲቲንግ ኣፍልጦ ክህልወካ ኣለዎ። ካብ ካሜራ ትሒዝካ እውን ዳይሬክተርስ ስለ ተዋሳእቲ ኣኪብካ ስለ ዘበልካ ጥራይ ኣይኮን፣ ናብ ካሜራ ገለ ርድኢት ክህልወካ ኣለዎ፣ ኣብ ኤዲቲንግ ከምኡ ክህልወካ ኣለዎ። ሕጂ ነዚ ኩሉ ስለ ዘጠቓልል ብጣዕሚ ከቢድ እዩ። ከቢድ እዩ። እዋ። እስከ ምናልባት ገለ ኩሉ ሰብ ሓደ ኣይኮነን ባህሪ ዘለዎ። 16 ተዋሳእቲ እንተ ደኣ ኣለዋ ኮይኑ ሓደ ፊልሚ 16 ጠባያት ኢኻ ትኣሊ። ናይ ብሓቂ ጠባይ እየ ዝብለካ ዘለኹ። ሕጂ እቲ ናይ ካራክተር ወይ ናይቲ ድራማ ጠባይ ደይኮንኩ ናቱ ባህሪ ናይቲ ሰብ ን16 ባህሪ ኢኻ ተፃዊርካ ክትኸይድ ዘለካ። ናይ ምፅዋር ዓቕምኻ ክሳብ ክንደይ ልዑል እዩ ሜሪ? ሓደ ክድንጌካ ክእል፣ እቲ ሓደ ቀልጢፉ መፅእ ክእል፣ ክፅበ ዘይክእል ካልእ ፊልም ሒዙ ክፀንሕ ይኽእል። ነዚ ኩሉ ንምውሃዱ ትገብሮ ፃዕሪ እሞ ከዓ ምስ ዕድሜኻ ኣነፃፂርካ እሞ ከዓ እቶም ዓበይቲ ስነ ጥበበኛታት ኢኻ ዳይሬክት ትገብር ዘለኻ። እንታይ መሲልካ ቶፕ ሓወይ፣ ኣነ እንታይ ትብል እምነት ኣላትኒ፣ ከምዚ ሰብሲ ዝሃብካዮ እዩ ዝህበካ። ኣነ ተፀሪፈካ ክትውድሰኒ ይኮንካ ክትፀርፈኒ ኢኻ። ፅቡቅ ተገይራልካ ከዓ ፅቡቅ ክትገብረለ ኢኻ። ተረዲኻኒ? ሕጂ እታ ካብ መጀመርያ ዝገብራ ኣነ ካብ ሰዓታት ዲስፕሊን ማለት እዩ። ተረዲኻ ኣለኻ? ኣነ ብሰዓት ይመፅእ፣ እታ ትግባእ ክብረት ህቦም። ዛስዋይ ከዓ ክሳብ ሕጂ ኣዝየ ዘመስግኖም ከዓኒ ኩሎም ተዋሳእቲ ካብ ልዕለይካ ብጣዕሚ ዓቢ ክብረትን ድፍኢትን ኣለዎ። ከምኡ ስለ ዝኾነ ስታይ ክዕለካ እያ ቶፕ ሓወይ፣ ዋላ ክሓስብ ከለኹ ንዓይስ ትገርመኒ ነገር ሓንቲ ኣላ። ኣብ ስእልስ ካብ ድጅምር እየ ድብለካ ዘለኹ ዝቢልና 5 ደቂቕ ደንጉን ድፈልጥ ተዋሳኢ የለን። ስእሊ ከዓ ብዝኾነ ይኹን ምኽንያት ዋላ ናይ ቦታ ድዩ ናይ ገለ ከዓኒ ኣንጤርያ ኣይፈልጥን እየ። 2 መዓልቲ ክውዳእ ተኢልና 2 መዓልቲ ወዲእና ኣለዋ። ሰሙን ተኢልና ሰሙን። ሓንቲ መዓልትስ ዋላ ወሲኸ ኣይፈልጥን እየ። ኣብ ትሕቲ ናይ ኣምላኽ እዩ እዚ። 5 ደቂቕ ከዓ ደንጉን ድፈልጥ ተዋሳኢ የለን። ኣብ ሰዓቶም መፅዋ። ኣብ ሰዓቶም። ወላ ሓደ ስራሕስ ብሰንኪ ተዋሳኣይ ድዩ ብሰንኪ ናይ ቦታ ድዩ ብዝኾነ ዝተሰናኺለ ኣይፈልጥን እየ። ዋላ እዚኣ በቃ ንኣምላኽ ቴንኪዩ እየ ድብሎ በቃ ምሻ። ካበይ ይብገስ እዚ ሜሪ ሓወይ? ምክንያቱ ብዙሓት ሰባት ብዙሓት ዳይሬክተራት ከማርሩ ትሰምዖም እዩ ካብ ገለ እዋናት። ከምዚ ጋጢምኒ ይፈልጥኒ ክትብል ከለኻስ ካብ ምንታይ እዩ ድብገስ? ፍሉይ ትገብሮ ነገር ኣሎ ድዩ? ወይ ተደይ መፂኻ ከምዚኣ እያ እንዳበልካ ተፈራርሖ ነገር ኣሎ ድዩ? ኖ ኖ ኖ ኖ፣ ኣየፈራርሕን እየ። ሓደ በቃ ምሽ ሓዎም ኮንካ ኢኻ ክትቀርብ ዘለካ። ዓበይቲ ኮይኖም ከዓ ከም ወዶም እቲ ክብረት ትህቦም ማለት እዩ። እሶም ከዓ ከምዛ ዝበልካ ሰብ ዝሃብካዮ እዩ ድህበካ። ሕጂ ናኽበርካዮ ድብድለካ ሰብ ኣሎ ኢለ ይኣምን እየ። ካብ መጀመርያ ከዓ እታ ስራሕ ክትጅምራ ከለኻ እታ ቅንዕና ትበሃል ነገር ከዓ ክትህልወካ ኣለዋ። ሕማቕ እናሓሰብካ ትጅምሮ ስራሕ ኣየዕውተካን እዩ ፈፂሙ። በርከስ ኣምላኽ ዓይኒ ኣለዎ ኣሎ። ግድን እዩ መሰናኽል ከጓንፈካ። ኣነ ፅቡቕ እናሓሰብኩ እንተፖ እዚኣ ወዲአ ሕሳቡ ብሰዓቱ ክብኦ ገለ ተብል ተኾንካ ከዓ ፈጣሪ ከዓ ሕግዘካ። ዛስዋይ በቃ ከምዚ ብጣዕሚ እየ በቃ ድሕጎስ በዚ 5 ደቂቕ ኣቢልኒ ይፈልጥኒ። 2 መዓልቲ ኢለ 2 መዓልቲ ውዳእ። ፅቡቕ። ተባኢስካ ትፈልጥ ዶ? ተባኢስካ ክብለካ ቅሬታ፣ ተዃሪኻ ትፈልጥ ዶ? ምስ ተዋሳእቲ? ምስ ተዋሳእቲ ሜቢ እስኻ ደራሳይ ኮይንካ ዳይሬክተር ካልእ ክገብረልካ ከሎ ምስ ዳይሬክተር ድዩ ዝኾነ ኩራ ኣጋጢምካ ይፈልጥ ዶ ብስራሕ ሜሪ? ደሓን እዩ። ስፔሻሊ ኣብቲ ናተይ ኣጓኒፍን ዳርጋ ኣይፈልጥን እዩ። ምናልባት ሓደ ክልተ ክኸውን ይኽእል ኣሎ እምበር ኣይፈልጥን እዩ። ድበዝሕስ በቃ ብሰላም ብፅቡቕ ኢና ንውድኦ። ትውድኦ። እዋ። ናትካ ፊልምታት ጥራሕ ዲኻ ዳይሬክት ትገብር ዋላ ናይ ካልኦት ፊልምታት ካ ዳይሬክት ትገብር ኢኻ? ይገብር። ናይ ሰብ ዋላ ኣሎ ብዙሕ ድገበርኩ ኣሎ። ክሳብ ክንደይ ዝኣክል ናይ ሰብ ድገበርካዮ ኣሎ? ናይ በዓል መን ንኣብነት ጌርካ ኣለኻ? ናይ ሰብ ክሳብ ሽዱሽተ ሸውዓተ ገለ ክኸውን ኣሎ። ከም ዝብለካ ፅናሕኩ መጀመርያ ብናይ ሉና ገይረላ። ናይ ሚካኤል ሙሴ ኣሎ፣ ቶማስ ተኽለብርሃን፣ ገለ ድበሃሉ ኣሎ። ናትካ ኸ ዳርጋ ኩሉ ባዕልኻ ዲኻ ጌርካ ብካልኦት ሰባት ጌርካ ዳይሬክት ትገብሮ ኢኻ? ድበዝሕ ናተይ ባዕለይ እንድየ ድገብሮ። ኣለዋ ግን እተን መጀመርያ ዝነበራ ዳጃ ገይረ ኢለካ። ኣብ መንጎ እዚ እውን ሓንቲ ኸ ኤፍሬም ሚካኤል ኤፍራ ማለት እዩ። ሓንቲ ኸ መድሕን ትብልካ ባዕሉ ዳይሬክት ትገበረላ ኣላ ማለት እዩ። ዝበዝሕ ባዕልኻ ኢኻ ዳይሬክት ትገብሮ። ናትካ ዳይሬክት ክትገብር ዶ ይቐልል ዋላ ናይ ካልኦት ሰባት ዳይሬክት ክትገብር? ናትካ ክትገብር ቀልል ብል ኣነ። ብኸመይ? ምክንያቱ እስኻ እቲ ኩሉ ምሻሎ እቲ ኣብ መንፈስካ ኣቲኻ ክትፅሕፎ ከለኻ ትሒዝካ በቲ ንዓኻ ምሻሎ ብጥዕመካ ስታይላት ገለገለ ኩሉ እቲ ዘድልየካስ ትፈልጦ ኢኻ እቲ ነገራት። ተረዲኻኒ? ኣብ ናይ ሰብ ክትኣቱ ከለኻ ግን ዝያዳ ነቲ ውሽጡ ዘለዎም ክትርድኦ ስለ ዘለካ። ተረዲኻ ኣለኻ? እንድሕር እቲ ድርሰት ፅቡቕቲ ኣይድያ ሂብካ እውን መፅዩ ዋላ እቲ ናይ ዳይሬክተር መሰል ማለት እዩ ሪራይት እውን ክትገብሮ ኣለካ። ተረዲኻኒ? መፅያትካ ድርሰት ስለ ዝመፀት ጥራይ ይገብራ ማለት ኣይኮነን። በቲ ንዓይ ጥዕመኒ መንገዲ እንድሕር ምስቲ ናይ ደራስና ተዘራርብካ እውን ክትገብሮ ስለ ዘለካ ሃለኽ ኣለዎም ናይ ሰብ። ኣለዎም ናይ ሰብ። እስከ ሜሪ ሓወይ ምናልባት ድርሰት ኢልና ዳይሬክተር እውን ከምዚ ኮይንካ ክትዕለኒ ዝፀናሕካ ዝሓለፍካዮ ጉዕዞ ኣሎ። ብኸመይ እሞ መጀመርያ ኣቲኻዮ? ንምንታይ ዳይሬክተር ክትገብር ባዕልኻ ኣቲኻ? መጀመርያ ደራሳይ ኢኻ ነርካ፣ ድሕሪ ዳይሬክተር ኮይንካ። ንምንታይ ዳይሬክተር ክትኸውን መሪፅካ? ኦኬ፣ ሕጂ ከም ዝብለካ ዘለኹ ኣብ 2015 ሉና ክትበኒ ኮላ መጀመርያ እየ ከም ዝብለካ ዘለኹ ከዓ ሽዑ እቲ ዳርጋ ናይ ሲኔማታት ዝነበረሉ ገለ እዩ። እቶም ተዋሳእቲ ከዓ መሪፅናዮም ዝነበርና ከም ዝብለካ ኣለኹ ብምሉኦም ዓበይቲ እዮም። ሕጂ ስለ ዝሃበትኒ እስከ ክገብር ይኽእል እየ ከም ዝምሻሉ እቲ ድልየት እዩ፣ እቲ ወኒ እዩ። ተረዲኻ ኣለኻ? ሕጂ ኣብ ብዝሒ ከዓ ከም ዝብለካ ኣለኹ ምስ ራጃ ናኸድኩ ከዓ ብዙሕ ነገራት እቲ ዝገብሮ ነገራት እርእዮ ነይረ እየ። ሕጂ እሱ እዩ ደፊእኒ። ምውሳእ ኸ መን ደፊእካ? መዓስ ኣቲኻዮ? ብኸመይ ኣቲኻዮ? ዋይ፣ ምውሳእ ክገርመካ ክጅምር ከለና እዚ መጀመርያ ቀዳመይትን ካልኣይቲ ፊልመይ ነበረት፣ ዳርጋ ሽዑ ዝፈልጡ ነበሩ። ኣይፈቱን እየ ነይረ ምውሳእ። ማስ ከምዚ ዝስሕበኒ ገለ ኣይኮነን። ተዋሳኣይ ሰብ ክርኢ ከለኹ የድንቆ፣ ደስ ዝብለኒ። ኣነ ግን ከምዚ ኣብ ከምኡስ ርእየ ኣይፈልጥን እየ፣ ነብሰይ ሓሲበ ኣይፈልጥን እየ። ሕጂ ደይትሰርሕ ከምዚ፣ ዋይ፣ ኖ፣ ኖ፣ ኣይፈቱን እየ ምውሳእ፣ ስገለ እየ ዝብሎም ነይረ። ክሳብ መዓስ? ክሳብ 2015 ገለገለ ድኾን ደሎ። ኣይተዋሳእኻን? ኣየበልኩን። ዳርጋ ምስ ብዙሓት ሽዑ ዝተላሊና ኣለና፣ ናይ ብዙሓት ሰባት ምስ ናቶም ኣሲስታንት ዳይሬክተር ድዩ ገለ ኮንካ ትሰርሕ ኣለኻ፣ ኣይቅበሎን እየ ነይረ። ምሽ ኣንታ ደይትሰርሕ እስኻ ዳ ከምዚ እናበልካ ዋላ ፕሮቫ ከተግብሮ ምሽ ትሪኦም ኣለካ እኮ፣ ንእሽተይ ዓቕሚ ሳላትካ ደይትጥቀመሉ። ኦይ፣ ኖ፣ ኖ፣ ገለ ብል ነይረ። ደሓር ደፊኦም፣ ደፋፊኦም፣ በረኸት ክብሮም ዝገበራ ዳይሬክቲንግ ናይ ፊልሞን ንጉሰ፣ ወረጃ ማዕዶ ትብል ኣብ ከረን ዝሰርሐናያ። ኣብኣ የእትዮምኒ፣ ምሻሉ ክትኣቱ ኣለካ ግድን ገለ መለ ገለ ገለ ኢሎም ኣብኣ ኣእትዮምኒ። ጥዑም ጥዑም ጥዒምን ፈትየዮ። ሕጂ ኣብ ናትካ ድርሰታት ጥራሕ ዲኻ ትዋሳእ? ዋላ ኣብ ናይ ካልኦት ሰባት ከዓ ንዓ ተዋሳእ ኢሎም ደዋስኡኻ ኣለዉ? እዋ፣ ኣብ ናይ ሰብ ከማን ዝሰራሕክዎ በዝሕ። ካብ ናትካ? እዋ። ኣብ ናትካ ብዙሕ ኣይትዋሳእን? ኖ፣ ኖ፣ ኣሎ። እቲ ዝሰራሕክዎ ሲ፣ ምሽ ናተይ እንድሕር ኣሎ ገለ ፐርሰንት ኮይኑስ፣ 30 ሚእታዊት ኮይኑስ፣ 70 ሚእታዊት ኣብ ናይ ሰብ ተፀዊዐ ኣብ ናይ ሰብ ተፀዊዐ እዋ፣ ኢኻ። ፅቡቕ ደስ ኢሉ እንድሕር ስክሪፕት ረኺበ፣ ብፍላይ ይሰርሕ። እስከ እንታ መጀመርያ ዝተዋሳእካላ ፊልም ከመይ ተሰሚዕካ? ተጋይሽካ ዶ? ኣብ ምጽናዕ ከምቲ ዝበልካኒ ተማሃራይ ከለኻ ናይቲ ማሕበራዊ ስነ ፍልጠት ኣጽናዒ እውን ስለ ዝነበርካ ምናልባት ደይ ክኸብደካ ነይሩ ክኸውን ይኽእል እዩ። ዳይሬክተራት ኬኽካዮም ዶ? እስከ ብስእሊ ከመይ ነይርካ? እወ፣ ንዓይ ብውሽጠይ ከምዚ ፍርሒ ነይሩኒ። ተረዲኻ ኣለኻ? በርከስ ካሜራ ተተኺላ ክትብል፣ እታ ካሜራ ምስ ተተኸለትን ከይተተኸለትን በበይና እያ። ተረዲኻ? ብድሕሪኣ ኮንካ ሰብኣይ ኮንካ ጸኒሕካ ኣብዚኣ ምስ መጻኻ ቁሩብ ትኸብደካ እያ። ሕጂ ኣነ ግን እንታይ ጠቒሙኒ ከም ዝብለካ ዘለኹ፣ ኣብዚ ናይ ሃማት ኢኻ ብፍላይ ናብ ቴሌቪዥን ድፍኖ ነበረት ዓርኪ መሓዛ ትብል ነበረት፣ ከም ኣሲስታንት ዳይሬክተር ናይ በረኸት ኮይነ ዝሰርሕ ነይረ። ሕጂ ፕሮቫ ባዕለይ የግብሮም ነይረ ነቶም ተዋሳእቲ። ንኣብነት እቲ ሓደ ናይቲ ሓደ ናጽንዐስ፣ ሕጂ እሱ ጠቒሙኒ ብዙሕ ኣየበልኩን፣ ውሽጠይ ፍርሒ ነይርኒ። ኣብቲ ካሜራ ገለ ምስ ኣተኹ ግን ደሓን እዩ ደሓን። ሽዑ ሲነማ ተራእያ፣ ኣብ ሲነማ ኣትየ ከማን ርእየያ። ነታ ፊልምኻ? ርእየያ። ሽዑ ሕፍረት እዩ ዝስምዓካ። በርከስ መጀመርያ ግዜ እንዲ ድዋሳእ ዘለኹ ኣትየ ርእየያ ገለ መለ፣ ዋ፣ ትሓፍር ኢኻ። እዋ። እዋ። ማለት እንድዕ ገምዚ ገለ መጀመርያ ግዜ እንዲኻ ትሪኣ ዘለኻ። እዋ። እዋ። እንታይ ገምጊምካያ ሽዑ ነብስኻ? ክዋሳእ ትኽእል እያ እዛ ነብሲ እዚኣ ኢልካ? እወ፣ እወ፣ ተፅዒረሉ ብፍላይ። እወ። ከምዚ ምሽ ብዙሕ ፃዕሪ ከም ዘድልየኒ ገለ ርዳእኒ ነይሩ። በርከስ ኣብኡስ ዋላ ሓደ ዋጋ ዝኸፈልክዎ ስለ ዘይነበረ። ሕጂ እሱ ኢለ ሓሲበ ክፅዕረሉ ከም ዘለኒ ዝተረዲእኒ። ምናልባት ምስ ድርሰት፣ ምስ ዳይሬክት ምግባር ጠለብ ክመጻካ ከሎ ትገድፎ ናይ ምውሳእ ፊልምታት ከሎ ዶ? ተሓቲትካ ምናልባት ሕጅስ ግዜ በዚሓትኒ ከምዚ ኮይናትኒ ኢልካ ዝገደፍካዮ ፊልምታት ኣሎ ዶ? እወ፣ ብዙሕ። ብፍላይ ምስ ግዜ ዋላ ገለገሊኡስ ብፍላይ እናፈተኻዮ ከማን ትገድፎ ኣሎ። እንድሕር ደይፈቲኻዮ ደስ ዘይበለካ ኣይትሰርሖን ኢኻ፣ ርዱእ እዩ። ልክዕ። ገለ ግን ብፍላይ ምስ ናተይ ግዜ እንድሕር ድጋጨወኒ ኮይኑ፣ ኣጋጣሚ ምርዳእ ተስኢንካ ግን እወ፣ ብዙሕ እናደለኻዮ ዋላ ትገድፎ ኣሎ። ኣሎ ፊልምታት ዝገደፍካዮ። እስከ ካብ ምውሳእ፣ ካብ ድርሰት፣ ካብ ዳይሬክቲንግ ዝያዳ ኣየናይ ትፈቱ? ንሜሮን ኣየናይ ዝያዳ ምችኦ? ኣየናይ ኮምፎርታብል ይስምዖ? ድርሰት ፈትዎ እንደ ብጣዕሚ። ኣብ ኣልያ ፈቱ ዳይሬክቲንግ። ዳይሬክቲንግ። እወ። ኣብ ዳይሬክቲንግ ብጣዕሚ ምሻሎ ከማን ኣሎ ጌና ኣብ ሕልምታት እዩ ዘሎ ምሻሎ ምስ ብዙሕ ምዝናያ ዓድና ኣብቲ ባጀት መሓንቆታት ደለካ እቲ መሳርሒታት ክትረኽቦ ደይትኽእል ገለ ዝናበለካ እምበር ብዙሕ ኣብኡ ብዙሕ ዋጋ ክኸፍለሉ ደልየ። ኣብ ዳይሬክቲንግ። ተሃኒሱ ከውፅእ ገለገለ ደልየ ጌና ጌና ዋላ 0 ሚእታዊ ኣይጀመርኩን ደለኹ። ዳይሬክቲንግ። እወ። ሓድሽ ሓድሽ ግን ትፈቱ ኢኻ መስለኒ ሜሪ። እወ። ነታ ቅብኣ ምስክነይቲ ከሊ ገዲፍካያ። ገዲፍካያ። ድርሰትካ ጀሚርካ ሽዑ ድርሰትካ ኣይገደፍካያን ኣሎ ግን እሱ ዳ ይገድፎ። ዳይሬክቲንግ ከኣስ ዝያዳ ድርሰት ትፈቱ ከኣ ትብል ኣለኻ። ኖ፣ ኖ፣ ዝያዳ ኣይኮነን። ከም ዝብለካ ኣብኡ ደሊ። ተረዲኻ እምበር ድርሰት ዳ ኖ፣ ኖ፣ ብጣዕሚ ደፍቅሮ እምበር። ሕጂ ጎኒ ጎንስ ኣብኡ ሕጂ ኣብኡ ኣብቲ ድርሰት ገለ ምሽ ትስጉም፣ ኣብቲ ግን ዝያዳስ ተሃንካ ክትውፃሉ ትደሊ። እንደገና ከዓ ብትምህርቲ ከዓ ክድርዖ ይደሊ። ነቲ ዳይሬክቲንግ። እወ፣ ብፍላይ ኣብ ዳይሬክቲንግ ምሽ ብትምህርቲ እንድሕር ድማዕበለ ኮይኑ ከዓ ትደሊ። ሕጂ ናይ ትምህርቲ ዕድላት ኣብ ዝተረኽበሉ ብጣዕሚ እየ ብኩሉ ብፍላይ ኣሰራርሓ ፊልም ክወስዳ ዝደሊ። እታ ቀዳመይቲ ሕልመይ ናተይ እንታይ እያ ትደሊ ተልካኒ? ምምሃር። ብዛዕባ ኣሰራርሓ ፊልም ምምሃር እየ ደሊ። እስከ ሲነማ ኢልካ ልዒልካለይ ነርካ ኣንቶይ ሜሪ። ሲነማ ናትካ ፊልም ባዕልኻ ርኢኻዮ ትፈልጥ ዶ ኣብ ሲነማ? እቲ ድርሰታተይ ዝነበረ ማለት እዩ። ክገርመካ ሕጂ ምሽ መዓንቶይ ተንኪፍናያ ነርና። ኣብ ኩሉ ከይተሸጠ ከየበለ ከሎ እዩ መጀመርያ ፋሕ ኢሉ። ፋሕ ኢሉ። እወ፣ ድሓር ኦሬዲ ከም ብሓድሽ ኣቢልና ገለ ብሲነማ ተራእዩ። ግን ከምቲ ክሪኦ ዝግብኦ ሰብ ኣይረኣየን። ምክንያቱ ዝበዝሕ ህዝብስ ብፍላሽ ፋሕ ኢሉ ርእይዎ እዩ። ከይደ፣ እቲ ዝነበረ ሰብ ግን ኣብ ሲነማ ኣትየ ርእዮ ነይረ። ግን ከም ዝብለካ ብዙሕ ትንካፍታት ስለ ዝነበረ ኣየስተማቕርኮ ነቲ ሞት። ኣብ ሕልመይ ብጣዕሚ እዩ ቤላ ነይሩ። ምሽ ኬድካ ፊልምኻ ክትርኢ፣ ኮመንትስ ካብ ሰብ ክትቅበል ነይሩ እዩ። ሕጂ ቁሩብ እዛ ሕልሚ እዚኣ ሽዑ ተቖፂዓ እያ። ተረዲኻኒ ዲኻ? በርከስ ከምቲ ዝደልዮስ ኣይኮነን፣ ዋላ እቲ ሙደይ እውን ኣብ ከምኡ ይነበረን። በቃ ክኸይድ ስለ ዘለኒ እየ ከይደ። ብጣዕሚ ጽቡቕ። ከምዚ ስራሕ ኣላትኒ እንተኢልኒ፣ ምክንያቱ ኣቐዲመ ስራሓቱ ርእዮ ስለ ዝነበርኩ፣ ይሰርሓሉ ሰርሐ ስለ ዝነበርኩ ምስኡ ከዓ ብዛዕባ ድርሰቱ ሓንቲ ዘጨንቕ የብለይን። ስራሕ ኣላ ተኢልንስ ቅድም ክሪኣ ከንብባ ከማን ኣይብሎን። ትወሃበኒ በቃ ግዜን ቦታ ሰዓትን ጥራይ ንገረኒ ገለ እዩ ዝብሎ። ምክንያቱ ብስርሑ ስለ ዝተኣማመን ማለት እዩ። ተንካፊ ስራሕ ኣለዎ። ብጣዕሚ እንደ ምስ ውሽጥኻ ዝተኣሳሰር ወይ ከዓ ዝትንክፈካ ስራሕ ትሰርሕ እዩ። ክትወሃበኒ ከላ እታ ድርሰቱ ቅድም የንብባ ምሽ ኣንቢበ ከምዚ እንዳንበብኮ ከለኹ ማዕረ ኣብ ስምዒት ኣትየ ዘንብበሉ ዝነብዓሉ ግዜታት ኣሎ። ናይ መሕዘኒ መንብዒ ተኮይኑ እቲ ስራሓት ማለት እዩ። ብጣዕሚ እዩ ደስ ዝብለኒ። ኣነ ብዛ ነብሰይ ከምዚ ንቐድም ከንብባ እየ ወይ ክሪኣ እየ ኣይብሎን እየ ስርሑ። ተቐቢለ እየ ክሰርሖ ትኽእል። መጀመርታ ዝሰራሕኳ ምስኡ ቃጸሎ ትብል ስራሕ እንድያ ነይራ። ድሕርና ሽዑ ካልኣይተን ስራሕ ዝሰራሕናያ ዲናር ትብል ነይራ። ዲናር ብጣዕሚ እያ ደስ ትብለኒ። ካልኣይተን ስራሐይ ምስኡ ማለት እዩ ዝነበረት እያ። ደስ እያ ከዓ ትብለኒ። ብጣዕሚ እያ በቃ ትምስጠኒ። ደጋጊመ እውን ክሳብ ሕጂ ይሪኣ እየ። ብጣዕሚ እያ ደስ ትብለኒ እታ ስራሕ። ናይ ብሓቂ ሕጂ ከም ዝብለካ ከለኹ ዋላ እቲ ዘልዕሎም ኣርእስቲ ክትሪኦ ከለኻ ኣብቲ ስራሕ ብጣዕሚ እዮም ደስ ዝብሉኒ ንዓይ ከም ስነ ጥበባዊ ማለት እዩ። ንኣብነት ሓፈሻዊ ኣብታ ናይ ተኸታታሊት ፊልም ናይ ኪዳን እንተኮይኑ ምናልባት ከም ወደይ ኮይኑ ስለ ዝተዋስአ ምናልባት በቲ ኣብቲ ዝነበሮ ተራ ኣብቲ ናይ ምውሳእ ብቕዓቱን ካልእን ካልእን ኢልካ ክትመዝኖ ትኽእል ኢኻ። ዋላ ኣብቲ ስራሕ እውን ዝነበሮ ዲስፕሊን ግን ኣብቲ ናቱ ፍርያት ዝኾነ ንኣብነት ኣብ ሲናኖቭ እንተመፂና እቲ ኣብቲ ሲናኖቭ ዘለዓሎ ኣርእስቲ ቀሊል ነገር ኣይኮነን። ምክንያቱ ሕብረተሰብና ከም ሕብረተሰብ ክትሪኦ ከለኻ መስፍነ ርእሰ ማላዊ ስርዓት ሕብረተሰብ እዩ። መስፍናዊ ፅልዋታት ዘለዎ እዩ። እቲ መስፍናዊ ፅልዋታት ከዓ ኣብቲ ማሕበራዊ ህይወትና ብዙሕ እንዳንፀባረቐ እዩ ዝኸይድ። ሓደ ካብኡ ንኣብነት እዚ ናይ ሕማም ምንፍርፋር ዝበሃል፣ እዚ ሕማም ምንፍርፋር ዝበሃል ከምዚ ምስ ማሪታዊ እምነታት ኣተኣሳሲርካ እቲ ሓቀኛ እቲ ኤፕሌፕሲ ዝብል ሳይንሳዊ ዝኾነ ትርጉሙ ብልክዕ ብምንፅብራቕ መልእኽቲ ዘመሓላለፈላ ኣዝያ ብልፅትን ንፁር መልእኽትን ዘለዋ ስራሕ እያ። ስለዚ ናይ ብሓቂ ከምኡ ዓይነት ኣርእስቲ ኣልዒሉ ነቲ ሕብረተሰብ ንክቕይር ዘለዓሎ ኣርእስቲ ክሳብ ክንደይ እዩ ሕብረተሰብ ንምቕያር ሓሲቡ ዝሰርሕ፣ ክሳብ ክንደይ እዩ ዲፕ ኣብቲ ሕብረተሰብ ኣትዩ ነቲ ሕብረተሰብ ምዕባለታቱ ክሓልኽ ዝኽእል ኢሹታት ማለት ነጥብታት ኣልዒሉ ንዕኡ ክኣሊ ናይ ምፍታን ብቕዓቱ ኣብኡ ትሪኦ ማለት እዩ። ዝዓበየት ከዓ እዛ ሕጂ ዳሕራይ ዝሰራሕናያ ማለት እዩ ኣብ 2020 ስውእ ክምርዖ ማለት እዩ። ስውእ ዝምርዖ ትብል ብጣዕሚ ቀሊል ኣርእስቲ ኣይኮነን። ምናልባት ቅድሚ ሕጂ እውን ኣዘራሪብካዮ ነርካ፣ ሰሚዐ ነረ። ብጣዕሚ ዓብዪ ዓሚቕ ዕምቆት ዘለዎ ስራሕ እዩ። ምክንያቱ ከምቲ ኣብኡ ንሪኦም እቶም ኣብኡ ሃኒፅዎም ዘሎ ገፀ ባህርያት ኣነ ከም ሓደ ሓርበኛ ተጋዳላይ ምእንቲ ሃገር ዋጋ ዝኸፈለ ዝሰንከለ፣ ሰበይቱ እውን ምእንቲ ዋጋ ህይወታ ዝሓለፈ ዝተሰወአት፣ ካብ ማህፀን ካብ ክልቲኦም ዝወፀት ውሉዶም ከዓ ምስኣ ዓርካ ዝነበረ ከዓ ንሱ ከዓ ነቲ ወለዳ ዘምፅኦ ናፅነት ንምብርዓን ናይ ደገ ተፃብኦታት ንቑ ከብርዕን ኢሉ ዝኸደ። ስለዚ ናይ ብሓቂ እቲ ናይ ኣንፃር ህዝቢ ኤርትራ ዝቐንዐ ናይ 80 ዓመት ተፃብኦታት ንብሎ ኣብኣስ ኮፍ ኢላ ኣላ ማለት እዩ። ስለዚ መንፈስ ሓርበኝነት፣ ሃገራውነት፣ መንነት ዝብሉ ዓበይቲ ዝኾኑ ኣርእስታት ኣብኡ ኣልዒላ ዘላ ስራሕ ስለ ዝኾነት ናይ ብሓቂ ከም ሓድሽ ወለዶ፣ ከም ሓድሽ መንእሰይ ዳይሬክተር፣ ተዋሳኣይ ገለን ገለ ክሪኦ ከለኹ እቲ ዕምቆቱ ጥራይ ዘይኮነ ዋላ ንገዛእ ርእሱ እንታይ የርእየካ ምስለካ፣ እሱ ምስ ሃገሩ ዘለዎ ፍቕርን ንሃገሩ ዘለዎ ተወፋይነትን ካልእን ብዝያዳ የንፀባርቕ እዩ ማለት እዩ። ስለዚ ስቕ ኢሉ ይኮነን ከምኡ ዓይነት ኣርእስታት መፅዩ ንሪኦ ኢና። ክንደይ ስራሓት ንርኢ ኢና። ስኢልካ ንዕዳጋታት ጥራይ ዝዓለመ ካልኣይ መዓልቲ እውን ክትሪኦ ዘይትኽእል ስራሓት ብዙሕ ነገር ንርኢ ኢና። ስኢልካ ንረብሓታት ጥራይ ተባሂሉ ማለት። ስለዚ ሜሮን ግን ካብዚ ውፅእ ኢሉ ዓሚቕ ዝኾነ ስራሕ ክሰርሕ ምኽኣሉ ነቶም ካልኦት እውን ኣብነት እዩ ኣነ ዝብል። ኣብነት እዩ። ንሱ ኸዓ ኣብ ከምኡ ዓይነት ዓበይቲ ዝኾነ ኣርእስትታት፣ ዓበይቲ ዝኾነ እሹታት ኣልዒሉ፣ ንቐጻሊ ንኹሉ ፈታዊ ስነ ጥበብ፣ ንኹሉ ህዝቢ ኤርትራ ከምኡ ዓይነት ተዘካሪ ማለት ምሽ ኣለካ፣ ከምዚ ኣብ ኣእምሮኻ ስምብራት ገዲፉ ዝኸይድ ደይርሳዕ፣ ኩሉ ግዜ ንኽትሪኦ ትናፍቖ ስራሕ እያ ኮይነ እየ ረኺበያ። ብዙሕ ሰብ እውን ብኣድናቖቱ ዝገለጸላ ፊልም እያ። ስለዚ ብጣዕሚ እየ ንድንቖ፣ ክቕጽሎ እየ ከዓ ዝላቦ። ብጣዕሚ ከቢድ እዩ። ደሪስካ፣ ዳይሬክት ጌርካ፣ ተዋሲእኻ ገለ ክትከይድ ብጣዕሚ ከቢድ እዩ። ግን ንኹሉ ከዓ በብግዜኡ ስለ ዝህቦ፣ ነናቱ ግዜ ነናቱ ክስታይ ስለ ዝህቦ፣ ናሃለካ ሕጂ ከዓ ሰጊርዎስ ኣብ ስራሕ ይርከብ ማለት እዩ። ሓደ ስነ ጥበባዊ፣ ደራሳይ፣ ዳይሬክተር፣ ተዋሳኣይ ኮይኑ ሰለስቲኡ ጠርኒፉ ክኸይድ ኣዝዩ ከቢድ እዩ። እሞ ከዓ ኣብዚ ንኡስ ዕድሚኡ ብጣዕሚ ተውህቦ እዩ። ምስ ተውህቦ ዝተኣሳሰር እዩ። እቲ ሞያ ብዓንዲ ርእሱ እውን እግዚኣብሔር ኣብ ውሽጥኻ ከቐምጠልካ ኣሎ። ብድሕሪኡ ከዓ ንስኻ ክትገብሮ ዘለካ ትምህርቲ ክትውስኸሉ ኣለካ፣ ክትፅዕር ኣለካ፣ ኩሉ ከተማልእ ኣለካ። ተውህቦ ስለ ዘለዎ ከዓ ንሰለስቲኡ ይዋፅኦ ኣሎ ማለት እዩ። ምስ ሜሪ ኣብ ሲናኖቭ ትብል ፊልም ኢና ንፋለጥ። ኣብኣ ንክሰርሕ ብዝዓደመኒ መሰረት ተላሊና ማለት እዩ። ጽቡቕ ግዜ እውን ኣሕሊፍና። ሌላና ነዚ ይመስል። ኣነ ኣብቲ ዝረኣኽዎ እየ ክዛረብ ማለት እዩ። ናይ ሜሮን ብልጫ ሓፈሻዊ ነቲ ዘውፅኦ ስራሕ፣ ስራሕ መልኮ ዘይኮነስ ነቲ ስራሕ መልኮ ምዃኑ ርእየ ወፅየ። እዚ ከዓ ሓደ ብሉጽነት እዩ ማለት ዘውፅኦ ነቲ ናይ ስእሊ ስኬጁል ሓደ መዓልቲ ከይነጠረ ነታ ዝሓሰባስ ኣብታ ዘውፃናያ መዓልቲ ወዲእናያ ክንወፅእ እንተ ደኣ ክኢልና ናቱ ልዑል ብልሕን ኣተሓሕዛ ስራሕን ከም ዘሎ ወይ ከዓ ብሉጽነት ከም ዘለዎ በዚ ክፈልጥ ክኢለ ማለት እዩ። ልዕሊ ማንም ነገር ከዓ ዲሲፕሊን ናይቲ ስራሕ፣ ምሳኻ ዘለዎ ምቅርራብ ልዕሊ ዝኾነ ይኹን ነገር ማለት ሲ ንሰብ ገንዘብ ዘይኮነ ዘናብሮ ፍቕሪ እዩ ዘናብሮ። ትሕት ተይሉ እዩ ምስ ሰብ ክነብር ዝኽእል። እዚ ብሉጽነት እዚ ርእየሉ ኣለኹ። እስከ ሽሮ ሓወይ፣ ምናልባት ብዙሕ ስራሓት ኣፍሪኻ ኣለኻ እሞ ኣብ ሓፂር ግዜ ማለት እዩ። ብዙሓት ስነ ጥበበኛታት ክሓቶም ክውከሶም ከለኹ እውን ሓደ ካብቲ ብልጫታት ናትካ ኢሎም ዝገለጹለይ እንታይ እዩ? ኣብ ሓፂር ግዜ ብዙሕ ስራሓት ዘፍረየ ስነ ጥበበኛ እዩ። ንኽሰርሕ ዘይስልክዮ ዘይህከ ስነ ጥበበኛ ኢሎም ገሊጾምለይ ነይሮም። ኣብ ሓፂር እዋን ክንድዚ ዝኣክል ብቁፅሪ ብዙሕ ስነ ጥበባዊ ፍርያት ከተፍሪ ተኽኣልካ፣ ንግዜኻ ከመይ ዲኻ ትጥቀመሉ? ከመይ ጌርካ ትፅሕፍ ክሳብ ክንድዚ ዝኣክል? እቲ ብዝሒ ካበይ እዩ መፂኡ? እቲ ብዝሕን እቲ ትህቦ ግዜን ክሳብ ክንደይ እዩ? እስከ ንኽልቲኡ ሚዛን ጌርካ ኣብ ሓፂር እዋን ክንድዚ ፍርያት ከተፍሪ ዝኸኣልካስ ግዜኻ ከመይ ጌርካ ኢኻ ተመቓርሖ? እዋ፣ ሕጂ እታ ቀዳመይቲ ናተይ ሞያ ስነ ጥበብ እያ፣ ተረዲኻን? ምድራስ፣ ምፅሓፍ፣ ምውሳእ እያ፣ ተረዲኻን? እዚኣ እታ መጀመርያ ክኽብራ ደለኒ ኣነ። ብጣዕሚ ከዓ ኣብ ስራሐይ ክብረት ኣለኒ። ምኽንያቱ ሲ ኣብ ደገ ወፂኻ ቶፖ ሽሮ ሓወይ ገለ ኢሉ ሰላም ክብለካ ከሎ ሓደ ወዲ ወይ ሓደ ቆልዓ ካብ ደገ ደው ኢሎም ንፍዕ ክብሉኻ ፊልምኻ ክርእዩ ኢልካ ከለዉ ግዜኦም ከሲሮም እዮም ዝርእዩ ኢልካ ደለዉ። ካልኦት ክሰርሕሉ ዝግብኦም። ሕጂ ነዚኦም ዝያዳ ኢኻ ከተኽብሮም ዘለካ፣ ዝያዳ ጽቡቅ ክትቅርብ ኣለካ። ተረዲኻ ኣለኻ? ዋጋ ክትከፍለሉ ከም ዘለካ እርዳእካ። ሕጂ ሓንሳብ ሓንሳብ ነብስኻ ትሃስየሉ ኣሎ፣ ምሻሎ ካብ ብዙሕ ካብ ማሕበራዊ ህይወት ድግልለካ ኣሎ። ሓዘን፣ መርዓ፣ ተረዲኻ ኣለኻ? ኣብዚ ካብ ብዙሕ ነገር ማለት እዩ፣ ተረዲኻ? ካብ ፋሚሊኻ እውን። ግን ምሽ ከምዚ ዕላማ ዝበሃል ኣሎ፣ ዋጋ ክትከፍለሉ ዘለካ ብለካ ኣለኹ። ሕጂ ሓንሳብ ሓንሳብ ስጠጠው ከይወፃእ ካብ ገዛ ክሳብ 12 ሰዓት፣ 13 ዝፅሕፈሉ ሰዓት ኣሎ። ኣንታ ንዓባ ዓይንኻ ከይትሓምም ኣኽለካ ገለ ኢሉ ንብላኒ። ተረዲኻኒ? ሕጂ በቃ ዋጋ ከፍለሉ እየ። ብፍላይ ከዓ ምሸት ከዓ ብዙሕ ደቃሲ ከዓ ስለ ዘይኮንኩ፣ ተረዲኻኒ? ኣይድቅስን እያ ብዙሕ? ብዙሕ ደቃሲ ይኮንኩ። 4 ሰዓት እየ ናተይ ኣብ 24 ሰዓት ደቃሲ። 4 ሰዓት ጥራሕ ኢኻ ትድቅስ? 4 ሰዓት እየ። ተረዲኻኒ? ሕጂ ኣብኡ ካብቲ ምሸት ከዓ ሙቪታት ትርኢ፣ እቲ ክሪኦ ደለኒ ነብሰይ ከማዕብላ ዘለኒ ነገራት ምፅሓፍ ቀትሪ እየ ዝፈቱ ከምቲ ዝበልኩ ከዓ እንተወይ እቲ ምሸት ከዓ ሙቪታት እናረኣኻ ምንባብ ኣብኡ ይጥቀመሉ፣ ብኸምኡ እየ መቃርሖ ማለት እዩ። ጽቡቅ። ኣብ ምንባብ ጽቡቅ ግዜ ሂብካ ንንባብ ግዜ ትህቦ ኢኻ። ኣንተ እውን ገሊጽካለይ ጌርካ፣ ኣነ እውን ፈልጠካ። ምናልባት ኣብ ዝሓለፈ እዋናት እውን ሓንቲ መጽሓፍ ተወኪስካኒ ኔርካ፣ ካበይ ክረኽባ ክእል እዛ መጽሓፍ ኢልካ ተወኪስካኒ ኔርካ። እንታይ ዓይነት መጽሓፍ ምንባብ ኢኻ ትፈቱ? ባህ ትብለካ መጽሓፍ እስኪ እንታይ እያ? ኦኬ፣ ባህ ትብለን ናይ ዝፈትዋ ናይ ደራሲ ማለት ካሪኻ? እዋ። ኦኬ፣ እንታይ ዓይነት ትፈቱ ከም ዝበልካኒ፣ ዝበዝሕ ኣብ ሓፈሻዊ ኣብ ኩሉ ኣተኪረ የንብብ እንዴ፣ በርከስ ርድኢተይ ንኸዕቢ ማለት እዩ። ፖለቲካዊ ጉዳያት ደስ ብለኒ፣ ማሕበራዊ ጉዳያት ደስ ብለኒ፣ ፍቕራዊ፣ ተረዲኻኒ? እቲ ናትካ ንቕሓት ከተዕብዮ ስለ ዘለካ። ኬፍ ይብኒ ገለ ዘንብቦ ግን ኣብ ገበን ደተኮረ እንድሕር ኮይኑ ብጣዕሚ ደስ ብለኒ ንዓይ። መጽሓፍቲ ናይ ከምኡ የንብብ ማለት እዩ። ሕጂ ከምኡ ስለ ዝኾነ ካብዞም ናይ ደገ ጸሓፍቲ ናይ ሲድኒ ሸልደን ኤንድ ናይ ኣጋታ ክሪስቲ ከዓኒ ብጣዕሚ ካብቶም ድምስጡኒ እዮም። ናይ ገበን ስለ ድፈቱ ድበልኩኻ። ልክዕ። እዋ። ካብዚ ናይዚ ዓድና ከዓ ናይ ዶክተር ክብረኣብ ፍረ ብጣዕሚ ድፈትወን መጽሓፍቱ ብምሉአን፣ በዓል ባቢሎን፣ ዳግማይ ፈተነ፣ እታ ማኒፌስቶ፣ ገለገለ ድብላ ክሳብ ሽዱሽተ ሸውዓተ ዝኾና መጽሓፍቲ ናቱ ንብብ ኣለኹ። ብጣዕሚ ድፈትወን መጽሓፍቲ ከዓ ኣለዋ። ምንባብ ኣዚኻ ኢኻ ተፍቅር? ብጣዕሚ። ረኺብካያ ዶ ተልበልካኒ መጽሓፍ? ኣይረኸብኳን። ሕጂ ተሰደደልና። ጽቡቕ ሕራይ፣ ኣነ እውን ተገዲሰ ክደልየልካ እየ። ናትካ ፕሮሚስ እያ። እታ መጽሓፍ ናተይ ፕሮሚስ እያ፣ ክደልየልካ እየ ኣጆኻ። እስከ ምናልባት ሽሮ ሓወይ፣ እስኻ ከም ዝብለካ ዝጸናሕኩ ኣብ ሓጺር እዋን ብዙሕ ስነ ጥበባዊ ፍርያት ኣፍሪኻ ኣለኻ። ንስኻ ዘይሰራሕኻያ እሞ እዚኣ ግን ናይ ሰብ ከተድንቕ ከኣ ባህርያዊ ስለ ዝኾነ እዩ ማለት እየ። ንስኻ ዘይሰራሕኻያ፣ ንስኻ ዘይደረስካያ፣ ንስኻ ዘየለኻላ ፊልም እየ ዝብለካ ዘለኹ። እዚኣስ ብኻ ኣነ ሰሪሐያ፣ ብኻ ኣነ ጽሒፈያ ኢልካ ባህ ትብለካ ፊልም ኣላ ዶ? እወ፣ ብዙሕ ፊልምታት ከምዚ ደስ ኢልካ ትሪኦ ብጣዕሚ ኣሎ። ተረዲኻና? ግን ናብ ናትካ ኣእቲኻ? ናብ ናተይ ኣእትየ ግን፣ እወ፣ ብዙሕ ከምኡ እኳ ሓሲበ ይፈልጥ እንድየ፣ ግን ክሳብ ሕጂ ክሪኣ ከለኹ፣ ዋላ ካብ ካሜራ ኣትሒዝካ እየ ዝብለካ ዘለኹ። ደጊምካ ርኣያ ቶፓ ዓርከይ፣ ንጹርነት ስእሊ ውኡ ደሎ፣ ተወሳስኣ ናይቶም ጠባያት፣ ኩሉ ጽንዓት ፊልም ደስ ዝብለኒ፣ ኣሰራርሓ ብፍላይ። ጽንዓት። እዋ፣ ጽንዓት ብጣዕሚ ኣሰራርሓ ኣብኡ ደሎ፣ ኤዲቲንግ፣ ካሜራ፣ ናይቶም ተዋሳእቲ ብቕዓት፣ ኩሉ ድርሰት እውን ገለገለ እፈትዋ። ክሳብ ሕጂ እውን ብዙሕ ግዜ ደጋጊመ ርእያ ኣለኹ። ልክዕ። ብዝኾነ ብገለ ተራኺብና፣ ኣነ እውን ኣዝየ ሓንቲ ካብተን ዝፈትወን ፍርያት ናይ ፊልም ናይ ኤርትራ እያ፣ ናይ ትርሓስ ፊልም እያ፣ ትርሓስ መሳርሕትና እያ ነይራ። ኦኬ። ስለዚ ኣዝዩ ባህ ዝብለኒ ፊልም እያ ጽንዓት። ጽቡቕ ኢኻ መሪጽካ ማለት እዩ። እስከ ምናልባት ናብ ስድራኻ ክመልሰካ እየ ሜሪ። ቤቲ ሓፍትኻ እውን ስነ ጥበባዊት እያ። ምስ ቤቲ ኣብ ዝተፈላለየ እዋናት ከም ፍቑራት ኮይንኩም ትሰርሑ ኢኹም። ሓፍትኻ እያ፣ ንእሽተይ ሓፍትኻ። ኣፍቃሪትካ፣ ፍቑራት ገለ ኮይንኩም ክትሰርሑ ከለዉ እቲ ስምዒት ከመይ ይመጻልካ? ብኸመይ ከምኡ ትመርጽዎ? እዋይ፣ እዋ ሓቅኻ። ዝበዝሕ ሰብ ብፍላይ ሲ የሕዋት ምዃንና ኣብቲ መጀመርያ ዘይፈልጥ ነይሩ። ደሓር ምስ ፈለጠ ግን ዋ ከመይ ገይረ እሞ ምንኣሰይ ከማን ኣይኮነትን። ምንኣስ ምንኣሰይ እያ ቤቲ። ምንኣስ ምንኣስካ እያ። ምንኣስ ምንኣሰይ እያ ሕጂ። ሜሪ በኹሪ ናይ ገዛ ዲኻ? በኹሪ ኣነ። በኹሪ ገዛ ኢኻ። በኹሪ ገዛ እየ። በኹሪ ስለ ዝኾንካ እዩ ኩሉ ተገይርልካ ማለት እዩ። እዋ እንታይ ደኣ። ሕራይ ቀጽልና ቤቲ። ሕጂ ከምዚ ምሽ ብዙሕ ሰብ እዩ ድሓተካ ከምዚ ዝበልካዮ ገለ መለ ከመይ ጌርኩም ተብልዎ ገለ። ሕጂ ኣነ ካብቲ ደደንቐኒ ነገራት ከምዚ እቲ ናታ ብቕዓት እዩ ንኸምኡ ንኽመርጻ ዝገብረኒ። ምሽ ከምዚ ሓፍተይ ኢለ ገለ ኣይኮንኩን፣ ዋላ ዝበዝሕ ሰብ ድምስክረላ እዩ። እቲ ብቕዓታ ዋላ ንዓይ ደገርመኒ፣ ኣበይ ኣጽኒሓቶ፣ ኣበይ ነይሩ ገለ ገለ እየ ደብለኒ። ዛትስ ዋይ ከዓ ከምዚ ምሽ ኣሎ፣ ዝበዝሕ ፊልምታተይ ይመርጻ እያ ንዓ። ተረዲኻኒ? ልክዕ። ሕጂ እሱ እቲ ብቕዓት ናታ እዩ። ባህ በቃ ደብለካ። ከምዚ ባህ ስለ ዝብለኒስ ከምኡ ትመርጻ ማለት እዩ። ምስ ካልእ ደስ ኢልካ ብዙሕ ትሰርሖ ነገራት ኣሎ እንዶ። ዝያዳ ከዓ ምሳኻ እንታይ ትብልጫ ኣለዎ፣ ኣብ ሓደ ገዛ ስለ ዘለና፣ ተረዲኻኒ ኣለኻ? እቲ ትሕልፎ ግዜ ብሓንሳብ ኣለካ፣ ኣብ መጽናዕቲ ይኹን ኣብ ገለ ዝያዳ ምስ ካልእ ተዋሳኣይ ማለት እዩ። ልክዕ። ሕጂ እዚ ሓይሊ ይህበካ ማለት እዩ። ንክትሰርሕሲ ምርጫኻስ ካብቶም ቀዳምነታት ትህቦ። ኣብ ድርሰታትካ፣ ኣብ ምእላይካ፣ ኣብ ምውሳእካ፣ ቤቲ ኣብ ገዛ ምህላዋ ንዓኻ ትረኽቦ ረብሓ እንታይ እዩ? እዋ፣ ከም ዝብለካ ኣለኹ፣ ሓደ ሰሪሓ እያ ተስርሓካ። እዋ። ብፍላይ ኣብ ምጽናዕ፣ ንዝኾነ ሰብ ምሻሎ ኩሉ ዝምስክረላ እዩ። ስክሪፕት ድበሃል ሒዛ መጽያ ኣይትፈልጥን እያ። ነቲ ዲያሎግ ናተይሲ፣ ምሽ ምጽናዕ ኣነ ደሓን እየ ገለ ኢለካ፣ ልዕሊ እያ ንሳ ተጽንዖ። ነቲ ናተይ ድርሰት። ቀዲማስ ሒዛቶ በቃ ትጸንሕ ንሳ ትመጽእ። ሕጂ ብጣዕሚ ተደንቐካ፣ ከምኡ ከዓ ዛትስ ዋይ ንሳ ስለ ዝሰርሕ ዘለኻ፣ ምስኣ ክትሰርሕ ኢልካ ከዓ ንስኻ ከዓ ዝያዳ ሓይሊ ተጥፍእ ማለት እዩ። ምናልባት ንቤቲ እኮ ደሓን ቀስ ኢልና ክንሓታ ኢና። ንስኻ ዲኻ ጸሊኻያ ንቤቲ ዋላ ባዕላ እያ? ጓል ኣንስተይቲ እያ። ካብ ስድራ ንዓኻ ግሪን ላይት ተዋሂብካ እዩ። ግሪን ላይት ጥራሕ ዘይኮነ ተዋሂብካ፣ ወፍሪ ከማን ተኻይድልካ እዩ ንዓኻ። እዋ። ንቤቲ ኸ? እዋይ፣ ንቤቱ ሕጂ ከምዚ እቲ ዓቕሚ ኣብ ውሽጣ እዩ ጸኒሑ። ተረዲኻ ኣለኻ? ኣብቲ ኣጀማምራ እንተኾንካ ግን መጀመርያ ከምዚ እስከ ከምዚ ደስ ዝብለኪ ዶ ፊልም ምስራሕ ገለ ኢለ ሓታ። እወ ገለ ገለ ትብለኒ። ኣብዛ ሰላም ትብል ፊልም ንበልኩ ከም ሰብዓ ሳሪ ማጂ ገለ ዝሰርሕናያ። እወ። ኣብኣ ሰለስተ ሲን ገለ ዘለዋ ሂብና ነጀምራ ማለት እዩ። ተረዲኻኒ? እወ። ኣጋጣሚ ደሓን ዝኾነ ብቕዓት ኣርእያ ማለት እዩ። ብድሕሪኣ ዝነበረት ስራሕ ሳምራዊት ትብል እየ ጀሚረ ማለት እዩ። ሳምራዊት ትብል ምስ ጀመርኩ፣ ምስ በዓል ሳሮን በረኸት ገሊና ጀሚርናያ፣ ትሬንና ወዲእና፣ ምስ በዓል ሱሌማን ዑመር ገለ ዝነበሩ እያ። እወ። ወዲእና ንስእሊ፣ ንጽባሒቱ ክንስእል እናበልና ከለና፣ ኣጋጣሚ ንሳሩ ወዳ ይሓማ። ኣብታ ሳምራዊት ማለት እዩ። እወ። ወዳ ሓይምዋ ምሸት እያ ትድውለለይ፣ ከም ዝብለካ ኣለኹ፣ ሳይለንት ገዜ ገይረ እያ ገዛ ደቂሰ ነይረ፣ ንማዘር ትድውለላ። ጽባሕ ስኒ ሜሮን ካንስል ግበርዮ፣ በልዮ ስእሊ ካብ ጠጠው ድብል። ቆልዓ ሓይምንስ ሆስፒታል ኣለኹ፣ ገለገለ ትብለና። ኦልሬዲ ጉዳይ ጥዕና ይደዓቢ ማለት እዩ ናይ ወዳ። እሱ ደሃይ ጌርና ገለ መለ ማለት እዩ፣ ንገዛ ወፂኡ። ግን ነዊሕ ኮይኑ፣ ተረዲኻ ኣለኻ? ኣብ ገዛስ ኣይወፀትን ግድን ክትኣልዮ ስለ ዘለዋ ሳሮ። ሕጂ ተሰኪፋ እንታይ ትብለኒ፣ ሜራ ሓወይ ካብ ጠጠው ትብልስ ዋላ ካልእ ጌርካ እንዶ ስራሕ ከይሕዘካ ንዓኻ። በርከስ እቲ ባጀት ከዓ ወፂኦም ናቶም ዋና ቻነል ዝነበሩ ሳቫና ኢንተርቴይንመንት እያ ነይራ። ጠጠው ክነብሎም የብልናን። ሕጂ ካስ መን ክሓስብ ኣለኒ ኢለ ሓሲበ። ሓስብ ምሽ የምፅእ ኣዋልድ ገለ፣ ኦኬ፣ ክሰዶ ትበቃ፣ ክሰዶ ገለ እናበልኩ ከለኹ፣ እምባ፣ ንቤት እስከ ደ የምፅኣ፣ ከምዚ ምሽ ኣነ ዋጋ ተደይ ከፊለላስ መን ክኸፍለላ እዩ? እሞ ከዓ ጀሚራ ኣላ፣ ሽዑ ብሓንቲ ክልተ ገለ ክሰርሕ ጀሚራ ኣላ። እወ። ከምዚ ውሕዳት ሲናት ንሓዘ። ሽዑ ሜን ሮል ኮይና እያ ጀሚራ። ኣብዛ ናትካ? ኣብዛ ሳምራዊት ትብል። ሜን ሮል ኮይና ጀሚራ፣ ምስ ኣምፃእኽዋ ገለ መለ በዓል ሱሌማን ንፉዓት ዳይሬክተራት ገለ እዮም፣ በዓል ሱሌ። ብጣዕሚ እዮም ተደኒቖምላ። ሜን ሮል ምስ ኩሎም ዓበይቲ ኮይና ብኣ ሂበ ምሽ ደይብለላ ኢለ፣ ንሳ ከዓ ኣሐጒሳትና ኮሪዓትና። እወ። ብኣ ሽዑ ብዙሕ ስራሕ ከዓ ዕድላት መፂዋ ማለት እዩ። ስለዚ ብጉዕዞ ናይ ስነ ጥበብ ጉዕዞኣ ሓደ ሪስክ ወሲድካላ ኢኻ፣ እወ። ሓጊዝካያ ኢኻ። እወ፣ እቲ ምጅማር። እቲ ዓቕሚ ግን ናታ ዝፀንሐ እዩ። ኣብ ውሽጣ ዝፀንሐ እዩ። ኣነ ዝፀዓርኩላ ገለ ገለ ኣይኮነን። ናታ ዓቕሚ እዩ ብጣዕሚ በቃ ደደነቐካ። ደሓን ክንሓታ ኢና ንዓኻ። እወ። ጽቡቕ። እስከ ሜሪ ምናልባት ምንጪ ዛንታኻ ካበይ እዩ? ካበይ ኢኻ ትጽሕፎ? ካበይ ተምጽኦ እቲ ሓሳብ? እቲ ኩርናዓት፣ እቲ ትመርጾ ኩርናዓት ኣዝዩ ፍሉይ እዩ። ብዙሓት ሰባት ከምኡ ክብሉ ገሊጾምኻ ኣለዉ። ምናልባት ጸኒሕና ዳሕራይ ንርእዮ ንኸውን እቲ ናይ ስነ ጥበበኛ። ኩርናዕ ዝመርጾ ሜሮን ፍሉይ ኩርናዕ እዩ ዝብል ኣዘራርባ ኣሎ እሞ፣ እስከ ካበይ ተምጽኦ? ምንጪ ሓሳባትካ እንታይ እዩ? ኣነ እንታይ ድብል ርድኢት ኣለኒ ቶፓ ዓርከይ? መጀመርያ ክብገስ ኮይኑ ሰብ ካብ ነብሱ ክብገስ ኣለዎ እየ ድብል። ተረዲኻኒ ኸ? መጀመርያ ካብ ነብስኻ ትኸይድ፣ ሽዑ ከባቢኻ፣ ሽዑ ኢኻ ናብ ካልእ ትኸይድ። ጥር ኢልካስ ኣነ ከምዚኣ ሓንቲ ሓሳብ ክፈጥር ኣለኒ ገለ ኢልካ ድህውትት ምኽንያት የብልካ። እንድሕር ተዓዚብካ ካብ ነብስኻ ጀሚርካ ኣብ ህይወትካ ደጋጠመካ ነገራት፣ ኣብ ከባቢኻ ደጋጠመካ ብዙሕ መወከሲ ክኾነና ዝኽእል ኣሎ። ተረዲኻኒ? ሕጂ ካብዚ ጥምት ቶፓ ኣነ ንስኻ ናብዚኣ ናዕለልና ኮለና ሲ ገለ ነገር ፍልይ ዕላል ትዕለኒ። ተረዲኻ ኣለኻ? እዚኣ ሕጂ ምሳይ እያ ትውዕል። በቃ ሙሉእ መዓልቲ ዋላ ውዒለ ካልእ ውዒለ ክዕልል ውዒለ ኣብ ርእስኻ ትጸንሕ። ሕጂ ካብ ሕብረተሰብካ፣ ካብ ሕብረተሰብና ካብ መዓት ዘይተተንከፈ ከማን ጌና ጌና በርከስ ክመሳሰል ኣይደልን እየ ናተይ ድርሰታት። ኮነ ኢለ ዋላ ተጠንቂቐ ድገብሮም ነገራት ማለት እዩ። ሕጂ ካብ ሕብረተሰብ እዩ። ዝኾነ እንድሕር ዕዉት ክኸውን ኮይኑ ሓደ ደራሲ ከዓ ዝብልካ ካብ ሕብረተሰቡ እዩ ክብገስ ዘለዎ። ናብ ካልእ ድህውትት የብልካ። ሕብረተሰቡ ከንብብ እንተ ደኣ ክኢሉ፣ ክኢሉ፣ እዋ። ዙርይኡ ከንብብ እንተ ደኣ ክኢሉ ዘይውዳእ ምንጪ ምንጪ እዩ። ኣሎ። እስኻ ዝያዳ ተተኩረሉ ኣርእስቲ እንታይ እዩ? ኦኬ። ኣብ ኣርእስቲ ክትጽሕፍ ከለኹ ማለት ኣብ ክትጽሕፍ ከለኻ እስኻ ዝያዳ ተተኩረሎም ኩርናዓት እንታይ እዮም? ማሕበራዊ ህይወት። ማሕበራዊ ህይወት። እወ፣ ናይ ኤርትራዊ እቲ ማሕበራዊ ህይወቱ ምሽ ከም ዝብለካ ብጣዕሚ ፍሉይ ዛንታታት ኣለዎ። ካብ ታሪኽና ጀሚርካ ንሕልፎ ህይወት፣ እቲ ብምሉእ ብድሆታት ተረዲኻኒ። ሕጂ ኣብ ማሕበራዊ ህይወት ዘተኮረ ደስ ዝብለኒ። ተረዲኻኒ ኣለኻ? ኣብቲ ኣነ ዝሰርሖ ማለት እዩ ኣተኪረ። ከም ዝበልኩኻ ኣብ ገበናዊ ነገራት ክሰርሖ ዝደሊ ኣለኒ። ከምዚ እቲ ናተይ ክስታይ ክሳብ ሕጂ ኣተኪረ ሰሪሐሉ ዘለኹ ዝበዝሕ ግን ኣብ ማሕበራዊ ህይወት። ኣብ ማሕበራዊ ህይወት እዩ። ምናልባት ኮሜዲ እውን ፈቲንካ ነርካ መስለኒ ሜሪ ተዋሲእካ። ኮሜዲ ድያ ትበሃል እሳ? ብኸመይ እያ መፅያ እቲ ሓሳብ? ሉዘርስ ትብል ፊልም ሰሪሕካ ነርካ። እስከ ካበይ ብኸመይ መፂእካ? ከመይ ተቐቢልካዮ? ኮሜዲ ክገብር ይኽእል እየ፣ ናብ ኮሜዲ ዝኸደ ፊልምታት ክሰርሕ ይኽእል እየ ዝብል ነገር ዶ መፂእካ? እስከ ብዛዕባ እዛ ፊልም እዚኣ ኣለኒ። ሉዘርስ መጀመርያ ምሽ ሂቦም ከም ስክሪፕት ከንብባ ምስ ሃቡኒ ገለ ክፋላት ሂቦም ዳርጋ ክሳብ 10 ክፋል 15 ድኾን ማለት እዩ። መጀመርያ ሲዝን ነበረ። ኣንቢብያ ከም ድርሰት ብጣዕሚ ኬፍ ሂባትኒ ፈትያ። እቶም ካራክተራት ኣብኡ ደሎ ኬፍ እዮም ድብኻ በቃ ምሻሎ ከምዚ ውፁእ ዝበለ እዮም ኬፍ ኣለዎም። ሕጂ ኣነ ግን ከምፅኦ ይኽእል ድየ ኢለ ሓሲበ። በርከስ ካብቲ ዝሰርሖ ነበርኩስ ፍሉይ እዩ። ተረዲኻኒ? ተዋሳኣይ ምዃን ማለት ከዓ ንኹሉ ኢኻ ክትፍትኖ ዘለካ፣ ትዋስኦ ዘለካ። ሕጂ ክገብራ ኣለኒ ክኣትዋ ኣለኒ ኢለ። ምክንያቱ እንታይ ይብሉካ እዮም ካብ ጀምዓ ገለ ክትዕልል ከለካ ገለ ብፍላይ ኣማኑኤል ኣበድ ዝበሃል ኣሎ ካሜራማን ናይ ቀደም ትዝክሮ ተኾንካ ክብል ከሎ ሳንታ ስኻስ ከምዚ ከምዚ ክትሰርሕ ትኽእል ኢኻ ኮሜዲ ከም ዝብለኒ ችዳት ኣይክእልን እያ። ኣብቲ ከዕልል ከለኹ እንድዒ እቲ ኣክሽን ናተይ ድዩ ኬፍ ድቦ ገለ ከምኡ እዩ ድብለኒ ነይሩ። ኣቲንያ ሰሪሕያ ማራ ደስ ኢላትኒ ሰሪሕያ ከዓኒ ዋላ ካብ ተዓዘብትኻ ቤላ ግብረ መልሲ ረኺበላ። ግብረ መልሲ ከምኡ ዓይነት ስክሪፕት መፂካ ድሕሪ ሕጂ እንታይ ክሰርሕ እየ። ትሰርሕ ኢኻ? ፈትየ እንዲ ክሰርሕ ክሰርሕ። ፅቡቅ ፊልም ካብ ኣልዓልና ሜሪ ሓወይ ሓንቲ ካብ ፊልምታትካ እውን ኣላትካ ስቲላኖቭ ትብል። እስከ ብዛዕባ እዛ ፊልም እዚኣ ዛንታኣ ካበይ ድብገስ? እንታይ እዩ እቲ ዕላማኣ? እቲ ክትወቕዖ ዝሓሰብካ ሸቶ እንታይ እዩ? ብኸመይ እያ ተሰሪሓ? እስከ ብዛዕባ እዛ ፊልም እዚኣ ኣለኒ። ኦኬ፣ ሲናኖቭ ብኸመይ ጀሚራ መሲልካ ቶፓ ሓወይ? ኮፍ ኢለስ ኣብ ገዛስ ምሽ ከምዚ ገለ ኣይድያስ ክፅሕፍ ኣለኒ ገለ ኢለስ ሓስብ ነይረ። ሕጂ እቲ ኣይድያ ገለ ድርብሸካ ምሽ ኣሎ ተረዲኻ ኣለኻ፣ ግን ምውፃእ ይኣብየካ። ትሕዘና ከምዚ የቕለውልወካ ጥራይ ግን ምውፃእ ኣብየካ፣ ከምዚ ምጥርናፍ ገለገለ ኣብየካ። ከምኡ ኮፍ ኢልና ንሓሰብና ምስ በዓልቲ ቤተይ ሄሉ እየ ነይረ ሽዑ። ከምዚኣ ክፅሕፍ ደልየስ ግን እንታይ ምዃናስ ምርዳእ ኣብያትኒ ከምዚ ገለገለ ብላ እሞ ገለ ትብለኒ እታ ኣንግል እታ ኩርናዕሲ እያ መሪፃትለይ። እሞ ብዛዕባ ሓንቲ ኤፒሌፕሲ ዘለዋ ጓል ኣንስተይትስ ከምዚ ገለ ደይ ትፅሕፍ ገለ ትብለኒ። ቤላ እኮ እያ ገለ መለ ገለ ኢለስ ኣብ ርእሰይ ኣብሲለያ ማለት እዩ። እቲ ኣብ ኤፒሌፕሲ ዘለዎ ሰብ እቲ ሓሳብ ካብ ሄለን እዩ መፂኡ። ካብ ሄለን እያ መፂኣ ተረዲኻ ኣለኻ። እንታይ ክጥቀመላ ክእል ገለ ኢለ ሓሲበ ማለት እዩ። ሽዑ ሾርት ሙቪ እየ ወዲኣ ነይረ ብርእሰይ ፅሒፈያ። ድሓር እናኸደት እናኸደት ናብ ፊቸር እያ ትኸይድ ደላ ደኣ ገለ ኢለ ምሽ ስለ ክውድኦ ኣለኒ ሾርት ሙቪ ኢልካ ኣይኮንካን ትኸይድ። እቲ ውሽጥኻ እቲ ሃንካ ደኣ ኣዘዘካ ኢኻ ተውፅኦ። ከይዳ ናብ ተኸታታሊ ኮይና ትሽዓተ ክፋል መፅያ ማለት እዩ። በዚ ዝተበገሰት እያ። እወ እስከ ሽዑ ከመይ ሰሪሕካያ? በዓል መን ተዋሰእቲ ምፂኻ? ግብረ መልሲ ዝረኸብካያ ካብ ሰባት ኣብኣ ነበረ ብድሆታት ቀሊል ነገር ኣይኮነን ትደበገስካዮ ኣርእስቲ። ሕጂ ከም ዝበልኩኻ እንድዩ ኣብ ናይ ኤፒሌፕሲ ብፍላይ እዚ ኣብ ብዙሓት ሰባት ከምዚ ምስ መፀትኒ ብቐረባ ዝፈልጦም ሰባት ገለ እውን ነይሮም እዮም። ተረዲኻ ኣለኻ? ሕጂ እቲ ዘሕልፍዎ ቃንዛ ይርዳእካ እዩ። ብድሕሪ እዚ ተዋሳእቲ መሪፀ ናብታ ስራሕ ምስ ተበገስና ማለት እዩ። እታ ኩርናዕ ከም ዝብለካ ዘለኹ እታ ደልዓልኳስ ኣብኡ ኢኻ ክትምህር ዘለካ። ስለ ኤፒሌፕሲ ዘለዎስ ካብ መስቦ ይኽልከል ማለት ገለ ማለት ኣይኮነን። ተረዲኻኒ? እቶም ኣብኡ ነበሩ ፋሚሊ ግን ከምኡ ዝብል ርድኢት ዝነበሮም ተረዲኻኒ? ኣባሓጉ እዩ ከምኡ ኢሉ ኣስሪፁሉ። መርገም እዩ እዚ ሕማም እዚ ከምዚ ክህሉ የብሉን ገለ እዩ ዝብሎ ነይሩ። ተረዲኻኒ? ሕጂ እሱ ከም ዘይኮነ ተረዲኻ ኣለኻ? ንምርኣይ ናቲ ሓሳብ ጌርናዮ። ሕጂ እቲ ፋሚሊ ከምኡ ዝብል ብድዐ ነይርዋ። መወዳእትኡ ግን ዜሮ ዜሮ ምሻሎ ከምዚ ኢድ ሸናሒት ጸናሒት ዝበሃል ኣሎ። እቲ ጉዳይ ኣብ እቲ ሕማም ኣብ ገዝኦም እዩ ዝጸንሖም፣ ኣብ ጓሎም መጾም። በዚ ሽዑ ተማሂሮም ማለት እዩ። ተረዲኻ? ንስ መርገም ኣይኮነ ናይ ገለ ኣይኮነ። ተረዲኻ ኣለኻ? ብሓደጋ ክመጽእ ዝኽእል ገለ እዩ ብዝኾነ ነገር ክመፀካ ዝኽእል እዩ። ሕጂ ነዚ ትምህር እያ ነይራ ማለት እያ። ምስ በዓል ወዲ ብርጅዋ፣ ሲዶን፣ ቤት ሃፍተይ፣ ኤረና ገለ ኮይና ከዓ ሰሪሕና እያ ማለት እዩ። ኣብርሃም። ብድሆታ እዚኣ እንታይ ነይሩ ናይዛ ፊልም እዚኣ ብድሆ? ብድሆ ከም ዝበልኩኻ እዩ፣ ዳርጋ ብዙሕ ኣይበድሃትን ንክሰርሓ፣ ምሽ ከም ዝብለካ ኣለኹ፣ ኣብ ፅሕፈት ነይሩ ከም ዝብለካ ኣለኹ፣ ግዜ ብዙሕ ሂበያ እየ፣ ነዊሕ ግዜ ሂበያ እየ። ኣብ ስራሕ ምስ ኣተና ግን ብፅቡቅ ወዲእና እያ። ካብተን ነጥቡ መቐይሮም ናተይ ፊልምታት ኢለ ዝዝክረን እያ። ብኸመይ? ቴንክ ዩ። ኣብቲ ብዙሕ ነገራት፣ ኣብቲ ናይ ዩቲዩብ ቪወርስ ካብተን ቶፕ ገለ ዝተረኣያ ነይራ። ብድሕሪኡ ዝነበረ ዋላ ኣብቲ ናይ ዋጋ መሸጣ ገለ ካብተን ሜሮንስ ገለ ነገር ድወስኸትሉ እያ። ወሲኻትልካ፣ ደረጃ ወሲኻትልካ። ብጣዕሚ ሲናኖቭ። ስለዚ ሓንቲ ካብቶም ብሉፃት ፊልምታትካ እያ ማለት እዩ። እዋ። ሲናኖቭ ሓንቲ ካብ ብሉፃት ፊልምታትካ እንተ ደኣ ኮይና፣ ምናልባት ኣነ እውን ባህ ትብለኒ ፊልም ናትካ ኣላ። ማንቱራ ትብል ፊልም እውን ኣላትካ። ንዓይ ዝያዳ ትምስጠኒ፣ እቲ ሓሳባት፣ እቲ ዝመረፅካያ ኩርናዕ ኣዝዩ ባህ ብለኒ እሞ፣ እስከ እዛ ፊልም እዚኣ ኸ? ምናልባት መረብ እስጢፋኖስ ኣላ፣ ሃኒ ገለ ኮይንኩም ዝሰራሕኩማ እያ። እቲ ሓሳባት፣ ተበገሰ ዛዕባ ኩርናዕ ኣዝዩ ባህ ምስጠኒ እዩ። ማንቱራ መዓስ እየ ፅሒፈያ መሲልካ ቶፕ ሓወይ? እዚ ኮሮና መጀመርያ ዝኣተወሉ እየ ፅሒፈያ ነይረ። ዳርጋ ተፃሒፋስ 2 ዓመትን ገለን ገለ ገለ እየ። ኮፍ ኢላ ነይራ። እዋ፣ ሓቂ 2019 ድዩ መጀመርያ ኮሮና? ኮሮና ልክዕ። እዋ፣ ኮፍ ኢላ እምበር ልዕሊ 2 ዓመት ገለ መለ ገለ ገለስ ኮፍ ኢላ እያ ነይራ። በቃ ፅሒፈያ ምሽ ሕጂ ከምዚ ትካስስ ምሽ ትደልያ የምፃ ሕጂስ ገለ በቃ ምሻሉ እታ ልክዕስ ገለስ ገለ ምባል ኣብይኒ ብሓፂሩ። እቲ ልክዕስ ይረኸብክዎን ኣብ ውሽጠይ እቲ ንክሰርሓ እቲ ዘድልየኒ ነገራት ገለ ኩሉ የቐምጣ፣ ካልእ ነገራት ትሰርሕ ማለት እዩ፣ ካልእ ሙቪታትካ ትሰርሕ። ሽዑ ልክዕ መረብ ምስ መፀት ማለት እዩ፣ ተረዲኻ ኣለኻ? ኣብ ርእሰይ ዝሓስብ፣ እሳ ክትኮና ትኽእል ዶ? ጌና ኣይረኣኽዋን እኮ፣ ከምዚ መፅና ገለስ ብኣካል ኣይተረኸብና፣ ብቴሌፎን ጥራይ ኢና ተራኺብና ዘለና። ኣብ ርእሰይ ግን መፅያትኒ፣ ንሃኒ ደዊለሉ ሽዑ። ሃኒ ዓርከይ ከምዚ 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 ታካስትሲ፣ ንሃኒ ሂበዮ ነይረ ቀዲምና። ርእይዋ ነይሩ። ኣንቢብዋስ፣ እወ፣ ርእይዋ፣ ኣንቢብናያስ ኮፍ ኣቢልናያ ገለ፣ ብድሕሪኡስ ካልእ ስራሕ ሰሪሕና ገለ ቀሚጥናያ ነይርና ኢና። በዓል ስዊዕ ዝምርዖ ገለ ሰሪሕናያ ነይርና ኢና። ሕጂ ዋ፣ ንመረብ ቤላ እምበር ሽሮ ዓርከይ እዚኣ ቤላ ገለ ብለኒ። ተረዲኻ? ሃኒ ከዓ ፈትይዋ፣ እታ መጀመርያ ምሸት ምስ ኣንበባ፣ ለይቲ ሰዓት 4 ወጋሕታ እዩ ቴክስት ፅሒፍለይ። ምስ ተሳእኹስ ወጋሕታ 4 ፅሒፍለይ። እንታይ ሽዑ ወዲእዋ። ፅሒፍልካ? ዋ፣ ሽሮ ዓርከይ በቃ ማራ ፈትያ፣ ገለ ዓይነት ስክሪፕት በቃ ፅብቕቲ ኩሉ ኣዘናትዋ ገለ መለ ገለ ኢሉስ ለይቲ እዩ ፅሒፍለይ። ኣይርስዓን እዩ። ተረዲኻ? ንጉኡ ደንቦ ደሎ ከዓኒ። ሽዑ መብላ ምስ በልኮ ፅቡቅ ገለ ኢልኒ ቀዲምኒ ምስ መረብ ተራኺቦም ኣጋጣሚ ኩላ እታ ስራሕ የዕሊልዋ ፀኒሑ። ነጊርዋ ፀኒሑ። ነጊርዋ ፈትይዋ እንድሳ በቃ ክሰርሓሳ ከምዚ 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 ብዕላል ጥራይስ ፈትያ እታ ጌና ስክሪፕት ከይብላ በሉ ስክሪፕት ምፅለይ ኢላ ስክሪፕት ምፂና ኣላ በቃ ናብ ስራሕ ተበጊስና ማለት እዩ። እዚኣ እውን ሓንቲ ካብተን ፅቡቅ ተቐባልነት ዝረኸበት ፊልምታትካ እያ ሜሪ። እስከ ምናልባት ቅድሚ ናብ ካልእ ፊልምታትካ ምእታወይ፣ ሜሪ፣ ኣብ ፊልምታትካ ብሓፈሻ ኣብ ኩለን ፊልምታትካ ትመርፆ ኣርእስቲ ገልፆ ፀኒሐ፣ ሲናኖ፣ ማንቱራ እንዳበልካ ትኸይድ ከለኻ ትመርፆ ኣርእስቲ፣ እቲ ኣብ ውሽጢ እቲ ፊልም ከዓ ዘሎ ካራክተር ኣስማት ናይ ሰባት ፍሉይ እዩ። ካበይ ኢኻ ተምፅኦ? ኮነ ኢልካ ዲኻ ትገብሮ ወይስ ኣጋጣሚ እዩ ዝመፅእ? ቅድሚ ሕጂ ተሰሚዑ ዘይፈልጥ ኣስማት ምናልባት ተእትዎ ነገራት ኣሎ ወይ እዞም ልሙዳት ዝኾኑ ኣስማት ኣይጥቀምን ኢኻ? ተስፋልደት ከዓ እሞ ፍፁም ሓሲብካ ኣይትፈልጥን ኢኻ። እስከ ካብ ኣርእስትኻ ጀሚሩ ትብኡ ዘሎ ካራክተር ትህቦ ኣስማት ካበይ ዝመፅእ? ኮነ ኢልካ ዲኻ ትገብሮ? እወ፣ ሕጂ መበገሲ እኮ ካብ ምንታይ ምዃኑ ኣይርዳእን። ተረዲኻን? ገለ ናኸደ ምስ ረኣኹ ግን ከምዚ ምሽ ደስ ዝብለኒ፣ ተረዲኻን? እቲ ፍሉይ ነገር ምሽ ፍሉይ ነገር ኣብ ዝኾነ ኣብ ህይወት ፈቱ ኣነ። ፍሉይ ነገር ምዃን ተረዲኻን? ብፅቡቕ ነገር ጥራይ ይኹን ማለት እዩ። ሕጂ እናተጠቀምካሉ ምስ ከድካ ሰብ ከስተውዕለሉ ጀሚሩ፣ ሰብ ይኸብዱ ብለካ። ኣንታ ካበይ ኢኻ ተምፅኦ እቲ ስማት? ከምዚ ተረዲኻ ኣለኻ? ተረኣኹ ስዎ ከምኡ ኮይኑ ፀኒሑ እቲ ርእሳ። ተረዲኻ ኣለኻ? ሽዑ ኮነ ኢለ ምሽ ናትካ ከዓ ኣካይዳ፣ ናትካ ስታይል ከዓ ክትሕዝ ትደሊ ኢኻ። ሕጂ ኮነ ኢለ ከዓ ከምኡ ሽዑ ብድሕሪኡ ሪሰርች እናገበርኩ ፍሉያት ኣስማት ግን ትርጉም ዘለዎም እዮም። ብምልኦም እቲ ስማት ንኣብነት ሕጂ እዚ ኖቭ ኢለ እንድሕር ሽም ኣውፅኤ ኮይነ ተረዲኻ ኣለኻ? እቲ ካራክተር ምስኡ ዝኸይድ ተረዲኻ? ሳዶር ኢለ እንድሕር ኣውፅኤ ተረዲኻ? ሓደ ርጉም ሳዶር ሱ ትርጉሙ ትፈልጦ ኢኻ። ሕጂ ምስኡ ዝገልፅ ነቲ ካራክተር ዝገልፅ ኢኻ ብምልኦም እቲ ኣስማት ሪሰርች ገይረ እየ ዝገብሮ ማለት እዩ። ሪሰርች ጌርካ። ፍሉያት እዮም ደኣ እምበር ትርጉም ኣለዎም። ኣለዎ እምበር ኬፍ ሂቦምኒ ስለ ፍሉያት ድኾኑ ጥራይ ኢለ ኣይኮንኩን ደእትዎም። ኩሎም ስ ልክዕ ትርጉም ነናቶም ኣለዎም። ዘለዎም ትርጉም እዮም። ፅቡቅ። እስከ ምናልባት ጓልዲሰ ትብል ፊልም እውን ኣላትካ ናብ ፊልምታትካ ክመፃካ። እቲ ሓሳብ ካበይ ይመንጭ እዩ? ኣዝዩ ኣገዳሲ ዝኾነ ትርጉም ዘለዎ ዕምቆት ዘለዎ ሓሳብ ኢኻ በጊስካ ኣብዛ ጓልዲሰ ትብል። እስከ እዚ እቲ ሓሳብ ካበይ ኢኻ በጊስካዮ? ካብ ሰባት ዝረኸብካዮ ግብረ መልሲ እንታይ እዩ? እቲ ዝደለኻዮ ዕላማ ኸ ሃሪማትለይ ትብል ዶ እዛ ፊልም እዚኣ? እስከ ብዛዕባ እዛ ፊልም እዚኣ ከዓ ይዕለኒ። ጓልዲሲ ክሓስባ ከለኹ ቶፓ ሓወይ እንታይ ሓሲበ መሲልካ? ብዙሕ እኮ ኣይኮነን እንዲ ድረአ ግን ነቲ ገለገለ ነገራት እውን ከይሳዕረረ ከሎ ክትኣልዮ ደለካ ነገራት ኣሎ። ዋላ ውሽጢ ሃገር ይኹን ዋላ ኣብ ደገ ማለት እዩ። ከምዚ እታ ዓሌት፣ ኣውራጃ፣ ሃይማኖት ገለ ድብል ኣነ ይቅበላን እየ፣ ዋላ ኩሉ ኤርትራዊ እውን ኣይቅበላን እዩ። ተረዲኻ ኣለኻ? ሕጂ ነቶም ገለገለ ትሪኦም ነገራት ግን ከይሳዕረሩ ከለዉ ክትእርሞም ከም ዘለካ ትፈልጥ ኢኻ። ሕጂ ክሓስብ ከለኹስ ቀደም ኣብዚ ኣብ ወራራት ዝነበረሉ ኹን ኣብ ገድሊ ዝነበረሉ ሲ እቲ ተስፊ ኣነ ንስኻን ከይፈለጥኩኻስ፣ ካበይ ዓድኻ፣ እንታይ ሃይማኖትካ ከይፈለጥኩኻስ፣ ህይወተይ፣ እታ ሓንቲ ደይትድገም ህይወተይስ ንዓኻ ክፍለልካ፣ ይስዋኣልካ። ተረዲኻ? ንምንታይ? ነታ ሓንቲ ሃገር፣ ነታ ዕላማ፣ ንኤርትራ ማለት እዩ። ሕጂ ነዚ ኢልካ ዋጋ እናተኸፍለ ግን ኣብ ገለገለ ሰባት ክትርኢ ከለኻ፣ ዓሌት፣ ኣውራጃ ገለ ክልዕል ከሎ ግን ይስማዓካ። ተረዲኻኒ? ሕጂ ነዚኣ ምስ ሓሰብኳ እቲ ካራክተር ንሓደ ወዲ ተባዕታይ እያ ተፍቅሮ። ሕጂ ወዲ ኣውራጃ ኣይኮነን። ሓዋ ካብ፣ እቲ ሓዋ ማለት እዩ ካብ ስደት መጺኡ። እዚ ወዲ ዓሌትና ወዲ ኣውራጃና ኣይኮነን፣ ናይ ትዋሰብ እዮም ይኹን ኢሉ ብዙሕ ሽግራት ድሕልፈላ። ተረዲኻኒ? ልክዕ። ኣብ መወዳእታ ነቲ ሰብ ብሰባት ገይሩ የቕትሎ እዩ። መወዳእታ ምስ ረኣየ ግን ብስእሊ እዩ ዝፈልጦ። እቲ ንዕኡ ኣወራራት ህይወቱ ደድሓኖ ግን ኣጋጣሚ ሓዉ ኮይኑ ጸኒሑ ነቲ ዝቐተሎ። ኣብቲ ሰዓት እኳ ንዑ ደይፈልጦ ከሎ ህይወቱ ደድሓኖ። ዝኸፈለሉስ ደድሓኖሲ ኣብ ሰዓት እሱ ዓሌት ኣውራጃ ዶ ገለገለ ክብል ጌጋ። ውጽኢቱ ከኣ ርእይዎ። መወዳእታ ብጣዕሳ እዩ ዝመውት ማለት እዩ። ሓፍቱ እውን ስነ ኣእምራዊ ጸገም ጌራ ትጽለል እያ። ተረዲኻኒ? ሕጂ ውጽኢት ኣውራጃን ዓሌትን ሃይማኖትን መወዳእቱ ዕንወት ምዃኑ ንኸረድእ ንኽምህር ኢለ እየ ገይረያ። ጽቡቕ እውን ተረዲእኒ ንብል ዋላ ብደገ ዋላ ኣብዚ ዓዲ ዘሎ ምስ ረኣይዋ መወዳእታ ዝነበረ ኮመንታታ ኣዝዩ የዕጋቢ ነይሩ። ጽቡቕ ኣርእስቲ እዩ ሜሪ ሓወይ። ኩላህና ከም ኤርትራውያን ከኣ ክንግንዘቦን ክንርድኦን ክንርዕሞን ዝተኸፍለ ዋጋ ከኣ ቀሊል ከም ዘይኮነ ክንርድኦ ዘለናን ሓሳብ እዩ እዚ ዘበገስካዮ። በዚ ኣጋጣሚ እዚ ከኣ ዘረባ የድልዮን እዩ ኤርትራዊ፣ ከምኡ ምዃኑ ኤርትራዊ እየ ከኣ ዝኣምን ኣነ ብምሉእ እምነተይ ማለት። ንሕና ሓንቲ ሃገር ኣላትና፣ ሓንቲ ህዝቢ ኢና ከኣ ንሕና ማለት እዩ። ኤርትራውያን ኢና፣ ንኤርትራ ከኣ ንቃለስ፣ ንኤርትራ ከኣ ንመውት ንስዋዕ ማለት እዩ። ልክዕ። እስከ ሜሪ ሓወይ፣ ምናልባት ኣብ ጉዕዞ ናይ ስነ ጥበብ ህይወትካ ካብቶም ዓበይቲ ክሳብ እቶም ዝነኣሱ ስነ ጥበባውያን በጺሕካ ኣለኻ። ኣዚኻ ተድንቖ ተዋሳኣይ መን እዩ? ኣዚኻ ተድንቓ ተዋሳኢትከ መን እያ? ብዘይ ቀልዓለም ኣዕልለኒ። ተፋዓር ከይደይ ትገድፋ ኢኻ እዛ ሕቶ እዚኣ። እዋእ። ከም ዝበልኩኻ እዩ፣ ብፍላይ ኣብ ተዋስኦ ሓቂ ዘረባ ካብ ቀደም ክሳብ ሕጂ ዘለዉ ብጣዕሚ እዮም ብሉጻት፣ ድድነቑ እዮም፣ ድገብርዎ ዋጋ ምሽ ከምዚ በቃ ብጣዕሚ ኢኻ ተደንቖም። ብፍላይ ናይ ብሓቂ እየ ድብለካ ዘለኹ። ኣሎ ግን ብፍሉይ ግን ክህልወካ ክእል እዩ ንሰብ ከምዚ ምሽ ደስ ዝብለኒ። ሞዴል ዝኾነካ ንዓኻ። እወ፣ ሕጂ ድፈትዎ ብፍላይ ኣብ ኩሉ ነገራቱ ገለ ድፈትዎ ካፒተን ብርሃነ ዘካርያስ ወዲ ብርጅዋ ደጸልለኒ ተዋሳኣይ ብጣዕሚ በርካ ምሻሎ ንኣሽቱ ከለና ካብ ንኣሽቱ ትሒዝና ካብ ባዶ 77 97 ክስራሕ ኮላ ፊልም ትሒዝናስ ፊልምታቱስ እናረኣናዮ ኢና መጺና ክሳብ ዝመወዳእታ ገለ ዝነበረሉ በዓል ኳና ገለ ዝነበራሉ ኣብኡ በጺሕናስ ብሓንሳብ ከዓ ክንሰርሕ ከዓ ዕድል ረኺብናስ ብዙሕ ፊልምታት ከማን ሰሪሕና ብሓንሳብ ኮይና። ሕጂ ብጣዕሚ ደድንቆ ብድሕሪኡ ካብ ስራሕ ምስ ረኣኽዎ ከዓ ዘለዎ ዲስፕሊን ዘለዎ ክብረት ንዓኻ እዩ ተመሊሱ ትምህርቲ ድኾነካ። እዚ ከዓ ካብቲ መሊሱ ክፈትዎ ድገበረኒ። ወዲ ብርጅዋ ተድንቆ ተዋሳኢ። ጓል ኣንስተይቲ ኸ? ካብ ደቂ ኣንስትዮ ኸ? ቤተልሔም። ሓፍትኻ? ብደይ ቀልዓለም። ናይ ብሓቂ ድያ እዚኣ ሜሪ? ናይ ብሓቂ። እወ፣ ምሽ ሓፍትኻ ተድንቐን ኮይና ተረዲእካ ኣሎ፣ ምሽ ብዙሕ ተድንቐን ኣለዋ ካብተን ዓበይቲ ንኣሽቱ። ልክዕ፣ ግን ዝያዳ። በቃ ፍሉይስ በቃ ከተብላስ ዋ ኣለዋ ጌና ከማን ዓቕማ ከማንሲ ደይወፀ ኣለዋ ገለ ከብላ ከለኹ ንዓይ ይድነቐላ። ቤቲ እወ። ሓፍትኻ ሰ ድኾነት ከይትኾና ተወዲ? ና ና ና ና ና፣ ኣይኮነን። ኣይኮነትን። ብስነ ጥበብ እዩ። እወ፣ ብስነ ጥበብ፣ ብስነ ጥበብ። ጽቡቕ። እስከ ምናልባት ኣብ ገዛኻ ካብ ኣተኹ ናብ ገዛኻ ገጸይ ክኸይድ ከይምለስ ተጠውየ እንደገና ኣልማዝ ትብል ፊልም ኣላትካ ናትካ። እታ ኣልማዝ ትበሃል ኣደ ኸኣ ብወዳ ኣዝያ ሕምምቲ ኣደ ኮይና ኢኻ። ኣዝያ ሕምምቲ፣ ኣዝያ ፈቃር ኣደ ኮይና ኢኻ ኣቕሪብካያ ኣብቲ ድርሰታትካ። ኣዴኻ ኸኣ ኣልማዝ እያ ሽማ። ክንጅምር ከለና እዚ ቃለ መሕተት ከኣ ኣልማዝ ዝገበረቶ ተራ ኸኣ ክሳብ ሕጂ ቀሊለ ክሪኦ ኣይክእልን እየ። ፍጹም ዘይርሳዕ ነገር እያ ገይራትልካ እሞ እስከ እዛ ፊልምኻ ኣልማዝ ኢልካያ ዘለኻ ምስኡ ተኣሳሲርካ ዲኻ? ኣልማዝ ከኣ ሽም ትጥቀም ኢኻ? እዋ። ናላ፣ እታ ካራክተር ምስኡ እኮ ገለ ምስኡ ምትእስሳር ኢለ ኣይኮንኩን ገይረያ። ግን እታ ካራክተር ታደ ግን ተረዲኻ ኣለኻ፣ እቲ ዘለዋ ጽንዓት፣ እቲ ንወዳ ትገብረሉ ግን ልክዕ ከም ዝብለካ ኣለኹ፣ ዝኾነት ጓል ኣንስተይቲ ምሽ ኣብ ፊልም ይርእየ ኣለካ፣ ሓያል ጓል ኣንስተይቲ ሃኒጸ እየ ዝሰርሕ። ቀዳመይቲ መን እያ ትረኣየኒ? ኣደይ ኣልማዝ። ተረዲኻኒ? እዋ፣ እዋ። ምሽ ኣደኻስ እታ ዝበለጸት ነገር እያ፣ እታ ኩሉ ክትገብር ትኽእል እያ። ልክዕ። ንዝኾነ ሰብ ኣዲኡ ማለት እዩ። ንዓኻ ቶፖ ኣዴኻ ወላዲትካ ከምኡ እያ። ንዝኾነ ብፍላይ ኤርትራዊት ጓል ኣንስተይቲ ኣብ ውላዳስ እቲ ኩሉ ሳክሪፋይስ እያ ትገብር። እታ ኣደ ኸኣ ንኸምኡ እያ እቲ መስዋእቲ ትኸፍላ። ንሱ ኸኣ ናይ ንእስነት ገለ ኣይርድኦን እዩ፣ ገለገለ ብዙሕ ከርተት ይደብላ። ኣብ መወዳእታ ብህይወት ኣይረኽባን እዩ። ጣዕስኡ ኸኣ ዝገደደ ይኸውን ማለት እዩ። ሕጂ እታ ብህይወት ከለኻ እቲ ድኸፈለትልካ ኣዴኻ እቲ ፍቕሪ ኩሉ ዘኪርካሲ ዋጋኣ ደኣ ክትከፍለላ ኣለካ እምበር ደሓር ምስ ሓለፈት የጣዕሰካ እዩ። ተመሊስካ ዶ ይተብሎ እዩ ድኸውን። ሕጂ ንኸምኡ ንኽምህር ኢለ እየ ገይረያ ማለት እዩ። ልክዕ። ታኡ ደላ ካራክተር ኣልማዝ ታደ እታ ርህርህቲ፣ እታ ንወዳ ትጣፋእ፣ ንወዳ ትሓምም ኣደስ ብኻልእ ኣልማዝ ኢኻ ተኪእካያ፣ ዋላ ኣዴኻ እውን ንዓኻ፣ ንስኻ ከምኡ ኢኻ ማለተይ ኣይኮንኩን፣ ግን እቲ ባህሪ እየ ዝብለካ ዘለኹ። እቲ ባህሪ ናይ ኣዴኻ ዲኻ ኣብኡ ምጺኻዮ? ናይ ዝኾነት ኤርትራዊት ኣደ ባህሪ። ብቐረባ ንምሳኻ ሰደላ። እወ፣ ለዋህ በቃ፣ ከምኡ ምሻሎ በቃ፣ እቲ ለውሃታ ገለገለ ኩሉ ርእየ በቃ። ኣብ ኣደይ ድርእዮስ ኣብታ ጠባይ ኣሎ። ኣሎ። ዋላ ኣብ ኣዴኻ ቶፖ ድርእዮ ኣብኡ ርእየ፣ ኣብ ኩሉ ርእየ። ንኩሉ ሕጂ ምስ ኣዴኻ ኣልማዝ ምትእስሳር የብላ? የብላ። የብላ። የብላ፣ እወ። ኣጋጣሚ እያ ኮይና? እወ፣ ኖ፣ ኖ፣ ኣጋጣሚ ኮነት ኮይና። ሕጂ ከብላ ከሎ ከም ዝብለካ ዘለኹ እታ ምትእስሳራ ክፅሕፋ ከለኹ ገርመካ ቤቱላ ቤቱ ሓፍቲ ኣብታ ስራሕ ክፅሕፋ ከለኹ ስታይ ገይረ ምሽቲ ካራክተር እናደንገፀኒ ክመፅእ ትገብሮ ገለገለ ኢለ ኣልማዝ ትርዳእንኻ እቲ ኣልማዝ ሽዑ ክቕይሮ እየ ሓሲበ ትሽም ተረዲኻ ኣለኻ ሓሳበይ ትርዳእንኻ ክፅሕፍ ከለኹስ ኣልማዝ ገይረ ቢለ ሕጂ ትኽበኪ ከሎ እቲ ካራክተር ምስ ተፈልየቶ ወይ ኣልማዘይ ዋይ ከምዚ ከምዚ እናበለ ኢለ ሕጂ ሓይሊ ንክህበኒ ንዓይ ኢለ መትሓዚ ኢለ ገይረ ተረዲኻ ልክዕ እናፀሓፍኮ ከዓ እቲ ኣልማዝ መን ትረኣየኒ ኣደይ ተፈልያትኒ ከምኡሲ ነልማዝታ ናይ ብሓቂ ቀርፃ ኣለኹ። ቤቱ ምስ ኣንበበታስ ዋ እታ ሽም ዳኣ ደይ ተቐይራ ከምዚ ምሻ ሕማቕ ፋል ዓይነት ከይከውን ገለገለ ኢለ ኣቢላ ኖ ኖ ብኣ ትኸይድ ኢለ ንምንታይ ሽዑ መወዳእታ ክበኪ ከሎ ክብል ከሎ ተረዲኻ ልክዕ ከምዚ ምሽ ኣደይ ንዓይ እንተትፍልየኒ ኢለ ሓይሊ ኮይናትኒ ኣብኡ ናብቲ ምውሳእ ከምኡ ኢለስ ኮን ኢለ ሽዑ ገይረ እያ። ፅቡቅ ፅቡቅ። እስከ ምናልባት ሜሪ ሓወይ ሰብ ወዲ ሰብ ኣብ ህይወቱ ዘሐጉስ ኣጋጣሚታት ከጋጥሞ ባህርያዊ እዩ። ዘሕርቕ ዘሕዝን ኣጋጣሚ ከጋጥሞ ከዓ ባህርያዊ እዩ ማለት እየ። ሓጎስን ሓዘንን መካፍልቲ ጉዕዞ ናይ ህይወትና እዮም። ከም ሜሮን ከ ኣብ ህይወትካ እስከ ዝተሓጎስካሉን ዝሓዘንካሉ ወይ ዝጓሃኻሉን መዓልታት ኣለዋ ዶ ወይ ፍጻመታት ኣለዋ ዶ ደይትርስዖ? እዋ ከምዚ ሰብ እንዲኻ ግድን ብዙሕ ነገራት ድሕጉስ የጓንፈካ እዩ፣ ድሕርቕ ደጉ እውን የጓንፈካ እዩ። ከምቲ ዝበልኩኻ እቲ ናይ ፊልምታት ድወፃሉ ግዜ ገለገለ እሱ ዘሕርቐካ ደብለካ ደይርስዕ ኣሎ ተረዲኻኒ። ኣብ ሰዓቱ ሕጂ ስለ ዝተበደሀ ገለ ኦሬዲ ተረሲዑ እዩ። ክሳብ ሕጂ ግን ኣብቲ ደጉሄካ ገለ ድበልካ ከምዚ ምሽታ ፍጻመ ማለት እዩ። እታ ፍጻመ ደይርስዕ ግን ኣላትኒ። ከም ዕላል ክኾነና ዋላ ክዕለካ እዚ ወዲ ኪኮ ድሞተላ ዮናስ ወዲ ኪኮ ድሞተላ ፍጻመ ብምንታይ ከዓ ደይርስዕ ገርመካ ኣብተን ግዜ እቲኣስ 2015 ገለ ፌስቲቫል ሳዋ ነርና ናይ መድረክ ደቕረብናያኡ ድራማ ምስ በዓል ወዲ ኪኮ መብሬ ገለ ኮይና ብሓንሳብ ኢና ፅቡቅ ግዜ ሕሊፍና ክልተ ሰሙን ገለገለስ ፅቡቅ ተሰጣጢምና ተቐራሪብና ማለት እዩ። ብድሕሪኡ ኣብዚ ዝነበረትላ ፊልም ከዓ ሓንቲ ሰሪሕና ማለት እዩ። እዛ ትንሳኤ ድበልኩኻ ሕጂ ናብዛ ትንሳኤ ድሓር ክምለሰካ እየ። ልክዕ እታ ድሞተላ ማለት እዩ። ኮፍ ኢለ ኣብ ገዛውትና እያ ነይረ ሻና ሰቶ ከለኹ ምሸት እዮም ደው ኢሎም ነጊሮም። ክኣምን ኣይከኣልኩን ገለስ ክሳብ ሽዑ ቀረባ ግዜ ዝነበርናስ ብሓንሳብ ኢና ነርና። ወፂአ ደገ ገለ መለ ገለ ቤተሰብ ከይርአኒ በኸየ ናይ ብሓቂ ድብለካ ደሎ ሕማቕ እዩ ተሰሚዑኒ። የሕዋት ኢና ኮይና ገለ ነርና። በቃ ምሽ ከምቲ ካብቲ ዘጉየ ካብ ህይወትካ ፍጻሜ ሽዑ ከነዕል ኮልና ሕጂ ምስ ባድሻ ንዝክራ ኢና ክሳብ ዝቐረበ ዓመታት ገለ ዝነበረሉ ኣብታ ስራሕ ወዲ ኪኮ ሓደ ርጉም ክሪሚናል ገለ ኮይኑ እዩ ዝሰርሕ። ሕጂ ኣብ መወዳእታ ዋግኡ እዩ ድረክብ በታ ድርሰት ሰሪሕናያ ነበርና ከም ዝመውት ጌርና ኢና ሰሪሕናዮ። ባድሻ ምስ ኣንበባ እንታይ ይብለና? ካብ ንብሎስ ንቆትሎ ሲ ተረዲኻ ኣለኻ ደይነሰንኩሎ ተረዲኻ ነቲ ካራክተር ሲ ብህይወት ከሎ ክሪኦ እቲ መቕፃዕቱ ሲ ደይነሰንኩሎ ብለና። ወዲ ኪኮ ከዓ ምሳና ኣሎ። ኖ ኖ ተዝመውት እምበር ሓሽ ከምዚ ከምዚ ታሰሩስ ከምኡ እያ ተቢላ ክመውት እዩ ደለዎ ገለ ኢልና ኣቢልና ተረዲኻ ኦሬዲ ከም ዝመውት ጌርና ሰሪሕናያ ተረዲኻ ምስ ሞተ በቃ ምስ ብህይወት ምስ ተፈለየ ማለት እዩ። ወዲ ኪኮ ምስ ባድሻ ክንዝክራ ኮና ኣታ ትዝክራ ዶ ሽሮ ዓርኪ ከምዚ ክንበሃል ገለ ኢና ንበሃል። ምስታ ፍጻመ ኮይና ምስታ ፍጻመስ በቃ ኣብኡ እንድየ ነይረን በቃ ናይ ኣዋርሕ ፍልልይ እዩ በቃ ናይ ኣዋርሕ ፍልልይ ኣብታ ፊልም ምስ ሰርሐስ ናስ ስሳ እዩ ዝሰርሓ ከማን ፊልም ክኸውን ትኽእል ናይ መወዳእታ ፊልም እወ ከምኡ ክትከውን ትኽእል እየ ኢለ ዝሓስብ። ኣብኣ ሞይቱ ብህይወት ከዓ ዳሕራይ ተፈልዩ ሕጂ እዚአን ፍጻሜታት ክዝክሮም ከለኹ ምሽ የጉህየኒ ብፍላይ ከዓ እተን ጥዑማት ግዜ ዘሕለፍናየን ገለ ንፉዕ ስነ ጥበባዊ እዩ ነይሩ። ኣምላኽ ብሰማይ ይቀበሎ። ኣሜን ኣሜን። እወ ኣምላኽ ኣብ ሰማይ ይቀበሎ። እስከ ካብቲ ዘሐጎሰካ ባህሪ ዘሐጎሰካ ፍጻመታት ከ ዘይትርስዖ ዘሐጎሰካ ፍጻመታት? ምሕጓስ ዳ ብዙሕ ኣሎ። ንኣብነት ዋላ ሕጂ እዛ ኢንተርቪው ትገብረለይ ዘለኻ ይሕጎስ እኮ ዓርከይ ምሳኻ። ብዙሕ ኣሎ ድሐጉሰካ። ኣቦ ድኾንኩሉ ግዜ ከዓ ይሕጎሰሉ ብፍሉይ ፍጻሜ ንወደይ ሚራክል ድወለድክዎ። መን እዩ ሽሙ ወድኻ? ሚራክል ሜሮን። ሚራክል ሜሮን። ኣብ ብዙሕ ክሬዲት ትጥቀመሉ እየ። ኣብዚ ናብ ዝበዝሕ ናይ ፊልምታት ዝጥቀመሉ ግጥሚ ገለ ብሽሙ እየ ዝጥቀመሉ። ሚራክል ሜሮን ኢኻ ሚራክል ሜሮን እየ ዝፅሕፎ። ሕጂ እዚ ከዓ ካብቲ ድሐጉስ ፍጻሜ እስከ ወዲ ክንደይ ዓመት በፂሑ ኣሎ ወድኻ? ሕጂ ኣርባዕተ ገይሩ ኣሎ። 4 ዓመት ገይሩ ኣሎ። ሕጂ እሱ ከዓ ካብቲ ድሐጉሰካ ካብቲ ድሐጉሰካ። ሓደ ዲኻ ወሊድካ ዘለኻ ሜሪ? ሓደ ወሊደ ኣለኹ። ሓደ እዩ ዘሎ ክሳብ ሕጂ። ፅቡቕ። እስከ ሜሪ ምናልባት ቃለ መሕተትና ናብ ኣጋ ምውዳእና ንኸይድ ስለ ዘለና ብዘይካ እዚ ባዕልኻ ትሰርሖ ፊልምታት ኣብ ዩቲዩብን ኣብ ካልእ ካልእ ዝፀዓን ስራሓትካ ኣብ ኣገልግሎት ቴሌቪዥን ኤርትራ እውን ተኸታታሊ ፊልምታት ሰሪሕካ ኣለኻ። ክልተ ሰለስተ ኮን ተኸታታሊ ፊልምታት ሰሪሕካ ኣለኻ። እስከ ኣብ ኣገልግሎት ቴሌቪዥን ኤርትራ ብተኸታታሊ ፊልምታት እሞ ከዓ ቴሌቪዥን ናሽናል ሜድያ እዩ። ኣብቲ ሃገራዊ ሜድያ ኢኻ ብዓብዩ ትሰርሕ ዘለኻ እሞ እስከ ነዘን ዝሰራሕካየን ፊልምታት ዘኪርካ ክሳብ ክንደይ ፅቡቅ ግብረ መልሲ ረኺብካሉ፣ ክሳብ ክንደይ ኣድካሚ እዩ፣ ግድን ሰንበት ሰንበት ክሓልፍ ስለ ዘለዎ እቲ ፊልም ክስኻ እውን ኮታስ ናቱ ክብርን ናቱ ቫሊን ኣለዎ። እስከ ብዛዕባ ኣገልግሎት ቴሌቪዥን ኤርትራ ዝሰራሕካዮ ፊልምታት ተኸታታሊ ፊልምታት ዘክሮ ብኸመይ መፂእካ ከመይ ተቐቢልካዮ? ኦኬ፣ መጀመርያ ኣብ ፊልም ኪዳን እየ ጀሚረ ናይ ኤርቲቪ ዝጀመርኩላ ማለት እዩ። ብደበሳይ ወልዱ ዝተደርሰት ብኣፅብሀት ከዓ ዝተኣልየት ማለት እዩ። በቃ ኣብዛ ፊልም እዚኣ ምስ ጀመርኩ ፅቡቅ ፅቡቅ ግብረ መልሲ ኢኻ ትረክብ ከምቲ ዝበልካ ናይ ቴሌቪዥን ስለ ዝኾነ ዋላ ክሳብቲ ዝረሓቐ ቦታ ዘሎ ሰብ እዩ ዝከታተሎ። እሞ ከዓ ሰንበት ሰንበት ስለ ዝኾነ ዓቢ ጥንቃቐ ጌርካ ክትዋስኦ ዘለካ እዩ ኩሉ ነገር ማለት እዩ። ዋጋ ሓተካ እዩ። ክሳብ ዓመት ድኾን ኢና እውን ኣብ ስእሊ ነርና ብዙሕ ዋጋ ተኸፊልና እታ ስራሕ። ብድሕሪ እዚኣ ምስ ጀመርና ከዓ ኣብ 9 ከማን ጎና ጎና ከይትኾን ፊልም ጆርጆ ጀሚራ ነይራ። ሲዝን 1 2 ነይረን ማለት እዩ። ኣብ ሲዝን 3ን 4ን ከዓ ኣብአን ተፀዊዐ ማለት እዩ። ኣብኣ ከዓ ተሳቲፈ ማለት እዩ። ብድሕሪኡ ከዓ ኣብዛ ሕጂ ትከታተል ዘላ ሽማዕ ለይቲ ከዓ እሳተፍ ኣለኹ ማለት እዩ። ከመይ ጌርካ ተወሃህዶ? ሕጂ ከም ዝብሎ ዘለኻ ነዊሕ ዓመት ሙሉእ ዝኸይድ ፊልምታት እዩ። ምስቲ ናትካ ድርሰታት ምስቲ ካልእ ስራሓት ካብ ግምት ከመይ ተወሃህዶ ሜሪ? ከምዛ ዝበልኩ እያ ቶፓ ሓወይ፣ በቃ ከምዚ ምሽ ዋጋ ክትከፍለሉ ቁሩብ ክትኮን ኣለካ። ከምቲ ክብ ዝብለካ ኣለኹስ እታ ነብስኻ ቁሩብ ዕረፍቲ ትኸልኣ ትኸውን፣ ግን ናብቲ ክትበፅሖ ትደሊ ዕላማ ንክትከይድ ከዓ ዋጋ ከይከፈልካ ወይ ደቂስካ ትመፅእ ዓወትካ የላን። ሕጂ ፃዕሪ፣ ሞር ፃዕሪ ትገብር። ሞር ግዜ ትተሓዝ ኢኻ፣ ሞር ፃዕርኻ የድልየካ እዩ። ንሜሮን ኣብ ዝቕፅል ዘሎ ዓመታት ካብዚ ክሰርሖ ዝቐነየ ዝበለፀን ዝሓየለን ሓደሽቲ ስራሓት ሒዝና ክመፅእ በዚ ኣጋጣሚ ላቦን ፅበን ማለት እዩ። ከም ደራሳይ ክጥምቶ ከለኹ እቲ ዝበዝሐ ፅሑፋቱ ኣብቲ ማሕበራዊ ህይወት ስለ ዝኾነ ነቲ ሕብረተሰብ ፅቡቕ ጠሊቑ ፈሊጥዎ ኣሎ ማለት እዩ። ኣብ ውሽጢ እቲ ሕብረተሰብ ኣትዩ ኣሎ። ልዕሊኡ እውን ክኸይድ ይፅበዮ። ናብቲ ናይ ቀደም ውፅእ ኢሉ ናብቲ ናይ ካልቸር፣ ናብቲ ባህላዊ፣ ናብቲ ንሱ ዘይተንከፎም ኣርእስታት ማለት እዩ። ኣብቶም ዝሰርሖም ስራሕ ግን ብጣዕሚ ፅቡቓት ድርሰታት እዮም። እወ፣ ምስ ሜሮን ዝተራኸብናሉ ኣብ ስነ ጥበብ ማለት እዩ፣ ሰልሚ ትብል ድርሰት እያ። እዛ ሰልሚ ትብል ድርሰት ራጃ ማለት እዩ፣ ሳልሕ እዩ ዝኣልያ ነይሩ። ኣብቲ ግዜ እቲ ዝተዋሃበኒ ገጸ ባህሪ ምስ ተዋሃብኩ ምስ ሜሮን ተላሊና ማለት እዩ። እቲ ፕሎት ምስ ኣንበብክዎ ከዓ ናይ ብሓቂ ማለተይሲ ከምዚ ተጻሒፋ ዝተዋሃበቶ ድዩ ወይስ ባዕሉ ድዩ ጽሒፍዋ ኢለ ምስ ራጃ ከማን ተዘራሪብና። እወ፣ እቲ ፕሎት ባዕሉ ከም ዘበገሶ ምስ ነገረኒ ብጣዕሚ ኣድኒቐዮ። ንመጻኢ ካብቶም ውልዶ ስነ ጥበባዊ ኮይኑ ኣብ ዝለዓለ ደረጃ ንኽበጽሕ ካብቶም ተስፋ ዝነበሮም ስነ ጥበባዊ ምዃኑ ከዓ በዚ ኣጋጣሚ እዚ ክገልጽ ይኽእል። ስነ ጥበብ ከቢድ እዩ። ብዙሕ ሓርጎጽጎጽ ዘለዎ ቀሊል ሞያ ከዓ ኣይኮነን። ናይ ብሓቂ ድሕር ርኢናዮ ብዙሕ ሃልክታት፣ ብዙሕ ጻዕርታት፣ ብዙሕ ሓርጎጽጎጽ ዘለዎ ሞያ ምዃኑ ኩላህና ንፈልጦ ኢና። ኣብቲ ግዜ እቲ ግን እቲ ዘበግሶ ፕሎት ርኤ ማለት እዩ፣ ተስፋ ከም ዘለዎ ቁሩብ ክግምት ክኢለ ማለት እዩ። ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ ኣብዘን ዝሰርሐን ዘለዋ ዝተፈላለዩ ፊልምታት ግን ናይ ብሓቂ ንመጻኢ ዓቢ ተስፋ ዘለዎ ህርኩት፣ ብዓቢኡ ድማ እሂን ምሂን ኢሉ ንኹሉ ብቅንዕና ተቐቢሉ ርእይቶታት ከተግብሮ ምፍታኑ እቲ ዝዓበየ ነገር እዩ። ጥበብ ከምቲ ንፈልጦ ኩሉ ግዜ ብናትካ ሓሳብ ጥራሕ ዝኸይድ ኣይኮነን። ስለዚ እቲ ዝዓበየ ከዓ ናይ ሜሮን እቲ ዝተዋሃቦ ነቐፌታ፣ እቲ ዝተዋሃቦ ሃናፂ ርእይቶታት ተቐቢሉ ኣብ ግብሪ ንኸውዕል ዝፅዕር ስነ ጥበባዊ ስለ ዝኾነ፣ መርኣያ ናይዚ ኩሉ ከዓ እዚ ሕጂ በፂሕዎ ዘሎ ደረጃ ስለ ዝኾነ፣ ኣነ ካብቶም ዝሕበነሎም ካብ ብንእሽትኦም ኣትሒዝና ኣብ ዝተፈላለየ ፎርማል ድዩ ኢንፎርማል ብዝኾነ ርእይቶታት ንህቦ፣ ሓሳባት ንህቦ፣ ተግሳጽ ንህቦም ከም ምዃኑ ኣብዚ ሕጂ ዘሎ በፂሕዎ ዘሎ ደረጃ ከዓ ንኽበፅሕ እቲ ናቱ ፃዕሪ ኣዝዩ ሓያል ከም ዝነበረ እየ ክምስክር ዝኽእል። ሜሪ ሕጂ ሳይ እንድዩ ክትቀርብ ከለኻ ከዓ ልክዕ እቲ ስምዒትካ ክትገልጽ ደስ ዝብለኒ። ኣነ ንሜሪ መጀመርያ ወላ ኣነ ከም ተዋሳኢት ከይኮንኩ ከለኹ ወላ እውን ከጀሚረ ክሪኦ ከለኹ ሜሪስ ኣብ ኣልያን ድርሰትን ብጣዕሚ እዩ ንፉዕ። ኣንግላት ዝመርጾም ድርሰቱ ብጣዕሚ እዮም ጽቡቓት። ክዋሳእ ክሪኦ ከለኹ ብኻ ዶ ኣብ ድርሰትን ኣልያን ጥራይ ከይዱ እንታይ ክገብር ዋሳእ ኣሎ ይብል ነይረ። ደሓር ክሪኦ ከለኹ ዳ ወስኸሉ ብግዜ ብግዜ ግዜ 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 ክዕዘቦ ከለኹ ግን ደስ እንዳበለኒ መጺኡ ኣብ ምውሳእ እውን። ስለዚ ካብቲ መጀመርታ ዝብሎ ዝነበርኩ ገምጋምሲ ሓሳበይ ቀይረ ማለት እዩ። ስለዚ ኣብ ምውሳእ ዘለዎ ብቕዓት እውን ኣዝዩ ዝስሕበኒ፣ ካብ ዘለዎ ዝያዳ በርቲዑ ክቐርብ ከዓ ይላበወካ ማለት እዩ ሜሪ ሓወይ። ሕጂ ናይ ሜሮን ብቕዓት ቶፖ ሓወይ ኦልሬዲ ንሪኦ ኣለና። ካብ ዓመት ናብ ዓመት ዘፍርዮም ነገራት ዝተፈላለዩ ስራሓት ሒዙ ይመፀና እዩ። እዚ ከዓ ምስክር ናይቲ ብቕዓቱን ናይቲ ተወፋይነቱን ናይቲ ዘርእየና ዘሎ ምንቅስቓሱን እዩ ዝገልፀልና። ኣዝዩ ካብቶም ቀልጢፉ ዝደመቐን ድምቀቱ ዓቂቡ ዘሎን ደራሲ ክንብሎ ንኽእል፣ ተዋሳኣይ ክንብሎ ንኽእል፣ ከምኡ እውን ንፉዕ ኣላይ ክንብሎ ንኽእል ኢና። ስለዚ ኣነ ነዚ ነገራት እዚ ብጣዕሚ እየ ዘድንቐሉ ንሜሮን። ሓደ ሜሮን ካብቶም ብዲሲፕሊን ዝልለዩ ዓይነት ስነ ጥበበኛ እዩ። ኣብ ግዜኡ ከዓ ኩሉ ግዜ ሻርፕ እዩ። ንዓይ ካብቲ ዝሕጉሰንስ ግደፍ ኣብ ስራሕሲ ምስ ሜሮን መሓዙት ኢና። ኣብ ዝኾነ ተቋፂርና ንራኸበሉ ግዜስ ዋላ 5 ደቂቃ ኣይድንጉየካን እዩ። ኣቐዲሙ ከማን ክድንጉ እንድሕር ደኣ ኮይኑስ ሜሪ 10 ደቂቃ ክድንጉየ ገለ ኢሉ እዩ ዝድውል ሜሮን። ምስ ሜሮን መጀመርያና ምልላይና ወዲ 17 ዓመት ከባቢ እንከሎ ቅድሚ ሳዋ ምኻዱ እዩ። ከም ሌላ ሽዑ ተላሊና። ብድሕሪኡ ሳዋ በፂሑ ድሕሪ ምምፅኡ ኣብ ሓንቲ ፊልሚ ክንሰርሕ ፀኒሕናዮ። ምሳና ከም ፕሮዳክሽን ማናጀር ኮይኑ ክሰርሕ ጀሚሩ። ብድሕሪኡ ፅሑፋት ከም ዘለዎ፣ ድርሰት ከም ዘለዎ ነጊርኒ። እታ ድርሰት ምስ ኣምፅኣ ኣብቲ ግዜ እቲ በቲ ዝነበሮ ዕድመ ልዕሊ ዕድሚኡ ዝኾነ ፅሑፋት ሒዙ መፂኡ ማለት እዩ። ናይ መጀመርያ ስራሕና ከዓ ምስ ሜሮን፣ እሱ ከም ደራሲ፣ ኣነ ከም ዳይሬክተር፣ ሰልሚ ትብል ስራሕ ሰሪሕና። ብድሕሪኡ እውን ኣይሓመቐን፣ ሞራል ረኺቡ ኣብ ፅሑፍ እንደገና ካልኣይ ፅሑፍ ሒዙ መፂኡ። ድሕሪ ዕራብ ፀሓይ ትብል ድርሰት ሒዙ መፂኡ ከዓ እንደገና ኣብ ዓመታ ማለት እዩ ካልኣይ ስራሕ ሰሪሕና። እቲ ሌላና ምስ ሜሮን መጀመርያ እዚ ይመስል ነይሩ። ንሜሮን ተስፉ ሽሮ ቅድሚ 6 ዓመት፣ 7 ዓመት ከባቢ እየ ዝፈልጦ። ብድሕሪኡ ኣብቲ ናይ ኢትዮ ኤርትራ ሰላም ምስ ኮነ ሓንቲ ሰላም ትብል ስራሕ ሒዙ እዩ መፂና። ኣጋጣሚ ኣነን ሳሮን በረኸትን ኢና እታ ስራሕ ሰሪሕናያ። ክመፅእ ከሎ እንታይ እየ ምሽ ከምዚ ኣብዚ ሕጂ ኮይኑ ክሪኦ ከለኹ ንሽሮስ እሱ እዩ ማለት እየ። ናይ ብሓቂ ምሽ ኣብ ፃዕሪ እዩ ነይሩ። ኣብ ምሽ ብርቱዕ ምንባሩስ፣ ኣብ ሃይ ኤነርጂ ምንባሩስ የረዳእካ እዩ ምሽ። ኣብ ሕጂ ክሪኦ ከለኹስ ሓያል ከም ዝነበረስ ተረዲእኒ ማለት እየ። ሰላም ትብል ድርሰት ሒዙ እዩ መፂና። ፅቡቕ ንክልቲኡ ብኣምሓርኛን ብትግርኛን ቋንቋ ዝተሰርሐት እያ። ፅቡቕ ተቐባልነት ከዓ ረኺባ። ኣብኣ እየ ዝፈልጦ መጀመርታ ንሽሮ። ኣብኡ ኢና ፅቡቕ ሌላ ጌርና። ከምኡ እውን ስድራ ኢና ኮይንና፣ ሕጂ ኣሕዋት ኢና፣ ኣዕሩኽ ኢና። ኣብ ብዙሕ ስራሕ እውን ብሓንሳእ ንሰርሕ ኣለና ማለት እዩ። ብዙሕ ስራሕ ኢና ሰሪሕና ኣብ ናይ ስነ ጥበባዊ ስራሓት ማለት እዩ። ሕጂ ግን ሕጂ ትዝርጋሕ ኣላ መርከብ ትብል ፅብቕቲ ፊቸር ፊልም ብሓንሳብ ሰሪሕና። እዚ ግዜ እዚስ ምስኡ ኣብ ስራሕ ዝቐነናሉ ግዜ እዩ። ፅቡቕ ናይ ስራሕ ግዜ ኣሕሊፍና ብሓንሳብ ኢና ኣብ ናይ ልምምድ፣ ኣብ ናይ ስእሊ፣ ባዕሉ እዩ ከዓ ደራስን ዳይሬክተርን ናይታ ስራሕ ነይሩ። ፅቡቕ ግዜ ኢና ኣሕሊፍና። ብፅቡቕ ከዓ እንዳተናፋፈቕና ከዓ ብፅቡቕ ወዲእናያ እታ ስራሕ ማለት እዩ። ሜሪ ንዓይ ብጣዕሚ ሽኮር እዩ። ማለት ዋላ ካብ ስራሕ ወፃኢ ንዕልል ኢና ብዛዕባ ስራሕ ማለት እዩ። ስራሓት ኩሉ ይከታተሎ እየ ንሱ ዝሰርሖ። ባህሪኡ ናይ ስራሕ ሰብ እዩ። በቃ ካብ ሻሂ ንስተ ክብልሲ ክሰርሕ እዩ ዝመርፅ። ኣነ ኣብ ከተማ ዋላ ተዳዊልካ ገለስ ኣበለኻ ኢለዮስ እንዳ ሻሂ ኣለኹ ኢልኒ ንዓይ ኣይፈልጥን እዩ። ወይ ይደርስ ኣሎ፣ ወይ ዳይሬክት ይገብር ኣሎ፣ ወይ ይሰኣል ኣሎ። ግዜኡ ብስነ ስርዓት እዩ ዝጥቀመሉ። ከም መንእሰይ ንዓይ ደስ ዝብለኒ እዩ፣ ምኽንያቱ ዝበዝሕ ግዜኡ ኣብ ስራሕ እዩ ዘሕልፎ። ዋላ ክንዕልል ከለና እቲ ዝሰርሖ ስራሕ፣ እቲ ሓሳቡ፣ እቲ መንፈሱ ብጣዕሚ እዩ ደስ ዝብለካ። ምኽንያቱ መንእሰይ ከሎስ ናይ ስራሕ ሰብ፣ ናይ ስራሕ ሰብ ከዓ ኩሉ ግዜ ዋላ ኣብ ጥቓኻ እቲ ኣብ ከባቢኻ ዘሎ ሰብ ናይ ስራሕ ሰብ ክኸውን ከሎ ንኩሉ ፅልዋ እዩ እሞ ብጣዕሚ ንፉዕ ሰራሕተኛ ፃዕራም መንእሰይ እዩ። ልክዕ። እስከ ሜሪ፣ ምናልባት ፊልምታትና ኢና ነዕልል ዘለና። ኣብ ፊልምታትና ምናልባት ብዙሓት ስነ ጥበበኛታት ቃለ መሕተት ኣካይደ ኣለኹ። ምስ ብዙሓት ዳይሬክተራት ቃለ መሕተት ኣካይደ ኣለኹ። ምስ ብዙሓት ደረስቲ ከዓ ቃለ መሕተት ኣካይደ ኣለኹ። ከምኡ ኣብ ዓውዲ ስነ ጥበብ ዝነጥፉ ሰባት ኣብ ዝገበርክዎ ቃለ መሕተት ሓደ ካብቲ ቀንዲ መዛረቢ ዛዕባ ዝኾነኒ ወይ ከዓ ዝኣከብክዎ ነገር ኣብ ኩላትኩም ሓደ ኮመን ነገር ወይ ከዓ ሓደ ሓባራዊ ረቋሒ ኮይኑ ዝረኸብክዎ እንታይ እዩ፣ መወዳእታ ፊልምታትና በፂሕዎ ዘሎ ደረጃ ምፍላጥን ብሕጂ ክኸዶ ዘለዎ ነገራት ምትንባይን እዩ። ስለዚ ምናልባት ሓደ እቲ ማሕንቆ ዝኸውን ኩሉ ግዜ ከዓ እቲ ባጀት ኢልና፣ ንስኻ እውን ንባዕልኻ ክሳብ ሕጂ ዘይመለስካዮ፣ ክሳብ ሕጂ ዘይከፈልካዮ ዕዳ ናይ ስድራ እውን ኣለካ፣ ፎር ሹር። እቲ ኣቐዲሙ ክትጅምር ከለኻ ዝጠፍአ ገንዘብ ስቲል ክሳብ ሕጂ ከም ዘይተመልሰ እዩ ዝርዳእ። እስከ በፂሕዎ ዘሎ ደረጃን ክኾኖ ዝግብኦን እንታይ እዩ? ፊልም ኢንዳስትሪ ብሓፈሽኡ ከመይ ክኸውን ዘለዎ ርእይቶኻ? ንስኻ ኢኻ ሳፈር ትገብር፣ ንስኻ ኢኻ ትሰርሕ ዘለኻ ዝያዳ እሞ እስከ ናትካ ርእይቶ ክቕበል ምደለኹ እሞ ተኸታተልትና ከዓ ይከታተልዎ ስለ ዘለዉ እቲ ንሶም ክገብርዎ ዝግብኦም ነገራት ከዓ ክፈልጡ ምእንታን። ኦኬ። እወ፣ ከም ዝበልካዮ ፊልምታትና ከም ኣብ ኣጀማምርኡ ብጣዕሚ ሓያል እዩ ነይሩ። ብፍላይ ካብ 97 ጀሚሩ እቲ ዝኸደሉስ ክሳብ ዳርጋ 2000 ገለመለ ዝነበረት ዓመታት፣ 2002 3 ገለገለ ኣብቲ ናይ ሲነማታት ፅቡቕ ይካየድ ነይሩ። ደስ ኢልካ እውን ትሪኦ ሲነማታት ሲ ዝክሮ ሽዑ ሮማ መልእ ኦድዮን ትኸይድ፣ ኢምፖሮ ኣሎ። ተረዲኻኒ? ኩሉስ ፅቡቕ እዩ ነይሩ ኣበጋግስኡ። በቲ ሰዓት ኮንካ ክትሪኦ ኣብዚ 10 ገለመለ ዓመት እውን ካልእ ክኸውን ትፅበ ኢኻ። ተረዲኻ ኣለኻ? ኣጋጣሚ ሽዑ እቲ ናይ DVD ገለገለ ምስ ተረፈ ማለት እዩ፣ እቲ ምዕባለታት ቴክኖሎጂ ስለ ዝቕይሮ፣ ሕጂ እቲ ቴክኖሎጂ ብፅቡቕ ነገር ዘይኮነ ነገር ንዓና መፂና ማለት እዩ፣ ኣብ ኤርትራ ማለት እዩ። እቲ ፍላሽ ትበሃል ማለት እዩ። ኩሉ ዝሰራሕካዮ በቃ ሰብ ብደይ ክፍሊት እዩ ዝሪኦ፣ ኣብ ሲነማ ኣይኮነን ዝረአ፣ ብሸሪት ገይሩ ይመሓላለፍ፣ ዋጋ ደይብሉ ኮይኑ ማለት እዩ። ተረዲኻኒ? ሕጂ እዚ ካብቲ ሓደ ጠንቂ ዕንወት ዝኸውን ዘሎ ማለት እዩ። ፊልም ክትብል ከለኻ ከዓ እታ መጀመርያ እቲ መንፍዓት፣ እቲ ብቕዓት ገለ ቦትኡ ክህሉ ኣለዎ። እታ ንኹሉ ነገር ትሓንቆ ግን ባጀት ትበሃል ነገር ኣላታ። ተረዲኻኒ? ዋላ ክትፅሕፍ ከለኻ ክሲ ከም ልብኻ ክትፅሕፍ ተኾንካ ምሽቲ ቀዳምነትስ ክቕረበልካ ኣለዎ። 20 ተዋሳእቲ ገይረ እንድሕር ክፅሕፍ ሓስብ ኣለኹ ኮይነስ ካበይ ኣምፂኤ እየ ክምወላ በዚ ዘሎ ደረጃ ማለት እዩ። እዚ ሕጂ ተረዲኻኒ? ከምቲ ዝድለ ንኸይከይድ ሓነቆ። ነዚ ሕጂ ዘሎ ወለዶ ክሳብ ሕጂ ዝሰርሑ ዘሎ ብጣዕሚ እየ ኣነ ደድንቖ። ብደይ ቀልዓለም እብለካ ኣለኹ። ብመንፅር ገንዘብ ክትሪኦ ከለኻስ ብደየለ እዩ ዝስራሕ ዘሎ። ፊቸር ፊልም ተባሂላስ እታ ድለዓለት ናይ 2 ሰዓት ንኸይዳስ 4000 ዶላር ገለ እያ ትግዛእ። በቲ መንፅር ሸርፊ ክንሪኦ። 4000 ዶላር ካብኣ ተዋሳኣይ ካብኣ ክፈል፣ ካሜራማን ካብኣ ክፈል፣ ደራሲ ካብኣ ክፈል፣ ዳይሬክተር ክፈል፣ ሕሰቦ። እቲ ራኒንግ ኮስት ኣሎ ንባዕሉ። ራኒንግ ኮስት ብምሉእ ካብዚ። ሕጂ ክትሓስቦ ከለኻ የለን። ተረዲኻ ኣለኻ? ሕጂ ፍቕሪ ስለ ዘለዎ፣ ተረዲኻ፣ ድሌት ስለ ዘለዎ እዩ ክሳብ ሕጂ ዋጋ ዝኸፍለሉ ዘሎ። ብደይ ቀልዓለም እዩ ዋጋ ዝኸፍለሉ ዘሎ። ተረዲኻ? ብምርባሕ ተኾይኑ ሲ፣ ተባሓወይ ገለ ብላ ቢልካ ዋህላ ኢልካ ድኳንካ ምኽፋት ትሓይሽ መስለኒ። ግን ክትገድፈካ ኣይትኽእልን እያ እታ ሞያ። እቲ ልዕሊ ኩሉ ተስፋ ዝኾነካ ከዓ እቲ ናይ ኦዲየንስካ ምትብባዕ። ምትብባዕ። ተረዲኻ? ንዖም ከተሐጉሶም ኢልካ ከዓ ብዙሕ ነገራት ትኸይድ ማለት እዩ። ሕጂ ከምቲ ክኾኖ ዝግብኦ ጀማምርኡ ኣይኮነን። ልክዕ እቲ ባጀት ሓኒቕዎ እዩ ከምዚ ገይሩ። ተረዲኻኒ? ክኸውን ኣለዎ ኢልና ክንዛረበሉ ዘለና ከዓ ብልክዕ እቲ ናይ ባጀት፣ ንኣብነት ኦንላይን ሲነማ ኣሎ። ንሱ እንተተጀሚሩ ሲነማታትና እውን ብዓብዩ ድምልኮት ኣካል ከፊቱ እንድሕር ኣብ ዓድና ክረአ ተጀሚሩ ብሲነማታት፣ ፅቡቅ ክኸይድ ይኽእል እዩ። ምክንያቱ ምስ ናይ ከባቢና ፊልምታት ሲ ይዕዘብ እየ። ተረዲኻና? ዋላ ምስ ናይ በዓል ኢትዮጵያ ይኹን ገለ እቲ ኣይድያ ደሎ ኣብዚ፣ እቲ ኣብ ብቕዓት ካሜራ ኣብ ኤዲት ደሎ ገለገለ ካብኦም ኣይንሰንፍን ኢና ገርመካ። እቲ ድሓንቀና ነገር ብናቶም ሚልዮናት ወፂሉ፣ ናትና ግን በበይኑ እዩ። ተረዲኻኒ? ሕጂ ዛትስ ዋይ ሲ ዓቕሚ ኣሎ ኣብዚ፣ እቲ ባጀት ዝግብኦ ኣካል እንድሕር ኣፍሲሱሉ፣ ዕዉት ዝኾነ ስራሕ ከነፍሪ ንኽእል ኢና እየ ድብል። ካብዚ ዘሎስ ንላዕሊ ማለት እዩ። በርከስ እቲ ዩቲዩብ ናይ መወዳእታ ምርጫ እዩ ካልእ ዓዲ እንድሕር ርኢኻ። ንሕና ከም ቀዳማይ ምርጫ ምንጪ ኣታዊ ኢና ኣብዚ ዓድና ንሪኦ። እዘን ዝብለካ ኣለኹ 6000 ዶላር እየን፣ 5000 ዶላር ወይ 4000 ዶላር ዝመጻኻ። ተረዲኻን? ኣብ ካልእ ግን ኦንላይን ሲነማ ምስ ተራእየ፣ ኣብ ሲነማታት ምስ ተራእየ እዮም ድሓር ኣብ ዩቲዩብ ደውርድዎ። ምስ ተወደአ እዩ ናብ ዩቲዩብ ዝጸዓን። ዝወርድ፣ በቃ፣ ተረዲኻን? ሕጂ እዚ ኣብ ኤርትራ ግን እቲ ቀዳማይ ምንጪ ክሳይ ኮይኑ፣ እዚ ሕጂ ካልእ መንገዲ እንተዝፍጠረሉ ድምልኮት ኣካል ማለት እዩ። ኣዕጋብን ተወዳዳርን ዝኾነ ስራሕ ብደይ ቀልዓለም እየ ድብለካ ደሎ። ነዚ ዘሎ ናይ ከባቢና እዚ ቀርኒ ኣፍሪቃ ድበሃል ክሓልፍ ድኽእል ዓቕሚ ኣለና። ልክዕ፣ ልክዕ፣ ብዘይ ቀልዓለም። ምናልባት ገለገለ ውልቀ ሰባትን ገለገለ ማሕበራት እውን እዚ ናይ ኦንላይን ሲነማ ዝካየደሉ እሞ ኦንላይን ሲነማ እንተ ደኣ ተኻይዱ ከዓ ተዋሰእትና ስነ ጥበበኛታትና ልዕሊ ዩቲዩብ ዝረብሕሉ ኩነታት ክፍጠር ይኽእል እዩ ዝብል ሓሳብ ኣንቂሎም ኣለዉ። ኣብ መስርሕ ከም ዘሎ ናይ ብዙሓት ሰባት ይፈልጥ እሞ ኦንላይን ሲነማ ምስ ተጀመረ ንቕሓት ናይቲ ሰብ በሪኹ፣ ምናልባት ዩቲዩብ ብነፃ ክሪኦ ይኽእል ይኸውን፣ ኦንላይን ሲነማ ከዓ ገለ ቃርሽ ከፊሉ ክሪኦ ይኽእል ይኸውን። ስለዚ በዚ ኣጋጣሚ ነቲ ኦዲየንስ ኦንላይን ሲነማ ናይ ኤርትራውያን ኦንላይን ሲነማ ኣብ ዝጅምረሉ እዋን እንታይ ክገብር ዘለዎ? እንታይ ምትብባዕ ክገብረልኩም ዘለዎ? እወ፣ ተባዕኪ፣ እቲ ኦዲየንስና ልክዕ እቲ ሓበሬታ እንድሕር ሂብካዮ ከተባብዓና ከም ዝደሊ ርጉፅ እዩ። ዛትስ ዋይ ኢና ከዓ ሕጅስ ክሳብ ሕጂ ሲ እንታይ የስርሓካ ኣሎ ተልካዮ ንዝኾነ ሰብሲ እቲ ናይ ኦዲየንስ ምትብባዕ እዩ። ተረዲኻ? ደው ኢሉ ኣብ መንገዲ ረኺቡ ኣጆኻ ክብለካ ከሎስ ልዕሊ እቲ ገንዘብ ዝረኸብካዮ እዩ ድሐጉሰካ። ሕጂ ንሕና ክንምዕብል ከዓ ይደሊ እዩ። ተረዲኻ ኣለኻ? እቲ ኦንላይን ሲነማ ከዓ ናይ ካልኦት ሃገራት ከማን ናይ ኔትፍሊክስ ገለመለስ ከፊልካ ከማን ትሪኦ። እዚ ግዳ ንሕና እንድሕር እቲ መንገዲ ተኸፊቱ ከፊሎም ክርእይዎ ከም ዝኽእሉ፣ በርከስ ንምዕባለ ናትና ስለ ዝኾነ፣ ንሕና እውን ካብኡ ዝበልፅ ፊልምታት ክንቀርበሎም ምዃንና ስለ ዝርድኦም ክገብርዎ ምዃኖም እተኣማምን። ጥራይ እቲ መንገዲ ይጀመር። ተረዲኻን? ብልክዕ ሓበሬታ እንድሕር በፂሕዎም ንዓና ንስነ ጥበባውያን ዘማዕብልቲ ኮይኑ ብልክዕ ኣብ ጎንና ከም ዘሎ ዝርዳእኒ እዩ። ፅቡቅ፣ ልክዕ፣ ልክዕ። እወ፣ ንቑሕ እዩ እቲ ህዝብና፣ ንቑሕ እዩ እቲ ናትና ኦዲየንስ። እስከ ሜሪ፣ ኣብ ህይወትካ ኣርኣያ ዝኾነካ መን እዩ? መን ናይ ህይወትካ ኣርኣያ? ናይ ህይወት ኣርኣያ ማዘር። ኣልማዝ እያ። እወ። ማማ ኣልማዝ። እወ፣ ኣልማዝ እያ ናይ ህይወት ኣርኣያ። ምክንያቱስ ከም ዝብለካ ዘለኹ እዩ። ኩሉ እትገብሮ ነገራት ከመይ ጌራ ትገብሮ፣ ምሻሉ እቲ ዓቕሊ፣ እቲ መስዋእቲ ትኸፍሎ፣ ተረዲኻ ኣለኻ? እዚ ብግምት ናቱ ኩለን ኣዴታት እየ ዝብለካ ኣለኹ ኤርትራ። ሕጂ እቲ ትኸፍሎ ሰዓት ከመይ ጌራ ትኽእሎ ተረዲኻ ኣለኻ? ሕጂ ከምኣ ክኸውን እየ ደሊ ኣነ። ብጣዕሚ እያ ተደንቐኒ። ብጣዕሚ ብጣዕሚ ኩሉ ነገራታ፣ ጽንዓታ፣ ሓይላ ተረዲኻ ኣለኻ? ኩሉ ነገር ስምሻ ኣሎ። ዋዕ እንቋዕ ሃለወት እሳ ንሳ ተደይትህሉ ሲ ምሽ ከምዚ ምሰጎምኩ ዶ ኢለ እየ ኣነ ድሓስብ። ዋላ ኩሉ እቲ ሓይሊ ዋላ ክትጽሕፍ ዋላ ኩሉ ከተብል ትደልዋ ኤነርጂ ብጣዕሚ እዩ በቃ እሱ ንዓይ ይደፍኣኒ። ሕጂ እሳ እያ ራእየ። ስቲል ክሳብ ሕጂ ካብ ስነ ጥበባዊ ጉዕዞ ህይወትካ ትደጋገፈካ ዶ? ወይስ በቃ ድብጻሕ በጺሕካ ኢኻ ሜሮን ይኣኽሎ ኢለ እያ? ኖ ኖ ኖ ኖ ኖ ኖ። እወ፣ ምብጻሕ ደኣ ጌና እቲ ሕልምታተይ ገለ ትፈልጦ እንዲያ ከም ዝብለካ ኣለኹ። ሕልምታት ናተይ ካልእ ካልእ እዩ። ተረዲኻ ኣለኻ? ብደረጃ ዓለም ድዩ ብደረጃ ኣፍሪቃ ድዩ ክወዳደር ድኽእል ስራሕ ምብርካት እዩ። ሕጂ ራእዲ ኮነ እውን ክገብሮ እየ ድብል ዕላማ ኣለኒ። ተረዲኻ ኣለኻ? ኣብ ካልእ ኢንተርቪው ንገብረሉ ከምኡ ምስ በጻሕና ሲ ቶፓ ዓርከይ ኣብ ከምዚ ንዝክር ኣለና ኢልናስ ንዝክረሉ ግዜ ክመጽእ እዩ። ልክዕ ልክዕ። እንድሕር ጽዒርካ ኸኣ ደይክበር ነገር ስለ ዘየሎ ሕጂ ናብ ከምኡ ንክበጽሕ ጠጠው ንኸይትብል እያ ተብለኒ ከማን ተሰጉመኒ። እምበር ክሳብ ሕጂ ደኣ ኣብ ጎነይ ኮይና በቃ ኩሉ ትሕጎስ ከኣ በዚ ዘለኹ ሕጂ ከኣ ተሓጒሳ ክሪኣ ከለኹ ከኣ ንኸኣ ከየፍ። ናይ ብሓቂ በጺሕካዮ ዘለኻ ደረጃ እውን ቀሊል ኣይኮነን። በዚ ኣጋጣሚ እዚ ንወይዘሮ ኣልማዝ እንኳዕ ጻማኺ ረኸብኪ። ጻማኺ ክብል ከለኹ ጻማ ናይቲ ዘጥፍኣቶ ገንዘብ ደይኮነ ጻማ ናይቲ ረኺባቶ ዘላ ዕግበት እንኳዕ ጻማ ረኸበት እየ ክብል ዝኽእል ማለት እየ። ናይ ብሓቂ በዓልቲ ኒሕ ኣደ እያ። እስከ ሜሪ ናይ መጻኢ መደባትካ እንታይ እዩ ሕጂ? ኦኬ፣ ናይ መጻኢ መደባተይ ሕጂ ከምቲ ዝነበርኩ ሃንዲ ቶፓ ሓወይ ኣነ እቲ ሙሉእ ሓይለይ ግዜ ገለ ኣብ ኣርቲ እየ ከጥፍኦ ዝደሊ። ተረዲኻኒ? እቲ ቀዳማይ ዝደልዮ ነገራት ዕድላት ኣብ ዝተረኸበሉ ማለት እዩ። ጥዑይ ማለት እዩ። ጥዑይ ናይ ትምህርቲ ኣለን ናይ ምቕጻል ማለት እዩ። ብዛዕባ ናይ ኣርት ኣብ ቲያትሪካል ኣርት ድኾን ድኽእል ገለ ንዑ ዘማዕብል ብዛዕባ ፊልም ሜኪንግ ክመሃር ደሊ ማለት እዩ። እዚ ኣሎ። ብድሕሪኡ እዚ ከዓኒ ምሽ ከም ዝብለካ ኣለኹ እዚ ናይ ዞባና ፊልምታት የስተናዕቆ ኣይኮንኩን ዘለኹ ብሉጽ ፊልምታት ኣለዎም ኣሰራርሑ ገለ። እሱ ግን እቲ ብቐረባ ሲ ኣብዚ እቲ ርሕቀት ከማን ሲ ኣብዚ 4-5 ዓመት ይረአየኒ ንዑ ክንበጽሖ ከም ንኽእል ኣብቲ ናቶም ደረጃ ገለገለ ሕጂ ናብኡ ሰጒምና ተረዲኻኒ ንዑ ክገብሮስ እቲ ቀዳማይ ጥሙሕ ናተይ ኣሎ ማለት እዩ። ጽቡቕ ሜሪ ሓወይ፣ ሓሳብ ልብኻ ከኣ የስምረልካ። ምናልባት ጎኒ ጎኒ በይነይ ከይብሕቶ ካብ ዝብል ሓሳብ ንገለገለ ስነ ጥበበኛታት ንሜሮን ክትሓትዎ ትደልዩ ሕቶታት እንታይ ኣሎ? ኣብዛ ዘለኹዋ ቦታ ኮፍ ኢልኩም ንሜሮን እንታይ ክትሓትዎ ትደልዩ ሕቶ ኣቕሪበሎም ነይረ። ፍቓደኛ ዲኻ ናይዞም ስነ ጥበበኛታት መሳርሕትኻ ሕቶ ክትቅበል? ግድን ኣኽቢሮም ወይ ሓቲቶም ንሶም ግድን ምልሰሎም። ስለዚ ንገለገለ ስነ ጥበበኛታት ክሓቱኻ ንዝደልዩ ሓቲተዮም ኣለኹ እሞ ናብ ናቶም ሕቶታት ክንሰግር ኢና ሜሪ። ድሕሪ እዛ ሓጻር መሰጋገሪት ክንምለስ ኢና። ብናብቶም ስነ ጥበበኛታት ዝሓተቱኻ ሕቶ ድማ ናብኡ ክንምለስ ኢና። ኦኬ፣ ቶፓ ሓወይ። ሕራይ ክቡራት ተኸታተልቲ ኤሪዛራ ኢንተርቴይንመንት ተመሊሰኩም ኣለኹ። ከምቲ ቅድም ኣቢለ ዝሓበርኩኹም ሕጂ ዝተፈላለዩ ስነ ጥበበኛታት ንሜሮን ኣብ ቦታ ተስፋልደት ኮይኖም ዝሓተትዎ ሕቶ እየ ከቕርበልኩም። እስከ ፈለማ ብገዲም ስነ ጥበበኛ መምህር ኣለም ረዘነ ክጅምር እየ። ኣብቲ ምስ ሜሮን ተስፉ ሽሮ ዝገበርናዮ ቃለ መሕተት ሓደ ካብቶም መጀመርያ ዝረኸብዎ ንሜሮን መምህር ኣለም ረዘነ ምዃኑ ገሊጹ ነይሩ። መምህር ኣለም ረዘነ ንሜሮን ክልተ ሕቶታት ኣቕሪብሉ ኣሎ። እስከ ናብ መምህር ኣለም ረዘነ ክወስደኩም እየ። ኦኬ፣ ንሜሮን ክሓቶ ዝደሊ ኣብ ስነ ጥበብ እቲ ናይ መወዳእታ ሕልምኻ እንታይ እዩ? ነዚ ንክትበጽሕ ከ እንታይ ክትገብር ክትክእል ኣለካ? ካልኣይቲ ክውስኽ ፍቀድ ድዩ? ኦኬ፣ ጽቡቕ። ነዚ ኣብ ፊልም ኢንዳስትሪ ኣብ ስነ ጥበብ ማለት እዩ ሰሪሕካ፣ እዚ ኩሉ ሰሪሕካ እንታይ ረቢሐ ትብል? እዚኤን ክሓቶም ምፈቐድኩ ማለት እዩ። የቐንየለይ። ኣነ እውን ነዚ ዕድል ብምሃብኩም ብጣዕሚ እየ ዘመስግን። ቴንክ ዩ። ብመጀመርታ መምህረይ የቐንየለይ፣ ኣኽቢርካ ብዛዕባይ ርእይቶ ክትህብን ሕቶ ክትሓተን ብምምጻእካ ማለት እዩ። ካብቶም ኣዝየ ዘድንቖም ስነ ጥበባውያን ኢኻ። ብፍላይ ካብቲ ዝጅምረሉ ዝነበርኩ ግዜ ስለ ዝኾነ ማለት እዩ። ክብርን ምስጋናን ንኾንካ ማለት እዩ። ብድሕሪኡ ናብ ሕቶኻ ክመጽእ ተኾይነ መምህረይ፣ ኣብ ስነ ጥበብ እቲ ናይ መወዳእታ ሕልመይ ኣይውዳእን እዩ። ማሲ ኣይውዳእን እዩ። እቲ ናይ መወዳእታ ርሕቀት ስነ ጥበብስ ኣብዚ በጺሐ ኢልካ ጠጠው ከተብሎ ትኽእል ኣይኮነን። ተረዲኻን? ምሽ ንሓንቲ ገዛስ ክትሃንጻ ትኽእል ኢኻ። ሃኒጽካ እዚኣ ተወዲኣ ዚንጎ ከዲነያ ትብል። ኣብ ስነ ጥበብ ግን መወዳእታ እዚ ክበጽሖ ዝብል ሕልምስ የለን። በቃ ናይ መወዳእታ ክሳብታ ዓቕሚ ኢደይን ዓይነይን እንዳኣብያን ፒሮ እናጸሓፍኩ ክመውት እየ። እታ ዓቕመይ ናይ ሜሮን ብምሉእ ሓይልኻ ኣብኡ ከፍስሶ እየ ይብለካ ማለት እዩ። ነዚ ዝሓልሞ ዘለኹ ሕልሚ ንክበጽሖ ከኣ ከምቲ ዓንተይ ቁሩብ ጥቕስ ኣቢለ ነይረ ኣብቲ ኢንተርቪወይ፣ ምሽ ደይጽንቀቕ ሓይሊ፣ እምነት፣ ዋጋ ክትከፍለሉ ከም ዘለካ ነቲ ሞያ ይኣምን ማለት እዩ። ክሳብ እቲ ናይ መወዳእታ በቃ እቲ ሓይለይ ዝበሃል መወዳእታ ዝፅንቅስ ክኸፍለሉ ከዓ ቁሩብ እየ፣ ክኸፍለሉ እየ ከዓ። ናብታ ካልኣይቲ ሕቶኻ ክሰግር ተኮይነ ከዓ መምህረይ፣ ካብ ናይ ስነ ጥበብ ጉዕዞይ እቲ ቀዳማይ ረቢሐዮ ድብሎ ነገር ሰብ እዩ። ሰብ ብጣዕሚ ከሲበ ምሻሉ ከምቲ ኩሉ ግዜ ንገልፆ ማለት እዩ። ሰብሲ ምሽ በቃ ልዕሊ ገንዘብ ልዕሊ ኩሉ ነገርሲ ብጣዕሚ እዚ ዘይበሃሉ ፈተውትን ኣፍቀርትን ረኺበ ማለት እዩ። እዚ እቲ ዝረባሕክዎ እዩ። ብድሕሪኡ ካብ ሰብ ወፃኢ ከዓ ማለት እዩ ከዓ ካብቲ ሞያ ዝተምሃርክዎ ከዓ ሜሮንስ ርእሰ ተኣማንነት ዘለዎን ብርእሰ ክብሪ ዝተመልአን ሰብ ንክኾን ከዓ ሓጊዝኒ ረቢሐሉ ማለት እዩ። እዚ ወዲና ናይ መምህር። ቴንክ ዩ መምህረይ፣ ኣዝየ ዘመስግነካ፣ የቐንየለይ ከዓ። ሕራይ ኣነ እውን ብወገነይ የመስግነካ መምህር ኣለም ረዘነ፣ ገዲም ስነ ጥበበኛ። ሕጂ እውን ናብ ካልእ ገዲም ስነ ጥበባዊት እየ ክሰግር። ሲዶን ረድእ እውን ሕቶታት ኣቕሪባትሉ ኣላ ንሜሮን። ናብ ስነ ጥበባዊት ሲዶን ረድኢ ክወስደኩም እየ። ኣነሲ ኣብታ ኣቐዲም ዝሓተትካኒ እየ ክምለስ። ኣብ ኣልያ ዶ ትመርፅዮ ነርኪ ኣብ ምውሳእ ምሽ ኢልካኒ? ኣየናዩ እቲ ሓቀኛ ወንኻ ዘውፀልካ ምውሳእ ዶ ወይስ ኣልያ ኢለ ክሓቶ ምደለኹ። ነታ ዝመለሰለይ ከዓኒ ስለምንታይ ኢልካ ከዓ ክትሓተለይ ደስ ብለኒ። ቴንክ ዩ። ይቐኒየለይ። ክብረት ሃበለይ ተቦ ሓወይ። ፅቡቅ ዕድል ከዓ ንሜሪ። ብመጀመርያ ሲዴ ቴንክ ዩ፣ ኣዝየ ዘመስግነኪ። ካብተን ደድንቐንን ድፈትወንን ብኩሉ ነገራት ብስራሕኪ ድዩ ብዲስፕሊንኪ ብጠባይኪ ድፈትወን ኣርቲስት ሃገርና ኢኺ። ቴንክ ዩ ሲዴ ሽኮር። ብድሕሪኡ ናብ መልሲ ክመፅእ እንተኮይነ እቲ ቀንዲ ኣነ ተሃነይ ከውፃሉ ዝደሊ ነገራት ድርሰት ኣሎ፣ ጎኒ ጎኒ ከዓ እቲ ዳይሬክቲንግ ዝበሃል ማለት እዩ። ስለምንታይ ናብ ትብል ሕቶ ክሰግር ተኮይነ ከዓኒ እቲ ኣብኡ ትገብሮ ሃልኪ ካብ ተዋሳእቲ ምሻሉ ምእልያት ሒዝካ ብድሕሪኡ ቦታ ሰት ጌርካ ምስ ካሜራማን ኮንካ እቲ ትገብሮ ስራሕ ማለት እዩ። ተኣልያ ኣብ ኤዲቲንግ እውን ምስ ኤዲተር ኮንካ ቆራሪፅካ ስእልታትካ ኣላጊብካ ኣብዚ ዘሎ እቲ ሃልክን ፃዕርን ብጣዕሚ የስተማቕሮ እየ፣ ደስ ኢልኒ እየ ዝገብሮ። ሕጂ ብከምዚ ከዓ ይፈትዎ ማለት እዩ። ኣብዚ ከዓ ኤነርጂ ናተይ ዝያዳ ከጥፍእ እደሊ። ሕራይ ነመስግነኪ ሲዱ ሓፍተይ። ሲዱ ኣብዚ እዋን እዚ ለውሃት ትብል ናታ ድርሰት ናብ ተዓዘብቲ ኣቕሪባ ኣላ። በዚ ኣጋጣሚ እዚኣ ኣዝያ ባህ ተብል ፊልም ምዃና ንኩሎም ኦዲየንስና ክነግረላ ይፈቱ። ከይተቋርፂ በርትዒ ኢለ ክምሕፀነኪ ድማ ደሊ። ካብ ሲዱ ናብ ኤፍራ ክንከይድና ሜሪ ሓወይ። ኤፍራ ኤፍሬም ሚካኤል፣ ስነ ጥበባዊ ኤፍሬም ሚካኤል እውን ሓንቲ ሕቶ ሓይትካ ኣሎ። ስለዚ ሕቶ ናይ ኤፍራ እሞ ክንሰምዕ ናብ ናትካ መልሲ ክሰግር እየ ሽዑ። ኣነ ከም ሕቶ ክሓቶ ድደሊ፣ ስራሓቱ ፅቡቅ እዩ፣ ብጣዕሚ ፈትዎ እዮም ስራሓትካ፣ ንፉዕ ኢኻ። ኣብ መጻኢ መደብካ ግን ውፅእ ዝበለ ካብዚ ትሰርሖ ዝነበርካ ፍሉይ ክትሰርሖ ትሓስብ ነገር ምስ ከባቢና ድወዳደር ድዩ ኣህግራዊ ስራሕ ድዩ እንታይ መደብ ህልወካ? ኤፍ ዓርገ መጀመርያ ቴንክ ዩ። ኤፍ ከዓ ካብቶም ኣዝየ ዘድንቆም ተዋሳእትን ደረስትን ዳይሬክተራትን እዩ ማለት እዩ። ብኩሉ ነገራቱ ካብቶም ንፉዓት እዩ ኣዝየ ዘድንቆም። ብዙሕ ስራሓት እውን ብሓንሳብ ኮይና ሰሪሕና ኢና። ሕጂ እወ ኤፍ ሓወይ፣ ኣለኒ መደባት ከምቲ ከነዕልል ከለና እውን ንበሃሃሎ ነርና ኢና። ኣሎ ካብዚ ወፃኢ ምሽ ብደረጃ ሃገር ከፀውዓና ዝኽእል ኣህጉርና ድዩ ናይ ምድላው መደብ ኣለኒ። ኣይ ሆፕ ከዓ ብሓንሳብ ኮይና ንገብሮ ንኸውን። ቴንክ ዩ ኤፍ ዓርገ። ፅቡቅ። ሕራይ ነመስግነካ ኤፍራ። ናብ ስነ ጥበባዊት ዊንታ ገረዝጊሄር ክሰግር እየ። ዊንታ እውን ከም ናይ ኤፋር ድመሳሰል ሕቶ ኣቕሪባትልካ ኣላ። ናብ ዊንታ ክንሰግር ኢና። መጻኢ መደባቱ ክሓቶ ምደለኹ። በቃ ጽባሕ ንጎስ ምስ ሜርስ፣ ካብ ሜርስ እንታይ ኢና ክንጽበ? እንታይ ዓይነት ስነ ጥበባዊ ስራሓት ድዩ ዋላ ዝኾነ ይኹን ጽባሕ ንጎ ናቱ መደባት? ቴንክ ዩ ዊንታ ሓፍተይ፣ ኣዝየ ዘመስግነኪ። ካብተን ደንቐን ተዋሳእቲ ናይ ሃገርና ኢኺ። ናይ መጻኢ መደባተይ ኮላይ ኣቐድም ኣቢለ ገሊፀዮ ነይረ እንዴ፣ ግን ከም ዝበልኩኺ ድበለፀ ስራሕ ምሻሎ ድሓየለን ድበለፀን ከፀውዓና ድኽእል ካብ ሃገርና ጀሚርና ካብ ስመይ ጀሚርካ ንኩሉ ነገር ኣዝዩ ብሉፅ ስራሕ ሒዘ ክመፅእ ኣብ ፃዕሪ ኣለኹ። ክንገብሮ ኢና ካብ ዊንታይ ብሓንሳብ ኮይና እናተደጋገፍና ማለት እዩ። ሕራይ ነመስግነኪ ስነ ጥበባዊት ዊንታ። ድሕሪ ዊንታ ናብ ኣዳላዊትን ኣቕራቢትን ኤርትርያ ጋት ታለንት ስነ ጥበባዊት ፍርቱና ክፍሎም ክንሰግር ኢና። ፍርቱና እውን ሕቶ ሓይታትካ ኣላ፣ ንከታተላ። ኣብ ናይ ቦታ ቶፖ ኮይነ ንሜሪ ክሓቱ ካብ ኣፍቀድኩምለይ፣ ሕጂ ብዛዕባ ድርሰት ናይ ሜሪ ክዛረብ ዝመፀትና ሓሳባት እያ። መብዛሕትኡ ሜሪ ድርሰታቱ ክሪኦ ከለኹ ነቶም ዛንታ ህንፅ ውዒሉ፣ ወላ ግርጭት ክትርኢ ውዒልካ፣ ዕግርግር ክትርኢ ውዒልካ፣ ገለ ክትርኢ ውዒልካ፣ እዋይ ከመይ ኢላ ክዛዝማ ኢልካ እናፀበኻ ከለኻ መብዛሕትኦም ድርሰታቱ ሃፒ ኢንዲን እዩ ዝውድኦም፣ ብሕጉስ መንፈስ እዩ ዝውድኦም። ሕጂ ወላ ኣብታ ናቱ ስራሕ ክሰርሕ ከለኹ ሓደ መዓልቲ ንካታዕ ነርና ሲ፣ በጃኻ ነዚ ካራክተር ቅተሎ ኢለዮስ ምቕታል ኣብዩኒ። ኖ ኖ ኢልኒ፣ ዋይ ኢለዮስ ምቕታል ኣብዩኒ። እሞ ዝያዳ ከምዚ መታን ክንቃናዞስ ክንደናገጽ ተትቐትሎስ ደስ ምበለኒ ነይሩ። ዋይ ደሓን እስኪ ክሓስበላ እየ ገለ ገለ ኢሉ ከምታ ወትሩ ዝረኣኹሉ ከዓ ብሕጉስ መንፈስ ወዲእዋ። ሃፒ ኢንዲንግ እዩ ዝውድእ ሜሪ። እንታይ ኾንካ ሜሪ መብዛሕትኦም ድርሰታትካ ብሕጉስ መንፈስ ትውድኦም ወይ ብሃፒ ኢንዲንግ ትውድኦም? እዚኣ በጃኻ መልሰለይ። ኣብ ብዙሕ ድርሰታትካ ስለ ዝረኣኹ እየ። ቴንክ ዩ፣ የቐንየለይ። ፉርቲ ሓፍተይ፣ ብመጀመርያ የቐንየለይ፣ ኣኽቢርኪ ስለ ዝሓተትክኒ ማለት እዩ። ብጣዕሚ እየ ዝፈትወኪ፣ ብኩሉ ኣካይዳኺ ዘለኪ ዲስፕሊንኪ፣ ብቕዓት ኣወሳስኣኺ ካብተን ደድንቐን ኢኺ። ናብ ሕቶኺ ክመጽእ እንተኾይነ ከኣኒ፣ ስለምንታይ ኢኻ ኣብ ዝበዝሕ ፊልምኻስ ሃፒ ኢንዲንግ ትውድእ ወይ ሕጉስ መንፈስ ዘለዎ ትውድእ? ዋይ፣ እዛ ሕቶ እኮ ፉርቲ ሓፍተይ ዳርጋ ኣይቅበላን እየ። ምኽንያቱ ከምኡ መበለይ ምኽንያት ከኣ ዝበዝሕ ፊልምታተይ ዳርጋ ዋላ ዝክሮ እንድየ ዘለኹ ብትራጀዲ ድውድእ። ኣነ ከምኡ ዓይነት ፊልምታት እየ ዝፈቱ። ብትራጀዲ ድውድእ ፊልምታት ደስ ይብለኒ፣ ዋላ ናይ ሰብ ክዕዘቦ ገለ ከሎ። ናተይ ከኣ ዝበዝሓ ከምኡ እየን። ኣሎ ድውድእ ከምኡ። ሕጂ ኮነ ኢልካ እተን ሃፒ ኢንዲንግ ክውድኣ ዘለወን፣ ሕጂ ኣብ ገለ ስራሕ ከምኡ ተባሂልና ነርና ኢና ምስ ፉርቲ። ሓንቲ ስራሕ ሂብያስ ኣቢልናያ ሰሪሕናያ ኢና። እዚኣ ስለምንታይ ከምዚ ከምዚ ምሻሎ ብትራጀዲ ንውድኣ ገለ ኢላትኒ። ክኸውን ስለ ዘለዎ ግን ኣጋጣሚ እታ ርእይቶ ኣይተቐበልኳን ማለት እዩ። ሕጂ ትራጀዲ ክውድኦ ኣለኒ ኢልካ ኣይኮንካን ክትጽሕፍ ከለኻ ትጽሕፍ፣ ወይ ዘሐጉስ ክውድኦ ኣለኒ ኢልካ ኣይኮንካን ትጽሕፍ። ተረዲኻ ኣለኻ? እቲ መንፈስ፣ እቶም ጠባያት ኣብኦም ምስ ኣተኻ፣ ቶፖ እንድሕር ክትመውት ኣለካ ኮይኑ ክትመውት ኢኻ ግድን። ክትድሕን ኣለካ ተኾይኑ ክትድሕን ኢኻ። ተረዲኻ? ክቐትሎ ኣለኒ ኢልካ ትጽሕፎ ሰብ የብልካን። እቲ መንፈስ ናይ ዛንታ፣ እቲ ስራሕ እዩ ድመርሓካ ማለት እዩ። ሕጂ ብኸምዚ ስለ ትጽሕፍ እቶም ገሊኦም ከምኡ ውድኡ። እምበር ዝበዝሕ ፊልምታተይ ዋላ ምልስ ኢልኪ ረእዮም ፉርቲ ሓፍተይ ኣብ ትራጀዲ ፈቱ ኣነ ብፍላይ። ቴንክ ዩ። ሕራይ የመስግነኪ ፍርቱና። ናይ መወዳእታ ሓታቲት ስነ ጥበባዊት ሜሮን ሃይለ እያ ክትኸውን። ሜሮን ሃይለ እውን ክልተ ሕቶታት ኣቕሪባትልካ ኣላ። ነተን ሕቶታት ንከታተለን እሞ መልሲ ክትበና ኢኻ ሜሪ። ሓላፍነት ምስካምሲ ማዕረ ክንደይ እዩ ክብደቱ ክትሓተለይ ቶፖ ሓወይ ይደሊ እየ። ዝያዳ ግን ምሻሎ ኣክተር ክሳብ ዝኾንካስ ብኩሉ ዓይነት ገጸ ባህሪ ክትመጽእ ስለ ዘለካ፣ ሜሪ ከዓኒ ኣነ ባህሊ ስለ ድፈቱ ኣብ ናይ ገጠር ስርሓት ክርእየካ ይደሊ እየ ሜሮን ሓወይ። በዚ ኣጋጣሚ እውን ብጣዕሚ እየ ደድንቐካ ሜሮን ሓወይ፣ ዕድመን ጥዕናን ይሃብካ። ብጣዕሚ እየ ድፈትወካ ሜሪ መዓረይ። ሜሪ ሓፍተይ ቴንክ ዩ፣ ብጣዕሚ እየ ደመስግነኪ። ሜሪ ከዓ ሓፍተይን መሳርሕተይን እያ ማለት እዩ። ብኩሉ ነገራ ካብተን ደድንቐን ኣርቲስት ናይ ሃገርና እያ። ሕጂ እወ ከምቲ ኣቐድም ኣቢለ ድገለጽክዎ እንድዩ፣ እቲ መጀመርያ ንኩሉ ግዜ ክትህቦ ኣለካ እንዶ። ሕጂ ኣብ ጎንኻ ኮንካ ከዓ ትርድኣለይካ ሰብ ከዓ ከምሽ ከም ዝበልኩኻ ካብ ገዛ ጀሚርካ፣ ካብ ሓፍተይ፣ ካብ ኣደይ፣ ካብ በዓልቲ ቤተይ ጀሚርካ ኩሉ ስለ ዝርድኡልካ ንስኻ ነቲ ገለ ጾር ናትካ የቃልሎ እዩ። ተረዲኻኒ? ኣብዚ ከዓ እናተረዳዳእካ ትኸይድ ማለት እዩ። ሕጂ ብኸምኡ ንክልቲኡስ ኢሂን ሚሂን እናተባሃሃልኩ ነቲ ግዜ ከዓ እናወደንኩ ይኸይድ ማለት እዩ። ብኸምዚ የከናውኖ። ኣብታ ናይ ባህላዊ ድበልክዮ ስራሕ ከዓ እወ ክሳብ ሕጂ ብልክዕ ኣይሰራሕኩን ዘለኹ። ክሰርሓሉ ግን ደሊ እየ። ምኽንያቱ ሕጂ ክርኢ ከለኹ ብጣዕሚ እዩ ኬፍ ድበኒ፣ ደስ ኢልኒ እየ ዝሪኦ። ብፍላይ እዚ ናይ ገጠር ገለ ዝስራሕ ፊልምታት ደስ ይብለኒ። ኣብኡ ከዓ ዝያዳ መጽናዕቲ የድልዮ እዩ። ክሰርሕ ግድን መጽናዕቲ ገይረ ገለ ምሻሎ ሓደ ደሓን ዝኾነ ስራሕ ናብ ህዝቢ ክቅርብስ ክሰርሓሉ እየ። ሕራይ ንኩሎም እቶም ስነ ጥበበኛታት ብዛዕባ ስነ ጥበባዊ ሜሮን ተስፉ ሽሮ ርእይቶ ዝሃብኩምኒ፣ ሕቶ ዘቕረብኩም፣ ግዜኹም ወፊኹም ስለቲ ዝሃብኩምኒ ክብሪ ብልቢ ከመስግነኩም ይፈቱ። በዚ ኣጋጣሚ እዚ የቐንየለይ። ሜሪ ሓወይ፣ ሕቶታተይ ወዲኤ እየ። ኣብ መወዳእታ ዕድል ንዓኻ ክበካ፣ ክተመስግኖም፣ ክትላበዎ ትደሊ ነገር እንተ ደኣ ኣሎ ኮይኑ ዕድል ክበካ እሞ መደብና ክንዓጹ ነዊሕ ሒዘካ ድራር ካባይ ኢሎም መዓንቲ ማለት እዩ። ግድን ድራር ካባኻ እያ። ቶፖ ሓወይ፣ ብመጀመርያ ንዓኻ ኣዝየ ዘመስግነካ፣ ኣኽቢርካ ንመደበይ በቂዕ ኢልካ ስለ ዝዓደምካኒ ማለት እዩ። ብድሕሪኡ ኸዓ ነዞም ብምሉኦም ኣብዚ ዘለዉ ምሳና ድዋዕሉ ካሜራማናት ካብ ሰማያዊ ጀሪ ጀሚርካ ማለት እዩ፣ ብምሉኦም እዞም ናቱ ክሪው ኣዝየ የመስግኖም። ብድሕሪኡ ኸዓ ንብምሉኡ ህዝቢ ኤርትራ ማለት እዩ፣ እቲ ከይተሓለለ ሞራል ድበና፣ ተስፋ ድበና፣ ነታ ምሽ ንእሽተይ ነገር ኢና ንሕና ንሰርሕ ዘለና፣ ከምቲ ንዑ ይበቅዕ ዝብል ስራሕስ ኣይቀረብናን ዘለና ከማን። ነዚ ኣብ ግምት ከየእተወ በቃ እቲ ዘለና ንቕድሚት ክንደፍእ ሓይሊ ድበና ብጣዕሚ ብደይ ቀልዓለም፣ ብደይ ቀልዓለም። እሶም ኣጆኹም ተደይብሉና ሲ ምሽ ጠቕላላ ኣይምሰርሕና ነርና። ነዚ ኸዓ ኣዝየ የመስግኖ ማለት እዩ ነቲ ህዝብና። እንድሕር ሕጂ ከዓኒ ካብዚ ዝበልጽ ስራሕ ንኽንቅርበሉ ከምቲ ዝበልናዮ ከተባብዓና እቲ መንገድታት እውን እንድሕር ኣሎ ኮይኑ ናይ ኦንላይን ሲነማ ድዩ ናይ ካልእ ፊልሚ ኤርትራ ክምዕብለሉ ድኽእል ንኹሉ ነገር እዩ። ፊልም ሓንቲ ሃገር ተማዕቢሉስ ዋላ ነቲ ሃገር ኣብ ኩሉ ነገር ኣብ ቁጠባ ድዩ ኩሉ ነገር ኣገዳሲ ስለ ዝኾነ ዝምልከቶ ኣካል ከዓ ነዚ ጦብላሕታ ክገብረሉ ይላቦ። ኣብ ምስጋና ተኾይኑ ከምቲ ዝበልኩካ እዮም፣ ንኩሎም ኣባላት ስድራይ ፋሚለይ የመስግኖም። ብፍላይ ብፍላይ ከዓ ኣብዚሕካያ ዳ ከይትብለኒ እምበር ንክብርቲ ወላዲተይ መምህር ኣልማዝ ገብረስላሴ ከዓ ኣዝየ እየ ዝፈትወኪ ዘፍቅረኪ፣ ይፈትወኪ እየ። ከምዚ ኮይኑ ውላድኪ ብምርኣይኪ ከዓኒ እንኳዕ ሓጎሰኪ ብላ ባዕለይ ማለት እዩ። ሕራይ ስነ ጥበበኛ ሜሮን ተስፉ ሽሮ ስለቲ ዝሃብካኒ ግዜ፣ ስለቲ ዝሃብካኒ ክብሪ፣ ኮታስ ነዚ ቃለ መሕተት እዚ ንምክያድ ምሳይ ስለ ዝቐነኻ፣ ንልዕሊ ሓደ ሰሙን ግዜኻ ወፊኻ፣ ስራሕካ ገዲፍካ ምሳይ ስለ ዝቐነኻ ብልቢ የመስግነካ። ኣብ ካልእ ኣጋጣሚ ብኻልእ ትሕዝቶ ክንራኸብ ምዃንና ርግጸኛ እየ። ምስ ካልእ ብሉጽ ስራሓትካ እቲ ትሓልሞን እቲ ትምነዮን እቲ ክትበጽሖ ትደሊ ራእይ ከኣ ክትበጽሖ እግዚኣብሔር ይሓግዝካ። ኣሜን። ቶፓ ሓወይ፣ የቐንየለይ። ዝኸበርኩም ተኸታተልቲ ኤሪዛራ ኢንተርቴይመንት፣ ምስ ስነ ጥበበኛ ሜሮን ተስፉ ሽሮ ከነካይዶ ዝቐነና ዕላል ኣብዚ ፈጺምና ኣለና። ነዚ መደብ እዚ ዕዉት ንክኸውን ስለቲ ዝሃብኩምና ርእይቶ ይኹን ምትብባዕ ብሽም ተኸታተልቲ ናይዚ ኢንተርቴይመንት ከመስግነኩም ይፈቱ። ኣብ ካልእ ኣጋጣሚ ክንራኸብ ኢና። ደሓን ቀንዩ። ትፈልጡ ዶ ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና።